መርሓባ መርሓባ፣ ሰላም ሰላም ንኩልኹም። ሎሚ ምሸት ኣብዚ ምሳና ኣብ ዙም ዘለኹም፣ ከምኡውን እቶም ኣብ ፌስቡክ ትከታተሉና፣ እንኳዕ ብደሓን መጻእኩም ንብል። ልክዕ እዚ ሰሙናዊ ሰሚናርና ናይ ሎሚ ምሸት መቐጸልታ ናይቲ ዝሓለፈ ሰሙን፣ ብዝያዳ ኣብቲ ናይ ዝሓለፈ ሰሙን ንልዕሊ 5 ሰዓት ዝኸደ ከቢድ ዝኾነ ኣርእስትን ቁሩብ ሰንሲቲቪቲ ዝነበሮ ኣርእስቲ እዩ ነይሩ። ኣብኡ እውን ብዙሕ ርእይቶታትን ብዙሕ ነገራት ተባሂሉ ማለት እዩ። ቀጺሉ ግን ጋሻና ኣብ መጨረሻ ከም ሕቶ ዘቕረባ ነይራ። ነታ ሕቶ እቲኣ ከም መበገሲት ንገምጋም ነቲ ናይ ዝሓለፈ ሰሙን ሰሚናርና ክትኮነና ትኽእል እያ ብዝብል ነታ ኣርእስቲ ሒዝናያ መጺና ኣለና። ብዙሕ ነገራት ክንዕዘብ ቀኒና፣ ክሳብ እውን ኣብ ገለ ገለ ግሩባት ገለ ሰባት ነቲ ዝወዓልናዮ ዝነበርናዮ ብኣካል ተሳተፍናዮ ሰሚናር ዘይናቱ ስእሊ ሂቦም እውን ክገልጽዎ ፈቲኖም። ብፍላይ ንሕና ከም ዘተን ሓባራዊ ንቕሓት ንንቕሓትና ክብ ከነብለሉ ዘኽእለናን ኣብ ነንሕድሕድና ፍቕሪ፣ ስኒት፣ ሓድነት ኣብ ዝለዓለ ደረጅኡ ንክበጽሕ ሓጋዚ እዩ ዝበልናዮ ነገራት ናብዚ ተገዲስና ኣጋይሽ ነምጽእ ኩሉ ግዜ። ብኡ መሰረት እውን ኣብ ዝሓለፈ ሰሙን ጋሻና ዝነበረ ዶክተር እድሪስ ሙሼ እዩ ነይሩ። እቲ ሒዝዎ ዝቐረበ ኣርእስቲ ሽዕኡ ትዝክርዎ እንተ ደኣ ኾንኩም፣ ስርዓት ኤርትራ ዝኽተሎ ናይ ምግላል ፖሊሲታትን ኣብ ሃገራዊ ሓድነትና ዝኽትሎ ሳዕቤናትን ዝብል ኣርእስቲ ብሰፊሕ ብዕሙቕ ዝበለ ኩሉ እቲ በደላት እቲ ስርዓት ዝፍጽሞ ዘሎ እቲ ምግላል፣ ብፍላይ ከኣ ኣተኩሮ ገይሩ ከኣኒ ኣብ ልዕሊ እስልምና ዝፍጸም ዘሎ ካብ ቀደም ኣትሒዙ ብመደብ ተሰሪዑ ዝመጸ ገና እውን ቀጻሊ ዝኾነ ኣዝዩ ከቢድ በደላት ተፈጺሙ ብዝብል መግለጽታቱ ወይ ናይ መጽናዕቲ ወረቐቱ ሒዙልና ቀሪቡ ማለት እዩ። ኣብ መእተዊ ናይዚ ናይ ሎሚ ምሸት ሰሚናርና ቁሩብ ብዘተን ሓባራዊ ንቕሓት ዝተዳለወ ክንብሎ እንደሊ ነገር ኣሎ እንተ ደኣ ኮይኑ፣ ንሱ ከኣኒ ኣስዒበ ብሕጽር ዝበለ ከቕርበልኩም እየ። ሎሚ ኣብዚ ተኣኪብና ዘለና ክንፈላለ ዘይኮነስ ኣበይ ከም እተፈላለና ክንፈልጥ፣ ንሕና ጽልኢ ምጽሕታር ኣይኮናን እንደሊ፣ የግዳስ ንመጉዳእትና ዝያዳ ዓሚቕ ዝኾነ ተረድኦ ንክህልወና፣ ኣብ ውድድር ናይ መን ዝበዝሐ ስቓይ ከም ዘለዎ ንምርግጋጽ እውን ኣይኮናን። እንታይ ደኣ፣ ሓደ እኳ ዘይግፍዓላ፣ ሰባት ብሃይማኖቶም፣ ብድሕረ ባይትኦም ወይ ብቋንቋኦም ዘይፈላለዩላ ሃገር ንምፍጣር ኣብ ሓባራዊ ጻዕሪ ኢና ዘለና። ነፍሲ ወከፍና ዝኾነ ዓይነት ስቓይ ንጻወር ኢና። ሎሚ ግን ዝዓበየ ነገር ንጻወሮ ኣለና። ንሱ ድማ እዚ ስቓይ እዚ ክንከፍቶን ብሓባር ክንሪኦን ዝሕግዘና ትብዓት እዩ። ንሕድሕድና ክንወቓቐስ ዘይኮነስ፣ እቲ ስርዓት ኣብ ኩላትና ዝፍጽሞ በደል ንምግምጋም ምቅላዑን እዩ። ስለዚ ንሕድሕድና ንደማመጽ፣ ብሓቅን ቅንዕናን ንዛረብ፣ ብኽብሪ ድማ ኣብ ሓሳባት ንፈላለ። በዚ ጥራይ ኢና ሓዳስ ኤርትራ እንፈጥር። ካብ ሓሙኽሽቲ ጭቆና ናብ ብርሃን ክብርን እንሰጋገር። ኣብዚ ናይ ሎሚ ምሸት ሰሚናርና ብዛዕባ ከበድቲ ግን ኣገደስቲ ዝኾኑ ጉዳያት ክንዛተ ኣብ እንጽዕረሉ ዘለና፣ ኩልኹም እንኳዕ ብደሓን መጻእኩም። ኣብቲ ዝሓለፈ ሰሚናር ዶክተር እድሪስ ሙሼ ብትብዓት ብዛዕባ እቲ ብዙሓት ካብ ህዝብና፣ ብፍላይ ድማ ኣብ ኤርትራ ዝርከቡ ኣስላም ዝነብርዎ ዘለዉ መሪር ስቅያት ተዛሪቡ። ኣቀራርብኡ ንጹር፣ ኣብ ሓቅታት ዝተመርኮሰ፣ ካብ ስቓይ ዝነቐለ፣ ንፍትሕን ሃገራዊ ሓድነትን ዝጽውዕ ሰብኣዊ ጻውዒት እዩ ነይሩ። ዘረብኡ ንጹር እኳ እንተነበረ፣ ገለ ሰባት ግን ከም ፈላላዪ ዘረባ ገይሮም ከም ዝተገንዘብዎ እውን ርኢና። በዚ ኣጋጣሚ እዚ ሎሚ ብትብዓትን ብቕንዕናን እነቕርቦ ዓሚቕ ሕቶ ኣሎ። እሱ ኸኣ ሓደ ሰብ ብፍላይ ካብ ጭቁን ወገን እንተኾይኑ ብወገንነት ወይ ብዓሌትነት ከይተኸሰሰ ከመይ ገይሩ ብዛዕባ ስቓዩን ዝተበደሎን ክዛረብ ይኽእል? ኣብ ዝሓለፈ ሰሙን እዚ ዓይነት በደል ኣብ ወገነይ ወይ ኣብ ሃይማኖተይ ይወርድ ኣሎ ኢሉ ምዝራቡ እንተ ደኣ ብወገንነት ብዓሌትነት ዘኽስስ ጉዳይ ክኾን ኮይኑ፣ እሞ ዝኾነ ይኹን ሰብ ኣብ ልዕሊ ወገኑ ወይ ከኣ እቲ ናቱ ጉጅለ ወይ ናቱ ሃይማኖት፣ ናቱ ብሄር፣ ናቱ ቀቢላ፣ ኮታስ ኣብቲ ንሱ ሌንተም ያዕሌ ኣካሉ ዝኾነ እንተ ደኣ ዝኾነ ፍሉይ በደል ይፍጸም ኣሎ፣ ነቲ ኣብ ልዕሊኡ ዝፍጸም ዘሎ በደላት ብኸመይ ክገልጾ ይኽእል እያ ትብል ዘላ እታ ሕቶ። ብኻልኦት ንኸይንኽሰስ ስቕ ክንብል ንሕተት ዲና? ብዛዕባ ግፍዒ ምዝራብ ገበን ድዩ? ወይስ ብሰብኣዊ፣ ፍትሓውን ሃገራውን መንገዲ ስቓይናን ሓላፍነትናን እንገልጸሉ ሓድሽ ኣገባብ ኣሎ? ኣሎ እንተ ደኣ ኮይኑ ድማ ኣብዚ ናይ ሎሚ ምሸት እቲ ዕድል ባይታ ንኹሉ ከፊትናዮ ስለ ዘለና ብኸምዝን ብኸምዝን ኣገባብ ክግለጽ ይከኣል እዩ ኢልካ እውን ክቐርብ ይኽእል እዩ። እዚ እዩ ሎሚ መበገሲ ክትዕና። መልእኽትና ኣብ ልዕሊ ዝተወሰነ ኣካል ዘተኮረ ዘይኮነ ንኹሉ፣ ነስላማይ፣ ንክርስትያናይ፣ ንግፉዓትን ንተደናገጽቶምን ንኹሉ ሰብ ፍትሓዊ ሃገር ንምህናጽ ብክሕደት ዘይኮነስ ብምእማን ዝጅምር፣ ብምዝንጋዕ ዘይኮነስ ብምግላጽ ክፍጸም ዝእመን ጻውዒት እዩ። ሎሚ ኣብዚ ሕቶ እዚ ንጀምር። ብኽፉት ልብን ብሓላፍነትን ዝመልኦ ኣእምሮን ንመያየጥ። ምናልባት ንሕድሕድና ምድምማጽ ናብ ሓንቲ ሃገር ንሓደ ሰብ ዘይተግልልን ስቓዩ ዘይትኽሕድን ቀዳመይቲ ስጉምቲ ትኸውን እያ። ናብ ክትዕ ቅድሚ ምእታውና፣ ኣብዚ ሰሚናር እዚ ንክቡራት ተሳተፍቲ እንቋዕ ብደሓን መጻእኩም ንብል። ሎሚ ምሳና ሓያላት ሓሳባትን ተመክሮን ዘለዎም፣ ንመሰል ዝቃለሱ፣ ኣብ ልቦም ሓልዮት ሃገር ዘለዎም፣ ኣብ ኣእምሮኦም ድማ መጻኢና ከመይ ክኸውን ከም ዝኽእል ራእይ ዘለዎም ሰባት እውን ስለ ዘለውና፣ እንተ ደኣ ኣብ ክንዲ ምግላል ፍትሒ፣ ኣብ ክንዲ ስቕታ ድማ ኢህን ሚህን ክኸውን እዩ ድልየትና። ንኹልኹም እንኳዕ ደሓን መጻእኩም ደጊመ ይብለኩም። ስለ ምምጻእኩምን ኣብዚ ናጻ ሓላፍነት ዝመልኦን ፍትሓውን ክኸውን እንደልዮ ዘተ ንቕሓት ስለ ምህላውኩም ከኣኒ ነመስግን። እዚ ከም መእተዊ ነቲ ናይ ሎሚ ምሸት ሰሚናርና ክኸውን እዩ ማለት እዩ። ኩሉ ግዜ ኣገዳሲ ሰሚናር ክኸውን እንከሎ ብድሕሪኣ ዘላታ ናይ ክፉት ዘተ ብዛዕባ እቲ ሰሚናር ኣልዒልና ኢና ንዘራረብ። ሕጂ እውን ዕድል ንገዛ ክፉት ይኸውን ማለት እዩ። ኣብቲ ዝሓለፈ ክህሉ ዝኽእል ርእይቶታት ይኹን ወይ ኣብታ ድሒራ ብጋሻና ናይ ዝሓለፈ ሰሙን ዝቐረበት ዶክተር እድሪስ ሙሼ እታ ሕቶ እንተ ደኣ ምዝራብ ናብ ወገንነት ወይ ከኣ ነቲ ሓድነት ኤርትራ፣ ሓድነት ናይ ኤርትራውያን ናይ ምትንካፍ መግለጺ ክወሃባ እንተ ደኣ ኮይኑ፣ እንታይ ዓይነት ኣገባብ ክንጥቀም ኣለና ደኣ ጸገማትና ንክንገልጽ እያ ትብል ዘላ። እቲ ዕድል ቅድሚ ምኽፋተይ እስኪ ኡስታዝ መዓሾ لو عندك شيء إضافي ተወሳኺ ክትብሎ ትደሊ እንተሎ። ዋ፣ thank you ኣሚኖ፣ thank you ገዛ። ከምቲ ልሙድ፣ ዋ፣ ኩሉ እንዲኻ ጣሕመሽ መሽ ኢልካ። ምናልባት ግን እታ ዕድል ካብ ተኸፍተት፣ ሓደ ነገር ንጹር ኣሎ። ኣብ 1994፣ 95 ዝነበረ እዋንሲ፣ 150 ዝኾኑ መማህራንን መሻይኽን ተኣሲሮምሲ ናዕቢ ገበርናን። ድሕሪኡ ዘይተተንከፈ ሕብረተሰብኣዊ ትካላት ኣይነበረን። እንታይ እየ ክብል ደልየ? እታ ደይ ዋን እቶም 150 ዝኾኑ ካብ ከረን ካብ ሃገራት ዕራብ ዝመፁ ሎየራት ከይተረፉ ዝተሓወስዎ ሽዑ ኣቤቱታ ሰላማዊ ሰልፊ ወይ ዓው ኢልና ንዛረብ ነርና። እዚ ሕጂ በብእዋኑ ንበይንና ብተናጸል እንዳሃረመ ንሓድነትና ዝትንክፍ ኣካይዳ ኣይምሳዕረረን ነይሩ። ኣብኦም 150 መጺኡ ጠጠው ኣይበለን። 65 ጀሆባ ቤት ማእሰርቲ ስዒቡ ድሕሪኡ 307 ናይ ፔንቴኮስታል ሰዓብትን መማህራንን ተኣሲሮም፣ 193 ኣድባራትን መራሕትን ምስ ሰናይ ጳጳሳቶም፣ ወዲ ኮልቲ ናይ ተዋህዶና መራሒ፣ ሚክስ ኣፕ ገብረ ኣብዚ፣ ሶሪ ጋይስ፣ ኢንክሉዲን ኣብ ቤት ማእሰርቲ ዝሞቱ ኮይኑ። ኣባ ኣንጠንዮስ። ኣባ ኣንጠንዮስ፣ thank you very much በላይነህ። ስለዚ ሕጂ እቲ ስርዓት ኣብ ሓድነትና ኣትዩ ስለ ዝዘራጋገና ብሓባር ክንሰርሕ፣ ብሓባር ክንምክት ማይንድ እዩ። ሎማዓንቲ ኣብ ዓዲ እንግሊዝ ሰላማዊ ሰልፊ ነይሩ። ይፈትሑልና ክብል እቲ ቁፅሪ ዝረኣኽዎ very few እዩ። እንታይ ኮይኑ እቲ ይኣክል ተሪር፣ እቲ ብርጌድ ንሓመዱ ተሪር ፀረ ህግደፍ መርገፅ ዘለዎ ሲ ተሓዊሱ ደኣኒ ዘየዕንትሮ? ገና ልብና ብሓባር ይሓስብ የለን እዩ ዘርእየካ እዚ። ስለዚ ሕጂ ተሪፍና ዘሎ እዚ ናይ ኣቦይ ሸኽ ሻዕባን ናይ መወዳእታ ኣይኮነን። ኣብ ካልእ ኮርነር፣ እንተ ብ ዓዲ ቀይሕ፣ እንተ ብ ሰንዓፈ፣ እንተ ብ ተኽረረት፣ እንተ ብ ባረንቱ ክትድገም እያ። እንታይ ኢና ክንገብር? ሽዑ ከምዚኣ ኣብ ፌስቡከይ ናቶም ገብራ ንሰሙን ክልተ ሰሙን ወይ ሰለስተ ወርሒ and that's it። እዚ ኣብ ዲያስፖራ ዘሎ ምሁር ኤሊት ተጋቢኡ ገለ ክመክር እንድሕር ዘይክኢሉ ከምዛ ዘለናያ ክንጠፍእ ኢና። ኣነ ካብ በቢት ብፍንጡሕና ብቡትና ንመውት ሓቢርና ንኸፍሎ መስዋእቲ ረዚን ታሪክ ክጽሕፍ ስለ ዝኾነ ከመይ ጌርና ብሓባር ነዚ ሽግራትና እዚ ንገጥሞ? እቲ ሓደ ከይቆረረ፣ እቲ ሓደ ከይሞቐ። ነዚ ንኽንገብር ኣምላኽ ልቦና ክህበና፣ ልቦና ክህበና ኣለዎ። We can't just ስጋዕ መዓስ ኣታ፣ ስጋዕ መዓስ፣ ስጋዕ መዓስ ኣታ። ስምዑ ክነግረኩም፣ ኣነ ቆልዓ ከለኹ እዚ ሃዘሞ ገለመለ ገለ ዓድታት ናይ ትምዛእ ሳሆሲ ነዲዶም ንብረቶም ተራስዮም መንደፈራ ኣዕለቕሊቓ ተሰዲዶም እዮም ንመንደፈራ መጺኦም። ምኽንያቱ ክሓርሱ ይክእሉን እዮም፣ ክነብሩ ይክእሉን እዮም ኮይኖም። ኣበይ ሳሊሖ ዝበሃል ሰብኣይ መሰያይ ጥቡቕ ዝምድና ነይሮም። ሰሎሙን ሓወይ ነዛ ንፈትዋ ዓድና ኣብዚ ኸኣ ሰሪሕና ክንነብር ስለ ዘይንኽእል ክልተ ደቆም እዮም ምዕባይ ስኢኖም። ንስደድ ኣለና። ሱዳን ምዃኑ ሽዑ ግን ንዓይ ኣይርድኣንን እዩ። ክልቲኦም በኽዮም ተፈላለዮም። ትማሊ ከምቲ ቦታትና ንሓደ ፔይን ንሓደ ቃንዛ በኽዮም ዝገጠምዎ፣ ሎማዓንቲ ንሓደ ቃንዛ እንዳበኸና ድዩ፣ መዓንጠና ሻጥ ኣቢልና ድዩ፣ ከምቲ ናይ ትማሊ ናይ መቃብር ብጾት ዘይንኸለሉ ምኽንያት የለን። ኢፍ ልብና ነጺሁ። ኣምላኽ ይሓግዘና። የቐንየለይ። Thank you፣ የቐንየልና መዓሾ። ብዝተረፈ ንገዛ እቲ ዕድል ክፉት እዩ ዘሎ። ዝኾነ ርእይቶ ክህብ ዝደሊ፣ ኦኬ። ኣሚኖ፣ ሓንቲ ደቂቕ ዕድል ትበኒ? ያ፣ ያ፣ 3 ደቂቕ ኣለካ፣ ኣጆኻ። ና፣ ና፣ ብዙሕ ኣይዛረብን ኣነ። ኣነ መዓሾ ገለ ጽቡቕ ነገራት ተንኪፉ፣ ስለዚ ሓንቲ ነገር ኣብኣ ክውስኽ ደልየ። ዓበይቲ ዓዲ ልጀን ዝበሃሉ ኣብ ሳሕል 80 ዝኾኑ ክልተ ደቆም ሰለስተ ደቆም ኣብ ህዝባዊ ግንባር ተሰሊፎም ዝቃለሱ ዝነበሩ ብ80ኦም ኩላቶም ጠፊኦም። ተኣሲሮም ኣበይ ኣለዉ ኣቦታትና ምስ በሉ፣ ምስ ኢትዮጵያ ርክብ ነይርዎም ኣቦታትኩም፣ ብኡ ከዓ ስጉምቲ ተወሲድዎም ተባሂሉ። ህዝቢ ሓንቲ ይበለን። ካልኣይ 98 መሬቶም ስለ ዘማስሑ ከምቲ ጀብሃ ተማስሖ ዝነበረት ንጀብሃ ሓቲቶም እቶም ገባር እንደገና ከመይ ትገብሩ ነርኩም? ኣብ 7 ዓመት 9 ዓመት ንደቅና ነቶም ተመርዓዉ ነማስሕ ነርና ኢሎም። በዚ ምኽንያት እሞ ከምኡ እንድሕሪ ኮይኑ ዘኢየሱስ ዝበሃል እቲ ካድር ዝነበረ ከይድኩም ከምቲ ሕጊ እንዳቦኹም ግበሩ ምስ በሎም ዓበይቲ ዓዲ ደቂ 65 ደቂ 70 ዕድሚኦም መሬት ከማስሑ ውዒሎም ምሸት ድምፂ መሳርያ ከይስማዕ ብኻራ ቀቲሎሞም ሻዕብያ ነቶም ዓበይቲ ዓዲ መሬት እንዳቦኦም ስለ ዘማስሑ። ስለዚ እዚ ክዝከረለይ እሓትት ኣለኹ። የቐንየለይ። Thank you፣ የቐንየልና ሓው ምስግና። ኦኬ፣ ቀፂለ ደበሳይ በየነ ነናይ 3 ደቂቕ ዕድል ኣለኩም። دكتورة سعدية فتح المايك حقها، ما أعرف، يمكن لها فرصة. مين؟ دكتورة سعدية حسنين. ኦ፣ ዶክተር ሳዕዲያ። በቃ እስኪ ክሓታ ጥራይ በስ። دكتورة أيوة، عايز، عندي نقطتين بس لو. طيب، بعطيك فرصة بعد الأخ دبساي. تفضل دبساي. ሕራይ፣ እቲ ብኣሞ ናይ ዶክተር ኸያት ኣነ እውን ተኸታቲለዮ፣ ኣብቲ እዋን እውን ርእይቶ ሂብናሉ ኢና ማለት እዩ። ኣነ ከም ዝርድኣኒ ኣስላማይ ብምዃነይ ተበዲለ ወይ ክርስትያን ብምዃነይ ኣይጠዓመንን። ወዲ ወዘተ ወዘተ ዝብሉ ስምዒታት ኣብ ኤርትራ ከም ዝህሉ ምንም ዘጠራጥር ጉዳይ ኣይኮነን። እቲ ጎሊሑ ዝረአ ዘሎ ግን እቲ ኣብ መንጎ ወፃዕን ኣብ መንጎ ውፃዓትን፣ ኣብ መንጎ ወፃዒ ሃይማኖቱ ብዘየገድስ፣ ኣብ መንጎ ተወፃዕቲ ሃይማኖቶም ብዘየገድስ ዘሎ ፍልልይ ንሱ እዩ ሕጂ እቲ ዝዓበየ። እሞ ከዓ ቅድሚት ክንሰርሖ ዝግብኣና ዝብል ርእይቶ እዩ ዘለኒ ብወገነይ ማለት እዩ። ምክንያቱ ከምኡ እንተዘይጌርናዮ ነቲ ኩልና ሃይማኖትና ብዘየገድስ ግን ድማ ኣብ ኤርትራ ሰላም፣ ዲሞክራስን ልምዓትን ክሰፍንን ሰብኣዊ መሰላት ክኽበርን ንቃለስ ዘለና ነቲ ሓይሊ ክሸራርፈና እዩ ማለት እዩ። ግዳይ ናይቲ ኣንጻርና ዝቃለስ ዘሎ ሓይሊ ክንከውን ኢና ማለት እዩ። ስለዚ ኣነ ናይ ሓውና ዝሓለፈ ክስታያት ምልክቱ ዘየለ ነገር ኣምፂኡ ማለተይ ዘይኮነ ቅድሚት ክስራዕ ዘይግብኦ ቅድሚት ምስርዑ ከዓ ከምቲ ዝበልክዎ መፍቶ ናይቲ ኣብ መንጎና ዝኾነ ይኹን ዓይንና ፍልልያት ኣእትዩ ክኸፋፍለና ዝደሊ ሓይሊ ክንከውን ስለ ንኽእል። ናብ ጫፍ ንኺድ ተደኣ ኢልና ግን እቲ ጫፍ ንሱ ኣይኮነን። ኣነ ሎሚ ኣብ ሓደ ሚድያ ይሰምዕ ነይረ ሎሚ ናይ ንግሆ፣ ብመሰረት ናይ ወዲ ዓሊ ተበግሶ ኣቢልካ ኣስላም በዝን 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 ኣቢሎም ኣብ ልዕሊ ኤርትራን ሉዓላውነታን ከምዚኦም ዝምህዙ ዝብል ካልእ ጫፍ እውን ኣሎ ማለት እዩ። ስለዚ ክልቲኡ እዚ ጫፋት እዚ ኣብዚ እዋን እዚ ኣየወፅኣናን እዩ ማለት ተዘይኮይኑ እቲ ንሱ ብኣሞ ኣግዚፉ ዘቕረቦ ስምዒት ኣብ ኤርትራ የለን ማለት ኣይኮነን። ኣየዋፅኣናን እዩ። ኣብ ኣሰራርዓ ናይ ፍልልያት፣ ኣብ ኣሰራርዓ ዛዕባታት ቅድሚት ዝመፅእ ኣይኮነን እቲ ብኣሞ ዝበሎ እዩ ዘለን። ስለዚ ሎሚ ንክልተ ነገራት ክንከፋፍል ከለና ኣብ መንጎ ወፃዕን ተወፃዕን ዘሎ ፍልልያት ኣበሪኽና ኢና ክንሪኦ ዘለና እምበር ኣብ መንጎ ክስታን ኣብ ልዕሊ እስላም፣ ኣስላም ኣብ ልዕሊ ክስታን ዝተፈፀመ በደል ቅድሚት ምምፅኡ ሓጋዚ ኣይኮነን ዝብል ርእይቶ እዩ ዘለኒ። ወዲአ ኣለኹ። የቐንየለይ። Thank you ሓው ደበሳይ፣ የቐንየልና። ኦኬ፣ ዶክተር ሳዕድያ። ሰላም ኣወል ኩላትኩም፣ የቐንየልና ነዚ ምሸት እዚ ኦርጋናይዝ ምግባርኩም። ዝሓለፈ ሰሙን ነይረ ምሳኹም ኣነ ዶክተር እድሪስ ሰሴሽን ክንገብር ከሎ በጋ ሓንቲ ነገር ኣለ ኩላትና ክርድኣ ንደሊ፣ ኣብታ ናይ ኣሚነ ንእሽተይ ክውስኽ ማለት እዩ። እሱ ድማኒ ሓደ ሰብ ንሓደ ሕብረተሰብ ኣፅኒዑ ክመፅእ እንከሎ ኣብታ ሕብረተሰብ ዘላ እያ እታ ትመፅእ። ሙምክን ሰንሲቲቪቲ ይህልዎ ይኸውን፣ ንዓና ሙምክን ንሕና ንደልዮ ኣይኸውንን፣ ወይ ከዓ ንፅበዮ ዝነበርና ኣይኸውንን። ምክንያቱ እቲ ፊልድ ወርክ ወይ ከዓ ኣብቲ ፊልድ ምስ መፃእካ ትረኽቦን እቲ ከይኣተኻዮ ትረኽቦን ፍልልዩ ዓብዪ እዩ ኣሕዋት። መጋ እታ ሓንቲ ዘላ እንታይ እያ? ሓደ መፅናዕቲ ክሳብ ካልእ መፅናዕቲ መፂኡ ኣብዚ መፅናዕቲ እዚ ጌጋ ኣሎ ዝብል፣ ጌጋ ከማን ከይኮነ ክፈላለ ይኽእል እዩ። ምስ ግዜ ይፈላለ እዩ፣ ወዲ ሰብ ቦታ ይፈላለ እዩ፣ ሕብረተሰብ ይፈላለ ይቀያየር እዩ። በጋ ኩሉ ግዜ መፅናዕቲ ዝመፀ እንተኾነ ብወገን ንደሊ ሰብ ከፅንዕ ዘይተፀንዐ ሕብረተሰብ ዕውር ሓንቲ ዘይረአየሉ እዩ። እዚ ኩሉ ዝበሃል ዘሎ ሳክት ይመፅእ የለን። ምክንያቱ ከይዱ ኣብቲ ፊልድ ባዕሉ ኣትዩ ባዕሉ ዝነበሮ ሰብ እዩ። ሓደ ግዜ ንሰምዕ ነርና ኣብዚ ፓልቶክ ዝወዓለ ይንገር ገለ ክብሉ ትሰምዕ ኢኻ፣ ከም ምስ በዓል ባቡራይ። ሕጂ እኮ ብዙሕ የለን ፓልቶክ። ላኪን እቲ ሓንቲ ክንፈልጣ ዘለና ኩሉ ግዜ ብመፅናዕቲ ካብ መፀ ፅን ኢልካ ሰሚዕካ ካብኡ ተማሂርካ እንተሎ እዚኣ ኣላባ ኢልካ ኩሉ ከምቲ መዓሸ ዝብሎ ዝፀንሐ ነፂህና ትብል ፀኒሕካ እቲ ዘፀንዕ ሰብ እውን ኣትዩ ነፂሁ ዘብል ግን ኣካል ናይቲ ሕብረተሰብ እንተኾንካ ከዓ እቲ ዝኸበደ ትስአ እያ። ምክንያቱ ዘይትፈልጦ ሕብረተሰብ ኣብኡ ኬድካ እንተፅኒዕካ ከመን ይሕሽ ሓደ ግዜ። ግን ኣካል ናይቲ ሕብረተሰብ ክትመፅእ እንከለካ እሞ ዘይተፀበይካዮ ዘየበልካ ክፀንሐካ እንከሎ ከምዚ ሕጂ እሱ ኣፅኒዑ ዘምፅኣ ንሰምዓ ወንሰርሓላ ከማን ምሂሩና ማለት እዩ። ሓድሽ ሓሳብ መፂኡ ዘይንፈልጦ ኩዒቱ ካብ ካልእ ዘምፅኦ እዩ። ግን ናቱ ኣይኮነ፣ ናቱ ሓሳብ ኣይኮነን፣ ካብቶም ኢንፎርማንት ዝረኽቦ እዩ። ካልኣይቲ ሓንቲ መዓሻ ኣልዒልካ ነርካ ናይቶም መምሃራን ናይ መኣሓድ ዝተኣሰሩ። እቲ ስደተኛ ኸኒ እቲ ነቲ ህዝቢ ነዚ ሃገር ሃገር ዝገበረ ነቲ ኬዝ ናትና ኣብ ኮሪዶራት ናይ UN ዘእተወ ነዚ ንሕና ሎሚ ብሕልፊ ኣብ ዳያስፖራ ንበል ወይ ኣብ ኣውሮጳ ይኹን ኣሜሪካ ኣብ ዝተፈላለየ ሃገር በዚኦም ስደተኛታት እዚኦም እሶም ዘንፀፉልና ንሕና ንነብረሉ ኣለና። ነዚ ሃገር ድማ ህዝባውያን ማሕበራት ኩልኹም ኣብ ዘለኹም ናይ LF ትፈልጡ ኢኹም፣ ከዋድር እትሰርዑ ነይርኩም ትፈልጥዎ። ኣብ ተፈላለየ ኣብ የመን ነይሮምና ኣለዉ ይኾኑ ሕጂ ከማን፣ ምክንያቱ ብዙሕ ኢንፎርሜሽን ካብኡ የለን። ሱዳን ማዓስከራት ኩሉ ዝነበረ ብሓቂ ሓቂ ንዓይ ኣነ ካብ ሱዳን እየ ነይረ፣ ግን ነፍሰይ ምስ ረኣኽዋ ኣነ ስደተኛ ይረኸብክዋ ምስኦም። ምክንያቱ ብሓቂ ናይ ሃገራውነት ዶ ክንብል ወይ ናይ ናሽናሊዝም ክስታይ ኮይኖም ዝኾነ ነገር ዝቃለሱ ዝነበሩ ካብዚኦም ዋላ እቶም ዝኣተዉ ከማን ልክዕ ኣብታ ቦታኦም እቶም ዝመፅኡላ ካብኣ ክምለሱ ኣይከኣሉን። ኣሕዋትና ኣብኡ ዝሰርሑ ዝነበሩ ሎሚ ሕጂ PhDs ኣለዉና ኣብ ዝተፈላለየ ሃገር ኣብዚ ኣውሮጳ። ኣብዛ ነገር እዚኣ ክትለዓል ከላ ቦታ ኣለቡ ዝበሃል ከምዚ ኣትዮም እንተኢልካ እሞ ኣብኡ ኣትዮም እኮ ኢንተግሬት እዮም ገይሮም እዩ ዝብል ዘረባ መፅእ ነይሩ። መዓት ክትዕ ነይሩ ኣብዚ ትከታተልዎ ነይርኩም እንተኮይንኩም። በገ እቲ ወፅዓ እንተመፂእና እቲ ፈለማ ኣየናይ እንተ ኢልና እቲ ዴታ ዝህበካ ኣብኡ እንተርኢኻ ፍዕለን እቲ ሕብረተሰብ ፈለማ ዝተወፅዐ ኣየናይ እዩ ንኩላትና ክሊር እዩ። ኩላትና ክሊር እዩ ብሓቂ። ያኒ ሎሚ ብሽሙ እዚ ዶሚናንት ዝኾነ ኣየናይ እቲ ሄጅሞኒ፣ ትግርኛ ሄጅሞኒ ኢለ ምስ ተዛረብኩ ሓደ ግዜ ከምዚ ፀላኢት ገለ ከምኡ ግን ኣይኮነን። እዛ ኣይነበረን ናተይ ምንሽሙ ኣነ ክኸይድ ከለኹ ካብዚ ይፈልጦ እየ እቲ ሕብረተሰብ ኣፅኒዐ ፈሊጠ ይኸይድ ኣለኹ ብል ነይረ። ግን ምስ ከድኩ ኣብኡ እቶም ኣትዮም ዝተመለሱ ዝሃቡኒ ኢንፎርሜሽን ንገዛ ርእሰይ ንዓኻ ብሕቶ ኮፍ የብለካ። በገ እዚ የለን ክንብል ኣይኮናን፣ ግን እቲ ሕብረተሰብ ተተንኪፉ ዶ? እወ። ግን ብኣቨሬጅ ቆፂርና ንርአዮ፣ ብፐርሰንተጅ ንርአዮ። ኣወል እቲ ዝተሰደደ ማጆሪቲ መን እዩ? በቲ ናይ ስደት እንተመፂና እቲ ሂስትሪ ናትና ኩልና ንፈልጦ ኢና። ክፈልጥ ተደሊና ሎሚ ባሕር ብዙሕ ፅሑፍ ኣሎ። ካልኣይ እቲ ስርዓት እንታይ ገይሩ ጥራይ ኣይኮነን፣ ዋላ እቲ ሕብረተሰብ ከማን ከምዘ ዝበልካዮ ዴሞንስትሬሽን ኣይወፃእናን ሽዑ ኢልካ ኣበይ ኣሎ እዚ ናትና ስደተኛ ንምንታይ እኒኦ ኮፍ ኢሉ ኣሎ ዓዱ ዘይኣቱ ኢልና ዲና? ውሽጢ ዘሎ ኢሉ ዋላ ደገ ዘሎ ኢሉ? ዋላ እቶም ኣብኡ ከማን ንዕኦም ዝውድቡ ምስኦም ዝቃለሱ ዝነበሩን ፍርቁ ኣትዩ ተዝረኣኹም ናቱ ህይወቶም ከመይ ኮይኑ። ዶክተር ኣሳዕዲ ዓሻን። ኣብዝሕኩ ካላስ እሞ ከቋረፅ ኣልምንም እቲ ብሓፂሩ መፅናዕቲ ክመፅእ እንከሎ ፅቡቅ ጌርና እንተተቐቢልና እሞ እንተተማሂርና ካብኡ ዝሓሸ ይመስለኒ ይብል ኣነ። ውሳይ እታ ዝሓሸት ምሳሌ ከማን ኣይኮነን። ምክንያቱ ካብቲ ሰብ እቲ ዘፅንዓ ኣይኮነን፣ ኣብቲ ሕብረተሰብ እንታይ ፀኒሕዎ እዩ ብሓፂሩ። ያኒ ደግም ካልኣይ። ሽክራን ለይኩም። ሽክራን ዶክተር ኣሳዕድያ። መስርዕ ተትሕዝ ፅቡቅ ነይሩ። ፅኒሕ ኢላ ክትምለስ። ከምኡ ክትቅፅሉ ትኽእሉ ኢኹም። መታን ነቲ ማዕረ ዕድል ንክህብ ኢለ ኣነ ዝሕብረኩም ዘለኹም። ሓንቲ ሓው ደበሳይ ኣብ ዘረባኻ ክትገልፅ እንከለኻ ገለ ብፍላይ ኩላህና ንከታተሎ ኣብ ሶሻል ሚድያ እቲ ሓደ ወገን ኢልካ ዝገለፅካዮ ሓንቲ ኣገዳሲት ጉዳይ ኣላ። ኣብዚ እዋን እዚ ኣብ ኤርትራ ዘሎ ስርዓት በማኢት ወይ ኣሽሓት ሰባት ኣዋፊሩሉ ኣብ ሶሻል ሚድያ፣ ኣብ ቲክቶክ ይኹን ኣብ ካልእ ኩሉ እቲ ናይ ሚድያታት ወኮነ ኢልካ ብመደብ ዝስራሕ ነገራት ኣሎ። ወላ እውን እዚ ናይ ትማሊ ሕጂ ተረኺቡ ናይዚ ሸኽ ኣደም ሻዕባን ብዛዕባኡ ገለ በስላም ተኣሲሩ ስለምንታይ እሰር ክወፅእ ኣለዎ ገለ ክበሃል እንከሎ ብኣንፃሩ ሕጂ ከም ካብ ተራ ህዝቢ ዝለዓል ዘሎ ኣምሲልካ ንዕኡ ብእከይ ዝኾነ ናይ ብሓቂ ንክትደግሞ ከማን ዘሕፍር ዓይነት ቃላት ተጠቂሞም ነቲ ሸኽና ዘይናቱ ስእሊ ዝህብ መልእኽትታትን ካልእን ብዙሕ ነገራት ይኸይድ ኣሎ። እዚ ግን መዐቀኒ ኣይኮነን። እዚ ክንልበመሉን ክንመሃረሉን ዘለና። መን እዩ ናብዚ ስራሕ እዚ ተዋፊሩ ዘሎ? ብኻልእ ሸነኽ እንተ ደኣ ርኢና ሕጂ ኣብዛ እዋን እዚኣ ምስዛ ፅምዶ ትበሃል ዘላ ኣግኣዝያን ዶ መሬት ናይ ትግርኛ ናይ ከምዚ እዩ እዚ እዩ ንሕና ኣግኣዝያን ንሕና ትግርኛ ኢሎም መዓት ፕሮፓጋንዳን መዓት ክሊፓት ድልእኩ ዘለዉ ኮነ ኢልካ ዝግበር ዘሎ ነገራት እዩ። እዚ ዘይኮነ ግን ከምዚ ናይ ትማሊ ናይ ዶክተር እድሪስ ሙሼ መፅዩ ብመፅናዕቲ ደረጃ ኣብ ነጥብታት ተመርኪሱ ሓንቲ ብሓንቲ ክቐርብ እንከሎ ኣብኡ ክንሰማምዓሉ ንኽእል ነጥብታት ክህሉ ይኽእል፣ ንፈላለየሉ ነጥብታት እውን ክህሉ ይኽእል። ኣብዚ ከምዚ ቁም ነገር ጌርካ ነዚ ዘኪርና ክንዘራረብ ንኽእል። እንተቲ ኣብ ሶሻል ሚድያ ዝበሃልን ዝዝከርን እንተ ደኣ ኮይኑ ግን እዚ እቲ ቀንዲ መሳርሒ ናይቲ ስርዓት እዩ ኮይኑ ዘሎ ክብለካ ደሊ። ኦኬ፣ ኡስታዘ ጆሃራ፣ ዕድል ናባኺ። ሰላም ሰላም ክቡራት ኣሕዋት ብፆት ዶክተራ፣ ድሕሪ ነዊሕ ግዜ ድምፅኺ ሰሚዕና፣ ከመይ ኣምሲኹም? ኣነ እኳ ብዙሕ ተዛራቢት ከም ዘይኮንኩ ኣብዚ ገዛ ኣተባባዒት ጥራሕ እየ። ሎሚ ግን ናይ ብሓቂ ነዛ ዓርቢ ክትመፅእ ሲ ተሃንጥየላ ናይ ብሓቂ። ምክንያቱ ካብ ምንታይ ተበጊስኪ እንድሕር ኢሎምኒ ካብቲ ደምሰየ ምሸት ጥራሕ ዘይኮነ፣ ኣብ ገዛና እናተደወለ ብንፈትዎምን ንኣምኖምን መቃልስትና፣ ጠጠው ደይተብልዎ በዓል ንስኹም እንታይ እዩ ዝዛረብ ነይሩ እዚ ሰብኣይ? እንታይ እዩ ዝግበር ነይሩ? ሓበራዊ ንቕሓት ነዚ ገዛ ንዑ ከማን ሕማቕ ሽም ገዲፉ እንዳተባሃለ ኣነ ንዓይ ሰለስተ ኣርባዕተ ሰብ፣ ኣርባዕተ ሰብ ደዊሎም ንዓይ ኣዘራሪቦምኒ ማለት እዩ። ኣነ እንታይ እየ ክብል ዝደሊ ሕጂ ኣብታ ናይ እድሪስ ዝተዛረባ፣ እድሪስ ድሽሙ ነይሩ? ዶክተር እድሪስ ሙሼ፣ ኣይዋ። ማለት ትዕዝብቲ ዘፅንዖ ነገር ካብ ሱቕ ኢሉ ተበጊሱ ኣይኮነን። ህዱእን ልዙብን ሰብኣይ፣ ኣቀራርብኡ ኢንቴሌክቹዋል፣ ብፅቡቕ ተዛሪቡ ማለት እዩ። ንፈልጦን ዘይንፈልጦን እንታይ ተዛሪቡ? ንሕና ኣብ ገገዛና ኮይና ንዛረቦ ዘረባ ተዛሪቡ። ንሕና ኣብ ገገዛና ኮይና ንዛረቦ ተዛሪቡ፣ ቁስልና ተንኪፉ ንሪኦ ኣለና። ብዝያዳ ከማን በዓል ዶክተራ ይፈልጥዎ። ኣብ ስደት ዝነብር ዘሎ ሰብ ገለ ኣሕዋት ኣብዚ ኣኼባ ኣብዚኣ ቦታ እዚኣ ኢሎም ዋላ ክስታና እዩ ዝኸይድ ዘሎ ኢሎም ተዛሪቦም። ግን ነቲ ኣብቲ ቦታ ስደተኛታት ንውሉድ ወለዶ ዝጠፍአ ስለምንታይ ኣይተመለሰን? ተመሊሱ ኸ እቶም ውሑዳት ዝተመለሱ ኸ እንታይ ኣጋጢምዎም እንደገና መሊሶም ናብ ስደት ከይዶም? ስለዚ እሶም ከይተመለሱ ከለዉ መሬቶም፣ ዓዶም፣ ስድርኦም ብምሉኡ ተወሲዱ መምለሲ ቦታ ከማን ዘይረኽብሉ ኮይኑ። ንምንታይ ቤተክርስትያን ይስራሕ ኢልካ ኣይዝረብን እዩ፣ ኣይዝረብን እዩ። ግን ስለምንታይ ከ መስጊድ ይኽልከል ኢልካ ኢኻ ክትዛረብ? ስለዚ እዚ ስርዓት ዝገብሮ ዘሎ ነገር ፈላሊኻ ግዛእ ዝገብሮ ዘሎ ቀሊል ነገር ኣይኮነን። ንሕና ድማ ብዝያዳ ነቲ ናትካ ነገር እንዲኻ ዓው ኢልካ ትዛረበሉ፣ ነንሕድሕድካ ትዛረበሉ፣ ከምዚ ይግበር ኣሎ ኢልካ ትሓምየሉ። እቲ ርኡይ ነገራት ድማ ኣሎ። ሓንቲ ዓባይ ነገር ዘላ ነዚ ዝመፀ መንእሰይ ተበከለ መንእሰይ ሰዲዱ ክብል ብድፍረት ክዛረብ እየ። ምክንያቱ ኣነ እንዳኮራዕኩ ካብ ክልቲኡ ቤተሰብ ስለ ዝውለድ፣ ካብ ክስታናይን ኣስላማይን ስለ ዝውለድ፣ ካብ ክልቲኡ ይውለድ። የሕዋተይ ቤተሰበይ ካብቲ ዓዲ ዝመፁ እንታይ ይብሉ ኣነ ፈልጥ እየ። ኣብ መመረቕትኦም ኣብ በዓል ሳዋ ጀብሃ ናይ ኣስላም እያ ነይራ። እዞም ተቃወምቲ ኢና ዝብሉ ጅሃድን ገለመለ እዮም እንዳበለ ነዚ መንእሰይ ንዓና ከምዘይ ሃገራውያን ገይሩ ይገልፀና ማለት እዩ። ምስቲ መንእሰይና ምስኡ እንተረኺብና ሃገር ከይንሰርሕ ኣብኡ ከማን ስርሑ ሰሪሑ እዩ። እቲ ወዲ ዓዲ ዘይተመለሰ ከማን እስቲጣን ከምዚ ናይ እስራኤል ከማን ተገይሩ እዩ። ንምንታይ ዓዶም እንድዩ ኣነሕና ደምና ፈሲሱ እንድዩ ይብል። ግን መጀመርታ እቲ ዋና ንምንታይ ንሕና ነቶም ሰባት ኣብ ባርካ ወሲድና ደርቢናዮም፣ ኣብ ኮንቴናታት ደርቢናዮም፣ ኣብ ፀሓይ ደርቢናዮም? ስለምንታይ ኣብ ገበላኻ ኣቐምጦ፣ ኣብ ካንሸሎኻ ኣቐምጦ ኣይተባሃለን? ነናትካ ስለ ዘለካ። ስለዚ ቀፂልና ክንዛረበሉ ኢና። ሰዓተይ ኣኺሉ ኣሎ መስለኒ። የቐንየለይ። ግን ብጣዕሚ እዩ ዝትንክፍ ጉዳይ። ግን ኩልኹም ከምኡ ኢኹም ማለተይ ኣይኮንኩን። ብፆተይ መቃልስተይ ቃንዛይ ዝስማዓኩም፣ ቃንዛኹም ዝስማዓኒ ከም ዘለኹም ይፈልጥ እየ። ግን ካብ ገለ ሰባት ምሁራት ዝበሃሉ እንታይ እዮም ዝበሃሉ ደዊሎም ብከምዚ ኣገባብ ክዛረቡ ከለዉ እንደገና ኣብ ክንዲ ነቲ ስርዓት ሲ ነቲ ትማሊ ተዛረበ ሰብኣይ እቲ ሽግር ወሪዱ ወይ ከዓ ነዚ ገዛ ከምዚ ዓይነት ኣርእስቲ ዘምፀ እዮም ክብል ደልየ እሞ የቐንየለይ። ክምለስ እዩ። أبو أشرف؟ يس، أستاذ صلاح أبو ناصر. بس مداخلة بسيطة ممكن؟ تفضل. بالنسبة لحوار، يعني الحوار لازم يكون في القضايا المهمة والحساسة، وإلا يكون حوار سطحي. احنا هنا في حوار بنفتح كل القضايا، خاصة المسكوت عنها أو القضايا الحساسة، ودي مسألة مهمة جدا إنه الناس تتحاور فيها وتحاول توجد لها حل أو تصل فيها لنقطة وسط، عشان التغيير بعدين يكون تغيير آمن، ما يكون فيه إشكالات، ما يكون فيه تحديات. في دول كثيرة حصل فيها تغيير أنظمة، لكن لعدم الحوار ما بين مكونات الشعوب وعدم مكونات القوى السياسية، عدم تفاهمها، حصلت إشكالات وتحديات ووصلت لحروب أهلية. فعشان نتجنب الحتة دي احنا نتحاور، والحوار بالضرورة يعني يمس كل القضايا بدون أي يعني ምሽፋን زي ما بيقولوا بالتقرينيا، بدون مجاملة. وبعدين الصوت اللي ارتفع الجمعة اللي فاتت هو صوت بتاع مظلوم، قاعد يقول: "يا اخواننا دي مظالمي". فهنا دورنا هنا احنا نستمع للمظالم دي، نستمع لكلامه، هل المظالم دي فعلا موجودة؟ والمظالم معروفة للجميع، يعني مثلا في إغلاق المعاهد والمدارس الدينية، اعتقال المعلمين والشيوخ، في عدم السماح بصيانة المساجد، في مصادرة أراضي، في تغيير ديموغرافي، في عدم السماح بعودة اللاجئين، في أشياء كثيرة جدا جدا. أبسط حاجة المصاحف ممنوع دخولها لإريتريا. دي كلها إشكالات وتحديات تواجه ومظالم بتواجه المجتمع الإريتري المسلم. ف برضه في عدم العدالة في التعليم والتوظيف، دي كلها أشياء معروفة. في مسألة الهوية وفي مسألة اللغة، ودي إشكالات كبيرة جدا الآن معاشة في الداخل. فكون الناس تتكلم في الكلام ده، يعني ده ما يعني إنه النظام، دي جرائم للنظام، والنظام ما يمثل التقرينيا ولا يمثل المسيحية، نظام لا دين له، لكن بيستغل الفوارق، بيلعب في المسألة دي، يضطهد المسلمين لصالح جزء بسيط من المسيحيين. بالإضافة يعني حتى وسط المسيحيين نفسهم بيلعب في الأقاليم، بيلعب على مستوى القبائل، يقسم الناس يعني. فدي سياسة اسمها فرق تسد، أي نظام دكتاتوري بيستفيد منها وبيستغلها عشان ديمومة حكمه. فبالتالي احنا ما نتحسس من المظالم دي. فالمظالم احنا كنت يعني ناس تتكلم، أي زول يقول مظلمته، نسمع مظلمته، وبعد ذاك نشوف يعني إذا فعلا موجودة نغر بها، وإذا غرنا بها نحلها. حلها كيف؟ حلها يكون بعد التغيير في دولة القانون، دولة الدستور، دولة العدالة، بعدك تحل بعد التغيير. فبالتالي الموضوع بسيط جدا جدا، يعني شغلة ما محتاجة إنكار أو مهاجمة أو وصف بالطائفية، وده كله خطأ بالمناسبة. لأنه هنا تلقائيا أي إنسان يصف المظالم دي بالطائفية أو بالمناطقية، ده تلقائيا بيكون وقع في فخ الدفاع عن النظام. يعني بظن إنه نظام يمثل التقرينيا، وده خطأ، نظام ما يمثل التقرينيا. أو باعتقاد إنه نظام يمثل المسيحيين، نظام ما يمثل المسيحيين، رغم إنه الغالبية الوسطى أو رأس النظام نفسه مسيحي، لكن ما يمثل المسيحيين. النظام معروف للجميع من زمان. النظام أول سياسة، أول ما بدأ الغطس بدأ بالمسيحيين نفسهم، بدأ بالمنكع وقبل المنكع. طلبة الأديسة كلهم كملوا في الميدان. فبالتالي النظام ما يمثل إلا نفسه، نظام مجرم هو. فبالتالي أنا أنصح الجميع إنه ما يقع في الفخ ده. فالناس يعني والمظالم شملت الجميع ولكن بشكل متفاوت، وإحنا لازم نغير المظالم اللي وقعت على الجميع، ونتعهد بإنه المظالم دي نرفعها بعد التغيير في دولة القانون والعدالة والدستور. وشكرا لك أستاذ أمين. شكرا، شكرا أستاذ صلاح أبو ناصر. طبعا اليوم ما عندنا ترجمة على أساس ندوة مفتوحة وكل واحد يقدر يتحدث باللغة اللي يختاره. نعم صحيح. ሎሚ ክፉት ዘተ ስለ ዝኾነ እቲ ምትርጓም የብልናን፣ ግን ብትመርፅዎ ቋንቋ ክትዛረቡ ትኽእሉ ኢኹም። ኦኬ፣ ቀፂለ ኡስታዝ ሃይለ ተስፋይ። ኣገዳሲ ነጥቢ ተዛሪቡ መን ሽሙ ኣቡ ናስር። ብፍላይ ከዓ ፖሊሲን ፖለቲካን ናይዚ ገዛ እዚ ተዛሪቡ። ስለዚ ክትትርጉሞ ኣለካ መታን ክሰምዕ ኩሉ ዘይንሰምዕ ዓረብ ተለና ኮይና መታን ክሰምዕ ሲ ክትትርጉሞ ኣለካ። ብጣዕሚ ኣገዳሲ ዝኾነ ዘረባ እዩ ተዛሪቡ ኣቡ ናስር። እወ፣ ኣነ እውን ቁሩብ ደቃይቕ ቁሩብ፣ ምኽንያቱ ባተርያ ወዲኣትን ንቕሬታ ኣብ መንጎ ኣትየኩ። أبو أشرف، كده حاول ترجم ተስፋይ ወዲ ቀሼ፣ እታ ጸዊዕኻኒ ጸኒሕካ ግን ተወዲኣንስ ቅይረላ ስለ ዘለኹ ቁሩብ ደቃይቕ ግዜ ዘለኹ። የቐንየለይ። ኣነ ተመሊሰ ክጽውዓካ እየ፣ እስኻ ምልኣያ። ሕራይ። ኦኬ። ሕራይ፣ ሕራይ። ያ ኣቡ ናስር፣ طبعا ልክዕ እቲ ነዚ ገዛ እዚ ብዝምልከት ከም መምርሒ ወይ እንታይ እቲ ዕላማ ናይቲ ከምዚ ዓይነት ኣርእስቲ ወይ ዝተፈላለዩ ኣርእስትታት ከምዚ እነቕርቦ ዝያዳ ንቕሓትና ክብ ንኽንብል ብዝያዳ እውን ነቲ ሓድነትና ሓጋዚ ክኸውን ተባሂሉ ዝመጽእ እዩ። ግን ከምዚ ናይ ዝሓለፈ ሰሙን ንኣብነት ሓደ መጺኡ ብዛዕባ ኣብ ልዕሊኡ ወይ ኣብ ልዕሊ ሃይማኖቱ ድዩ ወይ ኣብቲ ንሱ ዘለዎ ኣካል ዝተፈጸመ ዝኾነ ይኹን በደላት ብዛዕባኡ ከምዚ ዓይነት በደል ኣብ ልዕለይ ይፍጸም ኣሎ ኢሉ ብመጽናዕቲ ደረጃ ብጽሑፍ ገይሩ ሒዝዎ ኣብ ዝቐርብ ግዜ ነቲ ዘቕረቦ ክንሰምዖ እዩ ዘለና። ጽን ኢልና ንሰምዕ። ክሳብ ክንደይ ሓቅነቱን እንታይ ኣብ ምንታይ ተመርኪሱ እንታይ ጭብጥታት ኣለዎ ብዛዕባ ዝብሎ ዘሎ ክንሓትት መሰል ይህልወና። ግን ስለምንታይ ብዛዕባ ኣብ ልዕሊ እቲ ኣካል ንሱ ዝዛረበሉ ዘሎ ይዛረብ? እዚ ዓይነት ምዝራብ ንዓና ጸገም ክፈጥረልና እዩ ኢልና ክንወስዶ የብልናን። ከም ፍሉጥ ነገርሲ ኣብ ብዙሓት ሕብረተሰባት ኣብ ዓለም ኣብ ገለገለ ሃገራት ኣብ ከምዚ ዓይነት ናትና ኣብ ትሕቲ ዲክታቶራዊ ስርዓት ይኹን ገለ ብዙሕ ከፋፋልን ብዙሕ ጸገማት የጓንፎም። ግን ኮፍ ኢሎም ይህን ምሂን ኢሎም ጸገማቶም ብግቡእ ገይሮም ክናበቡ ዘይምኽኣሎም ድሕሪ ምኻድ ናይቲ ስርዓት ኣብ ዘየድሊ ኣብ ናይ ሕድሕድ ውግእን ኣብ ካልእ ጸገማትን ይኣትዉ። እዚ ወዲ ከምዚ ንኸይከውን ዝኾነ ተወጺዐ ኣለኹ፣ ኣብ ልዕለይ በደል ይፍጸም ኣሎ ንዝበለ ኣካል እሂ ኢልና ጽን ኢልና ክንሰምዖ ኣገዳሲ እዩ። ምስማዕ ወላ ሓንቲ ጸገም ከምጽኣልና ኣይክእልን። ምስ ንሰምዕ ንሰማማዕ ድማ ጽን ኢልና ነንሕድሕድና ምስ ንሰምዕ ድማ ብዙሕ ነገራት ክንፈልጥ ንኽእል። እሞ ነዚ ጉዳይ እዚ ኸ ብኸመይ ፍታሕ ይገበረሉ? ጽባሕ ንግሆ ዝኾነ ይኹን ሽግር ንኸይፍጥር ተረዳዲእና ንኸደሉ መንገዲ። ንኣብነት ብዛዕባ ኣብ ልዕሌና ዝተፈጸመ ኣብ ልዕሊ እስላም ኢሉ ክዛረብ እንከሎ ነቲ ስርዓት ናይ ክርስትና ስርዓት እዩ ኢሉ ኣይኮነን ተዛሪቡ። እዚ ስርዓት እዚ ኩላህና ንፈልጦ ኢና። ሃይማኖት የብሉ፣ ወገን የብሉ፣ ኣውራጃ የብሉ፣ ብሄር የብሉ። እንታይ ደኣኒ ንሱ ኣብ ስልጣን ከንብሮ ዝኽእል ናቱ ስትራተጂ ሒዙ ዝኸይድ፣ ንባዕሉ ኣቐድም ኣቢሉ ኣብ ልዕሊኦም በደል ዝፈጸመ ኣካል ኣለዉ እንተ ደኣ ኮይኖም፣ ነቶም ብመንካዕ ኢሉ ዝሰመዮም ኣብ ሜዳ ከሎ ዘጥፍኦም መብዛሕቶም እንታይ እዮም ነይሮም እንተ ደኣ ኢልና ኩላህና ክንርድኦ ንኽእል ማለት እዩ። ስለዚ ኣብ ዝተወሰነ ግዜ ንሓደ ዝተወሰነ ኣካል በደል ይፍጽም፣ እቲ ካልእ ኣካል ሽዕኡ ምስቲ ዝብደል ዘሎ ጠጠው ኣብ ዘይንብለሉ ግዜ ከዓኒ ተመሊሱ በብሓደ ድማ ንኹላትና ይበጽሓና ማለት እዩ። ስለዚ እዚ ከምዚ ኢልካ ብዛዕባ ዘለካ ጸገምን መከራን ኣብ ልዕሌኻ ዝፍጸም ዘሎ በደላት ምዝራብ ጠቓሚና ደኣ እምበር ጎዳኢና ኣይኮነን እዩ እቲ ሓፈሻዊ ሓው ሰላሕ ኣቡ ናስር ተዛረቦ። وبالنسبة للحوار، هنا احنا بنتناول كل القضايا يعني الحساسة والمسكوت عنها، وده مهم جدا للحوار. እወ፣ እታ ኣገዳሲት ካልእ ነገር ንሕና ኩልኹም ትፈልጥዎ ኢኹም። ያኒ ዘተን ሓባራዊ ንቕሓት ናይ ዝኾነ ፍሉይ ዝኾነ ኣተሓሳስባን ኣረኣእያን ተእንግድ ዘይኮነት፣ ንኩሉ ዓይነት ዝተፈላለየ ኣብ ኩሉ ጉዕዞና ትርእይዎ ነይርኩም ኢኹም። ወላ ኣብቲ ግዜ ውግእ ናይ ኢትዮጵያ ዝነበረ ፕሮ ወያነ ድብል ድዩ ወላ ዝኾነ ካልእ ሓሳባትን መርገጻትን ዝነበሮም ንኩሉ ንእንግድ ሓሳባቶምን ርእይቶታቶምን ንክገልጹ ኣፍ ደገ ንህብ። ህዝቢ ከዓኒ ናብቲ ዘቕርብዎ ንክገጥሞም ይኹን ንክሓቶም ወይ ከዓ ክቃወሞም ከዓኒ ዕድል ንኸፍት ደኣ እምበረይ ናይ ዝኾነ ይኹን ጸጊዕ ኮይንና ነቲ ነቕርቦ ናቱ ደገፍቲ ወይ ከዓ ምስኡ ጠጠው ንብል ኢና ማለት ኣይስምዕን እዩ። ንኩሉ ኢና ንእንግድ እያ እታ ዝወስኻ። ኦኬ፣ ኣይ ቲንክ ኡስታዝ ሃይለ ተስፋይ ገለ ልሳዕ ናይ ባትሪ ገለ ኢሉ ኣሎ። ኡስታዝ መዓሾ፣ ጠይብ፣ ግደኻ መጽያትካ። ኖ፣ ኣቶ ብርሃነ ረዳ ሉዝ ገይርዋ ኣሎ መስርዑ። ታልዎ ሓቅኻ። ኣያ ብርሃነ፣ ማይካ ክፈታ፣ ተዓጽያ ከይትህሉ። ኣለኹ። እንታይ ደኣ ኣነ ኣብሪጋ ነርካ፣ ቅድሚ መዓሾ ነርካ፣ ግን ነቲ ተርጉም ንክትብለኒ ኢልካ ምስ ተዛረብካ ኢኻ ወሪድካ። እወ፣ ግን ቅድመይ ሃይለ ነይሩ እዩ። ሃይለ ተስፋይ ነይሩ። ባትሪ ሸጊራትኒ ኣላ፣ ቁሩብ ድሓን ክትበኒ ኢሉኒ። እወ፣ ሕጂ ድልው ኣለኹ፣ ሕጂ ድልው ኣለኹ፣ ሕጂ ድልው ኣለኹ። የቐንየለይ። መገ ተዛረብ ደሓን። ኣነ ጠጠው ክብል። እወ፣ ደሓን፣ እስኻ እንደ ተዛረብ ደሓን። ቀጽል፣ ቀጽል፣ ኣቶ ሃይለ። ደዋላ፣ ሕራይ፣ ሕራይ፣ እወ። ኣነ ብዙሕ ዝዛረቦ የብለይን። ግን ካብ ትማሊ ቁሩብ ሰሚዐ ኣብ ዕርፍቲ የቐንየ ምስ ስድራ፣ ግን ኩሉ ሻዕ ትከታተል እንዲኻ። ኡስታዝ እስማዒል ናይ ሃይማኖት ገለ ክዛረብ ሰሚዐዮ። ታሽም ተስፋይ ይብል ነይሩ። ኣጸቢቑ ተሰሚዕኒ። ንምንታይ ንዓይ ኤርትራዊ፣ ብሓቂ እየ ዝብለኩም ግና፣ ኤርትራዊ ኣስላማይ፣ ኤርትራዊ ክርስትያን፣ እዚኦም ሓደ እዮም። ብምንም ዓይነት ሃይለ ስላሴ መጺኡ ኣይከኣሎም፣ ደርግ መጺኡ ኣይከኣሎም፣ ጣልያን መጺኡ ኣይከኣሎም፣ እንግሊዝ መጺኡ ኣይከኣሎም ክፈላልዮም። ኣስላማይን ክርስትያንን ኤርትራዊ ተባኢሶም ኣይፈልጡ፣ ተዋቂዖም ኣይፈልጡ፣ ብሓንሳእ ተሰዊኦም፣ ደይገበርዎ ነገር የለን ብሓንሳእ። ኣቦይ ቀሺ ሃይለ ይበሃል፣ ኣብ ለገጭዋ ተፈልጠ ቀሺ እዩ ነይሩ። ኣብ 106 ዓመት መይቱ። ኣቦይ ሓጂ ዓብዱ ዝበሃሉ ዓርኪ ነይሮም እሞ ከየብዝሓልኩም ይቕሬታ። ሕጂ ኣስረሰይ ዝተባህለ ሽፍታ ኣብዚ ዕድመ ናተይ ዘለኹም ትፈልጥዎ ትኾኑ ኢኹም። ካብቶም ሃይለ ስላሴ ደውፅኦም እዩ። ሕጂ ነቦይ ሓጂ ዓብዱ ከጋፍዖም ደልዩ። ዋ ኣቦይ ኢልዎ፣ ኣስረሰይ እንታይ ትገብር ኣለኻ ኢልዎ። ኖ እዞም ኣስላም እዚኦም ሃይለ ስላሴ ኢሉ ይኽዎ ናይ ሃይለ ስላሴ ኣስረሰይሲ ትፈልጥዎ ኢኹም ኣብዚ ናተይ ዕድመ ዘለኹም። ዳሕራይ ፈራዳይ ገይርዎ፣ ዳሕራይ ዳሕራይ። ሕጂ ኣቦይ ኢልዎ፣ ኖ ዓብዱ ሓወይ እኮ ኢልዎ። ኣብ ቅድሚ ትገብሮ ነገር የለን። ብእውነት እየ ዝብለኩም፣ እዚ ካብ 70 ዓመት ንላዕሊ ዝሓለፈ እዩ ዝብለኩም ዘለኹ። ኣብ ሓወይ ትገብሮ ኣባይ ግበር ቅድም ኢሉ። እዚ ይዝክር ቆልዓ ከለኹ። ሕጂ ኸዓ እዚ ሸራፍ ወዲ ሸራፍ መፂኡ ኣስላማይ ክርስትያን ክብል ኣይክእልን እዩ። ንሕና ሓደ ህዝቢ ኢና፣ ንሕና ሓደ ኢና። ተባኢስና ይፈልጥ፣ ተኳሪና ከማን ኣይንፈልጥ። ግን ኣብ ሓደ ጉድጓድ ተቐቢርና፣ ብሓንሳእ በሊዕና፣ ብሓንሳእ ነርና፣ ኩሉ ብሓንሳእ። ስለዚ እዚ ካካይ ዝኾነ ዘረባ በጃኻትኩም፣ ኣስላም ክርስትያን ዝበሃል ኣብ ኤርትራ የለን። ነናቶም ኣብ ልቦም ገይሮም እዮም ዝኸዱ፣ ለባማት እዮም። ካብ ኣቦሓጎታትና ስጋዕ ባና እውን ካባና ምሉቕ ምሉቕ ዝበለ ተደይ ኮይኑ። ስለዚ ንዓይ እዚ ኣስላማይ እዚ ክርስትያን ክበሃል ከሎ ብእውነት ርእሰይ ይስምዓኒ፣ ሕማቕ ይስምዓኒ፣ ብሓቂ ሕማቕ ይስምዓኒ። ምኽንያቱ ኣብ መንጎና ገለ ክፈጥሩ ስለ ዝደልዩ ጸላእትና። ስለዚ ኔው ንበሎም በልኩ፣ ኔው ንበሎ። በዚ ሲ ዋላ ኣይንዛረበሉ ከማን። ከምኡ ድብል ከዓ ልኡኽ እዩ። በዚ ክስታይ ድብል ናይ ኢሳያስ ልኡኽ እዩ። ምኽንያቱ ኢሳያስ ንሃይለ ስላሴ፣ ሃይለ ስላሴ ንኢሳያስ ገዲፉ፣ ኢሳያስ ከዓ ነንሳቀየና ኣሎ። ስለዚ ምስኡ እዩ እምበር ኣስላማይ ክርስትያን ዝበሃል ኣብ ኤርትራ የለን። ነናቶም ሒዞም ውሒጦም ዝኸዱ ኣቦታት ንዓና ኣብፂሖምልና፣ ንሕና ከዓ ከምኡ ንኸይድ። ኣነ መሓመድ ኤርትራዊ ተስፋይ እዩ፣ ተስፋይ ከዓ መሓመድ እዩ፣ ለውጢ የብሉን። ስለዚ በጃኻትኩም ነዚ ኣይነስተባህለሉ ምበልኩ፣ ኣነ ወዲ 82 እየ። ኣይነስተባህለሉ ነዚ፣ ረጊፅናዮ ንሕለፍ። ፅቡቕ፣ ግዜ ከይወስደልኩም ሕጂ ሓንቲ፣ እወ፣ እዚ ለበዋ እዩ። ብሓቂ ለበዋ እዩ። ንዓና ደየድሊ ነገር ክስራሕ ከሎ ጠጠው ንበል። ዋላ ስቕ ኢልና ከም ዘይሰማዕናዮ ንሕለፍ እየ ድብል ኣነ። ኣነ ኣይንኽኣንን እዩ ዝፍፁም። ስለዚ ረጊፅናዮ እንተኸድና ሓይሽ ጥራይ ክብል ደሊ። ሕጂ ንሕና ኣቱም ሰባት ንጠፍእ ኣለና። ኤርትራ ትጠፍእ ኣላ፣ ህዝቢ ኤርትራ ጠፍእ ኣላ፣ ንሕና እውን ንጠፍእ ኣለና። ንሕና እውን ነቲ ህዝቢ ወይ ንሃገር ኤርትራ ንብድል ኣለና። ንምንታይ? 34 እዚ ጠንቋሊ ክረግፀና ከሎ፣ 34 እኮ ደቅና ደቂ ደቅና ኤርትራ ኣይፈልጥዎን እዮም። ደቅና ደቂ ደቅና ኤርትራ ኣይፈልጥዎን እዮም። ንሕና ክንሓልፍ ኢና። እንታይ ክኾኑ እዮም? ስለዚ ሓድነትና የዕቂብና ገለ ንግበር። እንታይ ክብል ደልየ? ሕጂ ጉባኤ ይዳሎ ኣሎ። ጉባኤ ይዳሎ ኣሎ። ሕጂ ከም ሕቶ እየ ክሓትት ደልየ። እዚ ጉባኤ እዚ ንሕዋርን ንዓይ፣ ንሕዋርን ንመኣዲ ዘተን ሓደ እዩ ዝበፅሖም። ሓደ እዩ ዝበፅሖም። ብሓደ ሽማግለ ገይሮም ክመርሕ ዝኽእል ደልዮም። ምኽንያቱ ኣብ ሕዋር መዓት ሊቃውንቲ፣ መዓት ነዊሕ ግዜ ኣያ ሃይለ፣ ዕድሚኦም ናታ ዝተቓለሱ። ናይ ሎሚ ኣጀንዳና ኣቶ ፕሊስ ነዚኣ ኖ፣ ዳርጋ እቲ ግዜ እኹል ትብላዕ ወዲእካ ኣለኻ። ኣብዛ ናይ ዶክተር እድሪስ ረከዝ እዩ ዘሎ ሕክያ ናይ ሎማዓንቲ። ያ፣ ብተወሳኺ፣ እወ፣ መዓሻ ሓወይ፣ ጽቡቕ። ሓው ሃይለ፣ ሓንቲ እወ። ነገር እውን ክብለካ። ሕጂ እንታይ? ሓንቲ ነገር ንእግሪ መንገዲ፣ እወ። ኣብቲ ናይ ዝሓለፈ ሰሙን እውን ስለ ዘይነበርካ ክኸውን ይኽእል፣ እቲ ኣስላማይ ክስታናይ ኣይዋ። ኣብ ዝብል ኣይኮነን እቲ ዘረባ ነይሩ። ኣብ ልዕሊ እስልምና ሓያል በደላት ይፍጸም ኣሎ። ካብ ነዊሕ ግዜ ብፕሮግራም ተታሒዙ ቀጻሊ እውን ክሳብ ሕጂ ዝኸይድ ዘሎ ኣሎ። ንሕና እታ ዝበልካያ ዘረባ ባዕሉ እውን ኢልዋ ደጋጊምዋ እዩ። ንሕና ኣስላምና ክስታንና ሓንቲ ኮይንና ሓድነትና ስለ ዘጽናዕና ኢና ንኤርትራ ክትህሉ ዝገበርናያ። ሕጂ እውን ኤርትራ ክትህሉ እንተ ደኣ ኮይና ክስታናይ ብዘይቲ ኣስላማይ ክህሉ ኣይኮነትን፣ ወላ እቲ ሓደ እውን እቲ ሓደ ዘይብሉ ክትከውን ኣይትኽእልን እያ። እዚ ስርዓት እዚ ይጻወተልና ኣሎ። ሓደ ኣካል ካባና ኣብ ዝህሰየሉ ግዜ ዳላ ንኩላህና እዩ ዝሃስየና ብዝብል ንሕና ኣብ ጎኒ እቲ ኣብታ እዋን እቲኣ ድህሰ ዘሎ ጠጠው ኣይንብልን። እዛ ዓንተቦይ ዝዘከራ መዓሾ እያ። ኣብ ለንደን ሎም መዓልቲ ብዛዕባ እዚ ተኣሲሩ ዘሎ ሸኽና ኣብ ጊንዳዕ ሰላማዊ ሰልፊ ነይሩ። ኣብቲ ሰላማዊ ሰልፊ ብዓሰርተታት ዝቑጸሩ ሰባት የምኪን 30፣ 40፣ 50 ብጣዕሚ ኣዝዩ ውሑድ ዝኾነ ነይሩ። ሕጂ ከም ዘይምልከቶም ካባና ኣይኮነን እሞ ኣይምልከተናን እዩ ስለ ዘበለ ደኣኒ እዩ እቲ ገለ ኣካል ዘይተሳተፎ ደኣ እምበረይ ኩሉ ተሳቲፉ ነይሩ ተትኸውን ኩሉ ኤርትራዊ ብሕማም ናይ ሓዉ ዝሓምም ኮይኑ ተድሳተፍ ነይሩ እቲ ቁጽሪ በሽሓት ይኸውን ነይሩ። ሕጂ እዚ ጸገም እዚ ሕጂ ከጓንፈና ጸኒሑ ኣብ ዝተወሰነ ግዜ ንሓደ ውሱን ኣካል ኣብ ልዕሊኡ በደል ይፍጽም፣ እቶም ካልኦት ስቕ ይብሉ ከም ዘይምልከቶም። ተመሊሱ ነቲ ሓደ ይብድል፣ እቲ ከዓኒ ኣነ ክብደል እንከለኹ እንታይ ደ ኢሎም እዮም ምሳይ ጠጠው ኣይበሉን ኢሉ ንሱ ሱቕ ይብል። ብኸምዚ ገይሩ ሕጂ ንባዕሉ ነቲ ሓድነትና ነቲ ካብ ነዊሕ እዋን ካብ ኣርባዓታት ሓምሳታት ኣትሒዝና ኣጥሪናዮ ዝጸናሕና እዚ ኩሉ ትገልጾ ዝጸናሕካ ሓወይ ሓፍተይ እናተባሃልና ብሓደ ኮይንና ንክንቃለስን ንነጻነትና ኣብ ሓደ ጉድጓድ እናተሰዋእና ዘጥረናዮ ነዚ ከፍርሶ ሓያል ዝኾነ ረቂቕ መጽናዕቲ ገይሩ ይሰርሕ ኣሎ። ስለዚ ንሰማማዕ፣ ጽን ንበሃሃል። እንተ ደኣ ሓወይ ንስኻ ክርስትያናይ ትብደል ኣለኻ፣ እዝን እዝን ዓይነት በደል ኣብ ልዕለይ ይፍጸም ኣሎ ኢልካ ንዓይ ክትገልጸለይ፣ ኣነ ቅድሜኻ ጠጠው ክብለሉ፣ ኣነ ኣብ ዝብደለሉ ግዜ ከዓኒ ንስኻ ቅድመይ ጠጠው ንክትብለሉ እቲ ጻውዒት ዝነበረ ናይቲ ሰሚናር ከኣ ነዚ እዩ ነይሩ ደኣ እምበረይ እቲ ኣስላም ከም ዝገብሩና ኣለዉ ወይ ክስታን ከም ዝገብሩና ኣለዉ ዝብል ኣይነበረን። ግን ብዝያዳ እቲ ዝሃብኩኻ ዕድል እኹል ግዜ ሂበካ ነይረ ሃይለ። እንተ ደኣ ምናልባት ኣብ መጨረሻ ክትብላ ትደሊ ሓጻር ነገር ተላ ዕድል ናይ ሓንቲ ደቂቕ ክህበካ። የቐንየለይ። ሓንቲ ሕቶ እያ። እሱኻ እንታይ እዩ? እዚ ግዜ እዚ ንዕወተሉ ነገር ይረአ ኣሎ። እሱ እንታይ ሓድነት ጥራይ እዩ። ደሪፍናዮ ጌርናዮ። ሕጂ እዚ ድዳሎ ዘሎ ብማዕድ ዘተን ብሕዋርን ብክልቲኦም ድዩ ድዳሎ ዘሎ? እዚ ድቀራረብ ዘሎ ጉባኤ ብክልቲኦም ድዩ? ምክንያቱ ዓለም ይዕደም ኣሎ፣ ዓለም ይዕደም ኣሎ። ንዓይ ግን ሕዋርን ማዕድ ዘተን ሓደ እዩ። ብክልቲኡ ድኸውን ዘሎ ኢኻ ስጋዕ ሕጂ ንዓይ ዝርዳእኒ። ምክንያቱ ዓርቢ ኣብዚ ንመጽእ፣ ሰንበት ኣብቲ ንኸይድ፣ ብሓንሳእ ንውዕል፣ ብሓንሳእ ንሕና ናይ ብሓቂ ደሐጉስ ተቐራሪብና ስለ ዘለና፣ እዋ፣ ሕጂ እዚኣ እየ ክፈልጥ ደልየ። ደሓን እዚኣ ሕፅር ብዝበለ ክሕብረካ ኣነ እቲ ጉዳይ እቲ ናይ ኣሳላጢት ክጅመር እንከሎ ኣካሉ ነይረ እያ። ሕዋር ሊውዓል ሙሽተረክ ወይ ዘተን ሓባራዊ ንቕሓት ነዊሕ ሾት እውን ብሓደ ከይድና ማለት እዩ። ደሓን ዝኾነ ምድላዋት ንገብር ነይርና። ኣብቲ ጉዕዞ ግን ዘይምርድዳእ ኣብ መንጎና ተፈጢሩ ብሓደ ክንጓዓዝ ኣይከኣልናን። ንሕዋር ከዓ ምርጫ ተዋሂብዋ ማለት እዩ። ብፍላይ ሕዋር ዝመደበቶ ናይ ነዊሕ እዋን ነቲ ፖለቲካውያን ሓይልታት ንዕኦም ንምቅርራብ ኢላ ክሳብ ሽማግለን ገለን ዘውፅኣቶ ነይሩ። ከመይ ጌርኩም ስራሕ እዚ ትሰርሑ? ንሕና ብሓባር ክንሰርሕ ተበጊስና ከለና ይብሉ። እዚ እውን ዓንቃፊ ይኮነን ነቲ ምሳኹም ንሰርሖ። ነዚ እውን ምሳና ኣለኹም፣ ብሓደ ኮይንና ንዕውቶ፣ ነቲ መዲብናዮ ዘለና ምሳኹም ከዓ ብሓደ ንኸዶ ዝብል መልሲ ምስ ሃብና፣ እዚ ኣይከውንን እዩ፣ ወይ ኣብዚ ናትና ትቕፅሉ ወይ ከዓኒ ነቲ ናትኩም ስራሕ ትሰርሑ ተባሂሉ ምርጫ ተዋሂቡና። በሉ ደሓን ንሕና ነቲ ጀሚርናዮ ዘለና ስራሕ ኣይነቋርፆን ኢና ኢልና ናትና ጉዕዞና ቀፂልና፣ ንሶም ከዓ ጉዕዞኦም ቀፂሎም። ከምቲ ዝበልካዮ ግን ትርእየና ኢኻ፣ ኩላትና እዞም ኣብ ሕዋር ዘለና ክሳብ ኣብ ምምሕዳር ዘለና ኣብቲ ኣኼባታት ንሳተፍ ኢና፣ ንከታተል ኢና፣ ርእይቶታትና እውን ንህብ ኢና። ግን እቲ ጉዕዞ እቲ ናይ ኣሳላጢት ናይ በይኖም እዩ ክብለካ ይደሊ። Thank you። ሓው መዓሾ ትወስዳ ሕጂ ወላ ትፀንሕ? ኣያ ብርሃነ ዘይዛረብ ተኮይኑ ክወስዳ እየ። ብርሃነ እንታይ ኮይነ እየ ዝርስዖ ዘለኹ? ኣያ ብርሃነ ያ ወይሊ። ኣያ ብርሃነ፣ ሕጂ ናባኻ ይብል። ትፀልኣና ጀሚርካ ማለት እዩ። ባ፣ ንዓኻ ፀሊኤ ኣበይ ክኣቱ? ንሳ እያ ዘላ እምበር ካልእ ኣይኮነትን። تفضل حبيبي። ዝኾነ ኮይኑ፣ መጀመርያ ነዚ ኮንትሮቨርሻል ዝኾነ መፅናዕቲ ኣምፂእኩም ኣብዚ ምዝራብኩም ሲ ከመስግነኩም ይደሊ። ዝሰማማዓሉ ኮይነ ዘይኮንኩሲ ብጣዕሚ ኣገዳሲ እዩ። ዝኾነ ይኹን ከምኡ ዝተፈልየ ሓሳብ ዘለዎ መፂኡ እዚ ሓሳቡ ክዝርግሕ ምፍቃድኩም ክትምስገኑ ዝግባኣኩም እዩ። ግን ነቐፌታ ኣላትኒ ንእሽተይ። እሱ ዝተዛረቦ ኣይተስተርጉም ኢኻ ሓው ኣሚኖ። ንሱ ባዕሉ ኣለዎ፣ ንሕና ሰሚዕናዮ ኢና፣ ኩልና እዞም ኣብዚ ዘለና ዝሰማዕናዮ ኢና ክንምልስ። ስለዚ እዚኣ ኢሉ ንስኻሲ ከምዚኣ ኣይትበል ክትብል ኣይትኽእልን ኢኻ። ስለዚ እቲ ሰብኣይ ዝበሎ ኣይስተርጉመልና ኢኻ። ሓራይ ዶ? እዚኣ ሓንቲ ነቐፌታ እያ። ምኽንያቱ ሕጂ ከተስተርጉም ሰሚዐካ ጸኒሐ ነይረ እየ። ዝኾነ ኮይኑ ኣብ ካልእ ክመጽእ ኤርትራ ዝፈልጣ ብእስላማይን ክስታናይን ኣይኮንኩን ዝፈልጣ። ብምንታይ ብምንታይ እየ ዝፈልጣ? ብሳሆ፣ ሳሆ ክብል ከለኹ ከዓ በብዓይነቶም ኣሳውታ፣ ደብሪ ሜላ፣ ገዓሶ፣ ዋላ ብዙሕ ኣሎ ማለት እዩ። ኤርትራ ዝፈልጣ ብዓፋር እዩ። ዓፋር ከማን ነናቶም ቀቢላታት ኣለዉ። ኤርትራ ዝፈልጣ ብኸበሳ ኣብ ሰለስተ ዝምቀል ኣከለጉዛይ፣ ሰራየ፣ ሓማሴን እዩ። ነፍሲ ወከፎም ከዓ ጀበርቲ ኣለዎም፣ ሳሆ ኣለዎም፣ በብዓይነቶም ኣለዎም ማለት እዩ። ትግረ ኣለዎም። ኤርትራ ዝፈልጣ ብቢለን፣ ብኩናማ፣ ብናራ፣ ብቤን ዓምር፣ ብኸምዚ ኣነ ትፈልጣ እምበር በስላምን ክስታንን ኣይፈልጣን እየ። ካብ ድውለታት ሒዘ ክገርመኩም፣ ኣብቲ መጀመርያ ግዜ ኣብ ሃዘሞ ዝቕተለሉ ዝነበረ እዋን ሽዑ እየ ተሰሊፈ ኣነ። ማለት ሽዑ እየ ኣብ ቃልሲ ኣትየ። ኣጸቢቐ ከዓ ፈልጦ ነይረ። ኣጸቢቐ እየ ትፈልጦ ነይረ እንታይ ይፍጸም ነይሩ። ግን ኣብቲ እዋን እቲ ዝነበሩ ኣቦታት እንታይ ይብሉሲ፣ ብፍላይ ናይ ኣቦይ ከንቲባ ጻዕዱ ኣብ መረታ ሰበነ ዝነበሩ ናይ ዳብር ገዛይ እንታይ እዮም ኢሎም? ኣኻዓየ ሎሚ ንዓኻ ጽባሕ ንዓየ እዮም ኢሎም። እዞም ኣሕዋትና ሲ ተደኣ ንዓና ክርስትያን ኢሎም ዝገድፉና ሃልዮም ኮይኖም ነዚ ኣሕዋትና ይቐትሎም ስለ ዘለውስ ኣምጽኦም ኣብዚ ዓድና እዮም ዝቕመጡ። ከብቶም ምሳና ይኾና፣ ኣንስቶም በጃኽን፣ እቲ መቕንዓትክን ኣውርድ ኣቢልክን፣ ታሽሙ ኣልባሶ ተቖነና። ንስኻትኩም ከኣ ናትና ታሽሙ ግበሩ፣ ናትና ክዳን ተኸደኑ ኢሎም። ብዘይካ ብኡ እንተ ደኣ ወሲድና ብወገን ዑና ዓዶ ዝነበረ ኣካል ኣብ ጫካ ወሲዶም ሓቢኦም፣ ምግቦም ኮነ ክዳውንቶም ኮነ ገለ ይህብዎም ነይሮም። ኣብ ርእሲኡ እቲ ከብቶም ከማን ክቕተል ከሎ ኣይገዝእዎን እዮም ነይሮም። ገሊኦም ገዚኦም ነቶም ዋናታቶም ይህብዎም ነይሮም። እምቢ፣ ናይ ኣሕዋትና ኣይንበልዕን ዝብል ኣካል እዮም ነይሮም። ስለዚ እዚ ዘረባ ኣስላማይ ክስታናይ ኢልካ ምምጻእ ነቲ ሕብረተሰብ ኣብ ክልተ ምኽፋል እዩ። ንሕና ዝተፈላለና ኣሕዋት ኢና። ድሓር ነንሕድሕድና ንመራዓዖ ኢና። እቲ ጽቡቕ ናቱ ከዓ ነንሕድሕድና ንመራዓዖ ኢና። ተወሲድካ ብከረን ክትመጽእ ኢኻ፣ ብትግረ ክትመጽእ ኢኻ፣ ብሳሆ። ቀዳመይቲ ገለ እኳ ኣብ ነቐፌታ ናብ ገለ ነይራ ትሕሰብ እያ ማለት ድዩ? ደሓን ሓንቲ ደቂቕ ኣላትካ ወድእ። ሓንቲ ጥራሕ። እቲ ደኣ ወሲድናዮሲ ነንሕድሕድና ንማራዖ ሰባት ኢና። ዋጋ ብወገን ስመጃና ትኸይድ፣ ብወገን ከበሳ ትመጽእ፣ ብወገን ከረን ትኸይድ፣ ብወገን ትግረ ትኸይድ፣ ኩሉ ንዋሰብ ኣካል እዩ ነንሕድሕዱ። ኣስላማይ ክስታናይ ዝበሃል ነገር ብዙሕ እዩ። ብዛዕባ ናይ ሎጎ ጨዋታ ሓትት ነርካ፣ ዓንቀጽ 85 እንተ ደኣ ኣንቢብካዮ ንኩሉ ሃይማኖታት ብዝምልከት ጉዳይ ዝጸሓፉ እዮም ሎጎ ጨዋ። ኣቦታትካ እቲ ሃይለ ተስፋይ ኣብኡ ከተንብባ ትኽእል ኢኻ። ስለዚ ነቲ ሕብረተሰብ ኣብ ክልተ ምኽፋሉ እዩ ንዓይ ብጣዕሚ ጉሂኒ። ኣብ ክልተ ሃይማኖት ኣስላማይን ክስታናይን ብዝበለ ይበል ብዝበለ ይበል እቲ ክርዳእ ዘይኽእል ብዘይካ ቃላት ዝሰምዕ ኣካል ነዚ ክስዕቦ ይኽእል እዩ። ነታ ንእሽተይ ቃል ሒዙ ክኸይድ ዝኽእል። ስለዚ ነዚ ኩሉ ሕብረተሰብ እዚ ክተስምሮ ምስ እትደሊ ሓቢርካ ክትነብረሉ ትኽእል ባይታ ጥራሕ ኢኻ ትፈልጥ እምበር ከምዚ ዓይነት መፅናዕቲ ወሲድካ ነቲ ሕብረተሰብ ክትገልፅ ከለካ እቲ ሕብረተሰብ ከመይ ይርዳኣኒ ከመይ ይሰምዕ ክንፈልጥ ክንክእል ኣለና። ሓንቲ ዘረባ ባሻይ ከይተረፈሲ ሓንታይ ኢሉ ተዛሪቡ ይቕረታ ግበረለይ ኢኻ ባሻይ ምግንታ ዘረባሲ ግናይ ዝኾነት ዘረባ እያ። ጃንሆይ መፂኦም ብሰማይ ወይለኻ ኣስላማይ ይብሉኒ። ኣነ ሽዑ እኮ እየ ዝቃለስ ነይረ። ሽዑ እየ ዝቃለስ ነይረ። እዚ ከዓ ኣብ ኣስመራ ዝግበር ዘረባ ኣስመራ መን ኣከቦ እዩ። ኣንድነት ኣለዎ፣ ተጋሩ ኣለዎ፣ ኣምሓሩ ኣለዎ፣ ክንደይ ህዝቢ ዘለዎ እዩ። ገሊኡ ከዓ ከምኡ ክህሉ ይኽእል እዩ። ግን ናይ ኣስመራ ዘረባ ኣይኮነን እቲ ቀንዲ ወሳኒ ነይሩ ናይ ሙሉእ ህዝቢ ሕብረተሰብ። ኦኬ፣ ወዲኤ ኣለኹ። ዓጽዋ እሞ ተመሊስካ ደሓን። 5 ደቂቕ ሲ እዚኣ ሲ ንእሽቶ እያ፣ 3 ደቂቕ ንእሽቶ እያ። እወ ሰለስተ ግን ርእየዮ። ምክንያቱ ዓብዪ ኣርእስቲ እዩ። 5 ደቂቕ ክትገብረልና ከለካ ጽቡቕ ንዛረብ ምኽኣልና ነርና። ኦኬ፣ ጸገም የለን። ኣነስ ኣእዳው በዛሕ ኣሎ እሞኒ ካልኣይቲ ድማ ኣይትተርጉም ኢኻ ኢልካኒ። ኣነ ኣይትርጉም ኣይነበርኩን። ዶክተር እድሪስ ዝተዛረቦ ብፍላይ ንሓው ሃይለ እየ ኣብቲ ሰሚናር ስለ ዘይነበረ ካብዚ ትዛረቦ ዘለኻ ንሱ እውን ከምዚ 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 እዩ ኢሉ ዝበልኩ ደኣ እምበረይ ናይ 5 ሰዓት ዶክተር እድሪስ ሙሼ ተዛረበሉ እዚ ክትርጉም ኣይኮንኩን ኣነ። ኦኬ፣ ትፈደል መዓሾ። ያ፣ ሽክረን። ያ፣ ታንክ ዩ። ኣነ እንታይ ቅድም ነታ ናይ ዶክተር ሳዕድያ ሓሰንን ብዛዕባ ናይ እቶም ሬፊጂ ስደተኛታት ኣብ ከሰላ ኣብ ሱዳን ብሓፈሻ ዘለዉ ሲ ንዖም እውን ኣይጠራዕናሎም። ሳዕድያ ሓፍተይ፣ ኣነ ክሳብ 2021 ተወዲበ እየ ዝቃለስ። ምስ ውድበይ ኮይነ ኣብ ዝኾነ ጽሑፋትና ኢንክሉዲን ኣብ ፖሊሲታትና ንቡር እዩ ተጣቢቕና ኣሎም። እምበሺ ዘይገበርናዮ ነገር እንተሎ ዝብል ኣነ ህግደፍ ኣብ ናቱ መጋባእያታት ዋላ ፓልቶካት ከይተረፈ ክቕበሎም እቲ መንግስቲ ወሲዱ ወሲኑ ክንሱ እተን ውድባት ግን ገለ ውድባት ኖት ኤቭሪ ውድባት ከልኪሎንኦም እዮም ኢሎም እንዳ ይምጉትና ንዕኡ እምበሺ ዝኣክል መልሲ ኣይሃብነሉን ኮይኑ ከማን ይስምዓና። ኣነ ንሃዛረብ ኢና ኩሉ ሻብ ገሌና ግን ስፒርሄድ ኢና። የስ ዩ ኣር መጽሓፍ ምሕታምኪ ኣብኡ ኸድኪ ሪሰርቸርኪ ናህና ሂሮ ኾንኪ ኣቕሪብክልና ብሽም ኩላህና። ግን ከምቲ ዝግባእ ተዋጊእናሎም ዲና ኣይተዋጋእናሎም? ኣይ ኣግሪ ዊዝ ዩ። እሱ ጥራሕ ከይተረፈስ እቲ ህግደፍ ኣንጻርና ዝገብሮ ከማን ግቡእ መልሲ ክንህበሉ ከማን ኣይበቃዕናን ኣለና ስጋ ሕጂ። ተን ውድባት እየን ምእታው ከሊአንኦም እንዳበለ እዩ ዝኸሰና። ፈቆዶ ናቱ ተኣሽምኡ ከይዱ። ናብታ ናይ ዶክተር እድሪስ ክመለስ ግን ዶክተር እድሪስ ኣቦ ሸኽ ኣደም ሻዕባን ምስ ብጻዮም ምእሳሮም ኣነዲርዎ እንኳዕ ወፀ እንኳዕ መደረ። ኣብኡ ጸገም የብለይን ኣነ። ካቶሊክ ኣበይ ኣላ ሓውካ ኢሎም መዲሮም እንኳዕ ኣየጽቀጡ ኢልና። ምኽንያቱ ተዋህዶ ብደረጃ ጳጳስ ኣባ ኣንጦንዮስ ክእሰሩ ከለዉ ከም ኣሕሊፉ ዝሃቦም ኢና ንጽብጽቦ፣ ኣጽቂጦም ኢልና። ሕጂ እታ ከርሰ ነገር ክትከውን ዘለዋ፣ ኣብ ኤርትራ ግደፍ ዶ መሰል ናይ ማይኖሪቲ ዝሕሉ ትካላት፣ ዝከላኸል ትካላት ክህሉሲ፣ እዚ ዲክታቶርያዊ ስርዓት እታ ጀብሃ ብብዝሒ እስላማይ ዝምትዓላ፣ ደቂ ከበሳ ኣይነበርናን ኣይኮንኩን ዝብል ዘለኹ፣ ምስ ወያኔ ኮይኑ ምህራሙ ዝገደፎ ኣሰር ኣሎ። እዚ ቁስሊ እዚ ከየሕወና ከለና ንህዝባዊ ግንባር ከይተረፈ እዩ ሓሙኽሽቲ ዝገብራ ዘሎ እዚ ስርዓት እዚ። ስለዚ ኣብቲ ፍታሕ ኢና ክንከይድ ነይሩና። ዶክተር እድሪስ ምሳይ ኮይኖም ዝበኽዩ ቃንዛይ ይኣልምሁ፣ ያኒ ኣለም ወጃዕ ገብረልና እዩ፣ ኣለም ገብረልና እዩ ንዝበሎም፣ ንሕና እውን ከም ናይ ሕዋር ኣድሚን ክንሓስበሉ ዝነበረና፣ እቶም ክንነብዕ ብሓንሳብ ንነብዕ፣ እቶም ብሓባር ክንስዋእ ዝነበርና፣ ነዛ መድረኽ እዚኣ ኸማን ናይ ሓባር ፍታሕ፣ ናይ ሓባር ቃልሲ ስለ ዘድልያ፣ ምኽንያቱ ነንበይንና እንዳሃረመ የዳኽመና ስለ ዘሎ፣ ምስ ዶክተር እድሪስ ካልእ ክስታናይ ብሓባር ኮይኖም ነዚ መድረኽ እዚ ተተምጽዎ ነይሮም፣ ጽቡቕ ምኾነ ነይሩ። ሓደ ነገር ዝዕዘበሎ፣ ኣነ ኣብዛ ከተማ ዝነብረላ ን21 ዓመት ናይ ዝኾነ ይኹን ኤርትራዊ ቀብሪ ተፈልየ ኣይፈልጥን እየ። ምኽንያቱ ፋንድሬዝ ዝገብር ኣነ፣ ገንዘብ ኣኪበ ነቶም ሞት ዘበሎም ይህብ እየ። ናይ ኩሎም እየ ዝብለኩም ዘለኹ። I never missed ሓደ እስላማይ ቀቢርና ኣብዛ ዓዲ፣ ጴንጠ ኮይኑ፣ ከኒሻ ኮይኑ፣ ተዋህዶ ኮይኑ፣ ዋላ ተኣሽሙ። እንታይ እየ ዝዕዘብ ኣብዚ? ኣብቲ እንዳ ሓዘናት ዝዕላል እዚ ብገስ እዩ። ኣስላም ንበይንና ንብደል ኣለና ዝብሉ ሰማዒ እዝኒ ስእን ኣሎ። ኣብቲ ታሕታይ ደረጃ ወለዶ፣ ኣብዚ ሓድሽ ወለዶ። ዘን ማኣታን ናይ ሓባር ኬዝ ከነቕርብሲ እንታይ ክንገብር ኣለና ናብ ዝብል ምህራዊ መጽናዕቲ ሕጂ እውን ብክልቲኡ እንተትቐርብ ደስ ምበለኒ። እምበር ናይ ኣቦ ሸኽ ኣደም ሻዕባን ተርእዮ ዝኾነ ሰብ መጺኡ ክምድረሉ ኣብ ቦትኡ እዩ ዘሎ ንዓይ። ግን እቲ ፍታሕ ከኣ ነንበይንና የዳኽመና ስለ ዘሎ፣ እዚ ስርዓት እዚ ብሓባር ኮይንና እንምድረሉ፣ ብሓባር ኮይንና ስትራቴጂ ንቕይሰሉ እንተነውፅእ ነይርና ፅቡቕ ነይሩ። ኢንክሉዲን ንሕና ኣሕዋት ነዚኣ ክንሓስባ ነይርና። ዓቢ ርእስቲ እዩ፣ ሓሳስ እዩ። እንኳዕ ሓሳስ ነቲ ቁስሊ እቲ ብኣልኮል ክንሓፅቦ ኣለና። ይድመ ማኣታን ክሓዊ እዩ። ካብ ዕምዕም እንዳበልና ኣብ ገገዛና ነሕልፎ። ስለዚ እንታይ እየ ክብል ፈቲነ ነይረ ዓንተወይ? ደይ ዋን ነዚ መንግስቲ እዚ፣ ነዚ ስርዓት እዚ ብሓባር ክንገጥመሉ ንኽእል ነበርና ዕድላት ሓሊፉ እዩ። ሕጂ እውን ኣብቲ ናይ ሓባር ቃልሲ ክንጽመድ እንድሕር ዘይክኢልና፣ በታቲኑ ህዝብናን ሃገርናን ኣብ ሓደጋ ኣውዲቕዋ ኣሎ። እንታይ ንግበር ኢሉ ምሁር ኤሊት ክዛተ ክጋባእ ኣለዎ ኢለ ዝዕድም ዘለኹ ካልኣይ ግዜ። የቐንየለይ። Thank you. Thank you መዓሾ፣ የቐንየልና። ኦኬ፣ ሓው መስፍን ተስፋማርያም። ስማዕ ኣለኹ? እወ፣ ትስማዕ ኣለኻ መስፍን። ግርም። መጀመርታ ኩሉ ኣብዚ ገዛ ዘሎ ሰላም ክብል እደሊ። እቲ ህሉው ኩነታት ንሕና ኢና ክንክሰስ ዝግባኣና። ንሕና ኢና ክንነቀፍ ንኽኣልና። ሕዋር፣ ንሓደ ዕዱም ከምዚ ኣምፂእኹም ክትዛረቡ ምብቃዕኩም ፅቡቅ እዩ። ሜስ ሜድያ እዩ። ሜስ ሜድያ ከዓ ዘድልዮ ሰብ ኣብዚ መፂኡ ክዛረብ መሰሉን ግቡእን እዩ። መሰል ከዓ ይንገርኩም። ኣብኡ ኣነ ኣይቃወምን እየ። ንሕና ግን 34 ዓመት ሃገር ህዝቢ ንጠፍእ ኣለና፣ ንጠሚ ኣለና፣ ብሓባር ንኹን፣ ሓደ ንኹን ኢልና ኣፍና ለፍለፍ ደኣ እምበር ተግበርቲ ከም ዘይኮና መጀመርታ ነብስና ክንወቅስ ናህና ጉዳይ እዩ። ስርዓት ንመን እዩ ደጊፍዎ? ንመን እዩ ኣማዕቢልዎ? ንመን እዩ ሃኒፅዎ? ንእስላማይ ዋእ ቀዳማይ ከማን ኣጥፊእዎ፣ ንክስታናይ ከም ካልኣይ ኣጥፊእዎ። እቲ ስርዓት ዝገብሮ ኣብ ክንዲ ብሓባር ኮና ንቃወሞ፣ ሓደ ክርስትያን መፂኡ እንተ ብዛዕባ ክርስትያናይ ከምዚ ንክኸውን ኣለና ዝብል ኮይኑ ጌጋ። ሓደ እስላማይ ከዓ መፂኡ ኣስላም ከምዚ ንክኸውን ኣለና እንተ ዝብል ኮይኑ ጌጋ። እንታይ ደኣ ንሕና ከም ኤርትራውያን፣ ንሕና ከም ሓደ ኣካል ኣብ ሓደ መቃብር፣ ኣብ ሓደ መኣዲ ዝበላዕና ዝተቐበርናን ብዛዕባ ኤርትራ ደኣ እምበር ብዛዕባ እስላማይ ክርስትያን ክንዛረብ ኣየምሕረልናን እዩ። እንተ ደኣ ናይ ኣቦይ መንሽሙ ዝተኣስሩ ዛብ ኩልና ጉሂና ጠንቂ ከም ዝመፅእ ከዓ ኣይርዳእና ነይሩ ማለት እዩ። ስለምንታይ ሓደ ሸኽ ሓደ መምህር ከም ዝእሰር ከሎ ከም ሓጂ ሙሳ ስለ ዝኾነ ኣብ ሓጂ ሙሳ ዝተገብረ ጉዳይ ኩልና እውን እኮ ዴሞንስትሬሽን ወፂና ኮና ኩልና ገለና ግን ወፂና ገለና ኣይወፃናን ማለት እዩ። ሕጂ እውን ከምኡ። እቲ ቀንድን ኣገዳስን ግን ንሕና ከም ህዝቢ ኤርትራ ብሓባር ኣብ ኮይና ኣብ ክንዲ ንምድር ብዛዕባ ክርስትያናይ እንተ ዝምድር ኮይነ እቲ እስላማይ ክፍሊ ይስምዖ እዩ። እቲ እስላማይ ክፍሊ እንተ ዝምድር ኮይና ብሓባር እቲ ክርስትያናይ ከዓ ድምዖ እዩ። ሓደ መጀመርታ ኩልና ሓደ ኣረዳድኣን ናይ ፖለቲካ ብቕዓት የብልናን። ብፍላይ እዚ ወለዶ ሕጂ ኣስላማይ እንተልካዮ ወይ ክርስትያን እንተልካዮ ዝተፈላለየ ኣረዳድኣ ክርድኦ ይኽእል ማለት እዩ። ስለዚ ካብዚ እንተተምሃርና ዝሓሸ ኮይኑ ይስምዓኒ። ከምዛ መዓሾ ዝበላ ክርስትያናይን ኣስላማይን ብሓባር ነዚ ክልቲኡ ናይ ሕብረተሰብ ኣፅኒዖም መፂኦም እንተኾኑ እዚ ፅቡቕ ሓባር ካብ ምስ ተሰማማዕና ነይሮም ማለት እዩ። እሞ እንታይ ደኣ ክንገብር ይግብኣና? ንሕና ኣብ ክንዲ ለፍለፍቲ ንኸውን ብሓባር ክንሰርሕ ክንከይድ ብሓባር ክንወዳደብ እዩ ዝግብኣና ደኣ እምበሪ ክሳብ መዓስ ኢና ከምዚና ንኸይድ? ሕጂ እውን ኮ ውዕል ሕደር ካይበልና ሓደ ሓድሽ ነገር ክርከበና ከም ምዃኑ ኣብ ውሽጢ ኤርትራ ክርዳእና ኣሎ ማለት ኣብ ዝሓፀረ ግዜስ ሓደ ለውጢ ክመፅእ እዩ ኣብ ኤርትራ። ብኸመይ ንገጥሞ ነዚ? ንስኻ እስላማይ ኢኻ ከም ዝኾንካ ንስኻ ክርስትያን ከም ዲና ክንበሃል ኣይኮናን። ከምኡ ኢና ተዋጊና፣ ከምኡ ኢና ተሰዊና፣ ነታ ኤርትራ ኮይና ተሰዊና ኩልና ማለት እዩ። ስለዚ ብሓደ እንተ መዲርና ብሓደ እንተ ንኸይድ ኮይና ግን ሓደ ኣካል ክንከውን ኢና። ክስቶ እዩ ከምዚ ወላ እዛ ዓንቶይ ዝበልካ ዝመለስካ ናስር፣ እዚ ናይ ሕዋር ንበይኑ፣ እዚ ናይ ክፉት ዘተ ንበይኑ። ስለምንታይ ንበይኑ ንኸውን? ብዛዕባ ሃገርና ኢና። ዋላ ንስኻትኩም ነተቃወምቲ ውድባት ንባይቶ ድዩ ንኻልእ ካልእ ክትዘትዩ ተፈተንኩም፣ እዚ ዝኸይድ ዘሎ ከዓ ንህዝቢ ኤርትራ እንተ ጠቅም ኮይኑ ብሓባር ዘይንኸደሉ ምክንያት ዋላ ሓንቲ የብልና። ኣፈላልያና ኣብ ጣውላ ኮፍ ኢልና እንተ ነፅብቦ ኮይንና፣ ኣብ ጣውላ ኮፍ ኢልና እንተ ንካታዕ ኮይንና ክፀብብ ይኽእል እዩ። ብማዕዶ ግን ኣይፀብብን እዩ። ኣየፅበብናዮን ከዓ። ወላ መዓሾ ዓንቶይ ክነቕፎ ድኽእል መዓሾ ብዛዕባ እዚ ለምፃእካ ግበሮም ብዚ ናይ ዘተ ሕብረተሰብ ኣየድልየኒ ክብሎ ከሎ ስለምንታይ? ኤርትራውያን እንድዮም። ሓሳባት ሓሳባት እዩ። ሓሳባት ከዓ ሃብቲ እዩ። ነቲ ሃብቲ ንዓይና ክንመድረሉን ክንከደሉን ዝኽበር እዚ ኣየድልየና፣ እዚ ቦቲ ኮይንና ክንዛተየሉ ክንፈላለየሉ ከማን ኣይግባኣናን እዩ። ስለዚ እንተ ሓንቲ ነገር ክንብላ ንኽእል ብሓባር ኮይንና ሽግርና ንፍታሕ። ኣኣጉዶኻ ጠጠውለኻ ፈሊኻ ግን ዝፍታሕ የለን፣ ኣይፈታሕናዮን። 34 ዓመት ንዓና ንኩልና ወቂዕና፣ ንእስላማይ ወቂዕዎ፣ ንክርስቲያናይ ወቂዕዎ፣ ንኩሉ ወቂዕዎ። መን እዩ ተዓዊቱ? ተዓዊቱ የለን፣ ከሲርና ኢልና እኮ እዩ ትማሊ እውን። ክርዳን ንጅቡቲ ክንወዳደርና ሲ ዓሰብን ባፅዕን ኣይንኸፍቶ ኢና ሓራም ኢልና ማለት እዩ። ልዕሊ እዚ እኮ ክርዳእና ይግብኦ። ኣይሰርሓልኩምን ኣይሂበኩምን እኮ ከጥፍኣኩም እኮ ይብለና ማለት እዩ። ንከጥፍኣና ካብ ብሓባር ኣብ ክንነጥፍኦ ነንበይና ንካታዕ ኣለና ማለት እዩ። ፕሊስ ብሓባር ኮይንና ሽግርና ንፍታሕ ክብል ደሊ። የቐንየለይ። ኣብዚኣ ጠጠው ከብላ እየ። Thank you፣ የቐንየልና ሓው መስፍን። ኦኬ፣ ብዙሕ ኣእዳው እዩ ሓፍ ዝብል ዘሎ። እታ ናይ 3 ደቂቕ በጃኹም ሓልውዋ። ምክንያቱ ዳርጋ 9 10 ኢድ ሓፍ ኢሉ ኣሎ። ኦኬ፣ ኡስታዝ እስማዒል ናባኻ። ሰላም ሰላም ኩልኹም። ብቐጥታ ኣብቲ ዝተኣሽመ ክኸውን ንእግረ መገዲ ሃይለ ተስፋ ይሰምዓኒ እንተሎ ዘይወፅዩ ማለት እሲ ይሰምዖ ነይረ። ንስማዒል ይዛረብ ነይሩ፣ ስላማ ገለ ይብል ነይሩ። ሽመይ ከዓ ተስፋዬ ገለ ኢሉ ኣበይ እዩ ኣነ ኣይዝክሮን እየ። ተጋግየ እንተኮይነ ወይ ተጋጊኻ እንተኮይንካ እዚኣ ኣርማ ኢኻ። ኣነ ምናልባት ምስ ተስፋይ ተኽለ መላለስ ስለ ዝነበርኩ ምናልባት ንዓኻ መሲሉካ ይከውን፣ ምሳኻ ተኻቲዐ ይፈልጥን እየ ተስፋይ። ካብኡ ሓሊፉ ሕጂ ኣብቲ ርእስቲ እንተተዛረብና ፅቡቅ እዩ። ሕጂ ሲ ክትዕ ዘይኮነሲ ከም ዘተ እየ ዝቆፅሮ ኣነ። ሕጂ ባጋ እቲ ርእስቲ ብዘበነ ፅቡቅ ኣርእስቲ ስለምንታይ እዩ ውፁዓት ሸነኻቲ ክዛረቡ እንከለዉ ሲ ብወገንነት ወይ ከዓ ብማህሰይቲ ናይ ሃገራዊ ስጥመት ይክሰሱ። መታን ንኸይክሰሱ እንታይ ክገብሩ ኣለዎም፣ ከመይ ክገብሩ ኣለዎም እቲ ዛዕባ እያ። ኣገዳሲ ዝኾነ ዛዕባ እዩ። ስለዚ መን እዩ፣ ኣበየናይ ግዜ እዩ ከቶም ብከምኡ ዝኽሰስ፣ ዝኸስስስ መን እዩ? ኣብዚ በጋ ዘይንዛረበሉ ዘለና ኣብዚ ጉዳይ ስልጣን ኣሎ ማለት እዩ። ሓደ ስልጣን እንተልዩ እቲ ስልጣን ከዓኒ ናቱ መርሆታት፣ ናቱ ሶሻል ቤዝ፣ ፖለቲካል ቤዝ ኣለዎ። ሓደ ሓይሊ ምንጪ ኣሎ። ምንጪ ዘይብሉ ስርዓት ክቕፅል ኣይክእልን እዩ። ስለዚ ንዕኡ ስለ ዝጥቀም ንሱ እዩ እዚ ፍርድታት ዝህብ እዩ። ሓደ ፀቢብነት እዩ፣ ትሕተ ሃገራውነት እዩ፣ ኣብ ዓርፍ ጅሃድ እዩ ወይ ብሓርፍ ገለ እዩ ዝብለካ እቲ ታሽም እዩ። ሕጂ ዋጋ እቲ ክኸውን ዘለዎ ኣብ ምንታይ ክነተኩር ኣለና ንሕና? ያኒ ኣብ እቲ ኤሊት ንገዛእ ርእሱ ሲ ያኒ ከምዚ ዝብል ስልጣን መታኒ ክትገጥሞ ንዓ ብኡ ደረጃ መልእኽቲ፣ ሚሽን ክህልወካ ኣሎ ወይ ከዓ ናራቲቭ ክህልወካ ኣሎ፣ ትርኽቲ ክህልወካ ኣሎ፣ ሒሳብ ክህልወካ ኣሎ። ሕጂ ባጋ እቲ ክኽሰስ ዘለዎ እቲ ኤሊት እየ ዝብል ኤርትራዊ ኣብ ከምዚ ዓይነት ኢላ ክለዓል ከሎ ስኽ ኢሉ ኣብታ ፀቢብነት እዩ ዝኸይድ፣ ይስንብድ። ይስንብድ ድማ ኣብ ምክልኻል ይኣቱ፣ ናብ ሃይማኖት የፀግዖ፣ ናብ ወገንነት የፀግዖ፣ ናብ ገለ የፀግዖ። ምክንያቱ ዝመርሖ መርሆኒ፣ ዝመርሖ ናራቲቭኒ፣ ዝመርሖ መሪሕነትን የብሉን እዩ። ስለ ዘይብሉ ንሱ ንገዛ ርእሱ ቪክቲም እዩ ዝኸውን። ንሱ ግዳይ ናይቲ ታሽም እዩ። ከይተፈለጦ እንከሎ ነቲ ፖሊሲ ናይቲ ዝኸስስ ዘሎ ሸነኽ እቲ ስልጣን ወገንነት እዩ፣ ፅበት እዩ፣ እዚ ማዕረፍ ጀሃድ እዩ ገለ ዝብል ከይተፈለጦ እንከሎ ንዕኡ እዩ ዘገልግል፣ ንዕኡ እዩ ዘገልግል። ስለዚ ወድዓውነት ዝሓዘ ኣቋም እንድሕር ክህሉ ኮይኑ ካብዚ ክትዋፃእ እንተኮይንካ ሓደ ሃገራዊ ዝኾነ መሪሕነትኒ ሓደ ሃገራዊ ዝኾነ ናራቲቭ ወይ ከዓ መርሆ ክህልወካ ኣለዎ። ንሱ እዩ በኺሩ ዘሎ። ኣብ ክንዲ ኣብዚ ንፅዕት ንሕና ንፍለጦ ኣይንፍለጦ ኣብ ምክልኻል ናይቲ ዘሎ ይኮነ ሓደ ሽግር ዘሎ ሓደ ኣካል ናይ ሕብረተሰብ እቲ ስርዓት ዝገብሮ ዘሎ ከም መክሰብ እንድሕር ዝቆፅሮ ኮይኑ ኣብዚ ሓደጋ ኣሎ ማለት እዩ። ካብዚ ከውፃእካ ዝኽእል ሓደ ሃገራዊ ታሽሚ እዚ ከዓኒ ነቲ ውልቀ ሰብ ወይ ከዓ ነቲ ዝዛረብ ዘሎ ነቲ ብስምዒት ዝዛረብ ንዑ ይኮነ ዝምለስ እያ። ነቲ ኣነ ካብዚ ኩሉ ወፂአ እሞኒ ናይቲ ኤሊት ክላብ፣ ኣብቲ ክላብ ማሕበር ናይቲ ኤሊት ኣለኹ ዝብል ናቱ ፌይለር ወይ ከዓ ናቱ ውድቀት እዩ እቲ ዝዝብረብ ዘሎ። ስለዚ ኣብዚ ተወዲኣ እታ ሰዓተይ ተመሊሰ ክዛረብ እየ መስለኒ። ሽክረን ታጁ። ሶሪ ንኢሳትና እታ ዘረባ ክምለስ እየ ኢለይ ክሓፍ። እዋ ብዙሕ ኣእዳው ስለ ዘሎ እምበር ኣነ 5 ክገብራ ኢለ ነይረ፣ ግን ክነውሓና እያ 5 ደቂቕ። ደሓነይ ተመሊስኩም ክትቅፅልዎ ትኽእሉ ኢኹም ዘይተዛረብኩምሉ ነጥብታት እንተሎ። ኦኬ፣ ሓው ክብሮም ግራነት። ራይት፣ ታንክ ዩ ኣሚን ጃብር። እወ፣ እቲ መደብ ብጣዕሚ ፅቡቅ እዩ። ከምቲ ዝበልካዮ ከዓ ኣብ ናይ ዝሓለፈ ናይ ሓውና ዶክተር እድሪስ ዝሓለፈ እንታይ ከም ዝነበረ ንምዝራብ እንድዩ። ኣነ ብወገነይ ዶክተር እድሪስ እቲ ኣምፂዎ ዝነበረ ኣርእስቲ እቲ ስርዓት ኣግላሊ ምዃኑ፣ ንሱ ከዓ ንሓድነት ፅቡቅ ከም ዘይኮነ እዩ እቲ ኣርእስቲ ኣምፂዎ ነይሩ። ሕጂ ናብዚ እቲ ነገር ከም ዘለዎ እንተተዛረብናሉ ፅቡቅ እዩ። ኩሉ ሓደ ሰብ ነናቱ ርእይቶ ኣለዎ። ኣነ ኣብቲ ዝሃቦ ቁሩብ ስምዒታዊ ኮይኑ ነይሩ እምበሪ ጉድለት ኣለዎ ኣይብልኒ እዩ። እቲ ስርዓት ኣግላሊ ድዩ? እወ ኣግላሊ እዩ እቲ ስርዓት። እዚ ብዘይ ጥርጥር ኣግላሊ ስርዓት እዩ። ግን እቲ ኣግላሊ ክኾነሉ ዘለዎ ነገር ክንሪኦ ከለና ከዓኒ ንሱ እቲ ዘምፅኦ ታሪክ መፅናዕቲ ክገብር ከሎ ኣብ ኤርትራ ሲ ከም ትፈልጥዎ ብወገን ባርካ ግብፂ መፂኡ ነይሩ፣ ብወገን ባሕሪ ቱርኪ ነይሩ፣ መሳፍንቲ ኢትዮጵያ እውን ኣብ ከበሳ ነይሮም፣ ድሓረይ ጣልያን መፂኡ። እዚ ኩሉ ሓይሊ ኣብ ኤርትራ ንብላ ዘለና ሃገር ነናቱ ፅልዋ ነይርዎ እዩ። መሰለን ብዛዕባ ናይ ጣልያን ከምፅእ እንተኮይነ ሲ ኣነ ዝተወለድኩሉ ዓዲ ሲ እቲ ከንቲባ ኣስላማይ እዩ ነይሩ። ጣብዓን መሓመድ ይበሃል። ንሱ ምስ ዓረፈ ወዱ ኣብ ስልጣን ክመፅእ እንተኮይኑ ከከስትን ኣለዎ ኢልዎ ጥልያን ማለት እዩ። ስለዚ እዚ ንገዛእ ነሱ ሓደ ፕሬሸር እዩ። ስለዚ እቲ ስርዓት ካብ ጥንቲ ጥቅምቲ እንተርኢናዮ እውን ዋላ ኣብቲ ከበሳ እንተኾነ ንሱ እዩ እቲ ፅልዋ ነይርዎ ማለት ሓድሽ ነገር ኣይኮነን። ኣነ ኢሳያስ መተካእታ ሃይለ ስላሴ ኮይኑ እዩ ዝረኣየኒ። ስለዚ ዝኾነ ሰብ ወፅዓ ኣለና፣ ተበዲልና ኣለና ክብል እንተ ደኣ ኮይኑ ነቲ ወፅዕኡ ርኢኻ ምስኡ ደው ክትብል ይግባኣካ። ጉድለታት እንተለውካ እዝን እዝን ጌጋ ትብል ኣለካ ኢልካ ክትእርሞ ደኣ ኣለካ እምበሪ ብምሉኡ እቲ ዝተዘርበስ ጌጋ እዩ ኣይበሃልን እዩ። ወፅዓ ኣሎ ዶ? እወ ኣሎ ወፅዓ። ስለዚ ክንኣምነሉ ኣለና። እቲ ኣብ ኤርትራ ዘሎ ስርዓት ምልካዊ ስርዓት እውን ይኹን እምበሪ ትሕዝትኡ ኩሉ ከም ንሪኦ ዘለና ሓደ ትሕዝቶ ጥራሕ እዩ ዘለዎ። እዚ ከምቲ ዘለዎ ክንዛረበሉ እንተ ደኣ ዘይንቕበል ኮይና ግን መፈታሒ እውን ኣይንረኽበሉን ኢና ነቲ ጉዳይና ማለት እዩ። ስለዚ ዝኾነ ሰብ ብዛዕባ እዚ ናይ ሃይማኖት ኣይተልዕሉ፣ ክርስትያን ኣይትበሉ፣ ኣስላም ኣይትበሉ ዝበሃል ነገር የለን። ንሕና ምስ ኣስላም ተወሊድና ዓቢና ማለት ናይ ጉርብትና ኣይኮነን። ተወሊድና ዝዓበናሉ ዓዲ ከባቢ ስለ ዝኾነ ሲ ዝያዳ ክንፈልጦ ንኽእል ሰባት እውን ኣለና፣ ምሽ ናይ ጉርብትና ኣይኮነን። ስለዚ እቲ ሕውነት ነይሩ እዩ ቅድሚ ሕጂ፣ ኩሉ ሰብ ሓቋቑፍ ይኸይድ ነይሩ እዩ። ግን እቲ ኣብ ኤርትራ ዘሎ ስርዓት እታ ኣርእስቲ ዝነበረት ኣግላሊ ስርዓት እዩ እያ ትብል ነይራ ነው። ንሱ ከዓኒ እቲ ዝሃቦ ቅኑዕ እዩ፣ ዋላ ሓንቲ ጌጋ ኣይረኣኹሉን ኣነ። ክንገብሮ ዘለና እንታይ እዩ? ንሕና እንታይ ኢና ንገብር እዩ። ነዚ ንክንእርሞ ሲ እንታይ ክንሰርሕ ኣለና? ምናልባት ኣብዚ ዘለና ኩልና ብዕድመ እውን ደፋእና ኮይኑ ሕጂ መዓሾ ብል ነይሩ ኣብ ለንደን ቁሩብ ሰባት ጥራሕ እዮም ተረኪቦም ብል ነይሩ። እዚ መንእሰይ ጀነሬሽን ሲ እዚ ንሕና ንኸዶ እውን ክሰማማዕ ኣይክእልን። ምሳና እውን ደው ድብል ኣይኮነን። ስለዚ ጀነሬሽናል ጋፕ ኣለና ማለት እዩ። ግን እሱ እውን ይኹን እምበሪ ኩነታትና ርኢና ሲ ከመይ ጌርና ኢና ብሓደ ክንሰርሕ ንኽእል? ርዳእ ኣለኻ? ንሱ እዩ እቲ ቀንዲ ኣጀንዳ ክኸውን ዘለዎ እምበር ተተመሊስና ታሪክ እንተተንተና ሲ ግዜና ጥራሕ ክንቀትል ኢና ዝግባኣና ዘሎ። ከመይ ገይሩ ብሓንሳብ ክሰርሕ ኣለዎ እቲ ሰብ? እዚ ኣጀንዳ ናይቲ ክትብሎ ክኸውን ኣለዎ። ስለዚ ሲ ኣነ ቀዲመ ክውድእ እተን ዝበልክዎን ንሰን እየን። ምክንያቱ ጌጋ ይረኣኹሉን እቲ ዘቕረቦ ንሱ እዩ። ኣግላሊ እቲ ስርዓት ብዝኾነ ይኹን ክትርጎም እንተ ደኣ ኮይኑ ግን ከመይ ጌርና ንሕና ነዚ ነገር እዚ ክንቅይሮ ንኽእል ጥራሕ ኢና ክንሰርሕ ዘለና። ታንክ ዩ ኣሚን ወዲ። ታንክ ዩ። የቐንየልና ሓው ክብሮም፣ የቐንየልና። ታንክ ዩ። እወኒ ካብቲ ኣገዳሲ ሕቶታት ክቐርብ ዝኽእል ቀዳማይ ነገር እዚ ኣብ ሃገርና ዘሎ ስርዓት ኣግላሊ ድዩ፣ በደላት ፍጽም ኣሎ ድዩ ዝብል ሕቶ ሕጂ ኣብዚ ክንሰማማዕ ኣለና ማለት እዩ። ቀጺልና ካልኣይቲ ሕቶ ትመጽእ፣ ንኹሉ ሕብረተሰብ ኤርትራ ብማዕረ ድዩ? መን ይዕጸዎ እስኪ? ብማዕረ ድዩ ንኩሉ ሓደ ዓይነት በደል ዝፍጽመሉ ዘሎ ዝብል ሕቶ እውን ክመጽእ ይኽእል እዩ ብድሕሪኡ ማለት እዩ። እቲ ኮይኑ እቲ እታ መጨረሻ ንሕና እዛ ሕጂ ክብላ ዝጸንሐ ሓው ክብሮም ንሕና ነንበይንና ፈፈላልዩ ወጽዓታት ክፍጽመልና ጸኒሑ። እቲ ሓደ ኣካል ክውጻዕ እንከሎ ወይ ኣብ ልዕሊኡ በደል ክፍጸም እንከሎ እቲ ካልእ ኣካል ከም ዘይምልከቶ ስቕ እንተ ደኣ ኢሉ በብሓደ ከኣ ንኩላህና በጺሑና። ክሳብ ሕጂ እውን ይቕጽል ኣሎ። ንመጻኢ ግዜ እውን ካልእ በደል እውን ክንርኢ ኢና። እዚኦም ኣብቲ ናትና ክንብደል እንከለና ምሳና ኣይተሓወሱን፣ ምሳና ኮይኖም ኣይበኸዩን፣ ንሕና ኣይንሕወስን ኢና ዝዓይነቱ ክንከይድ ጸኒሕና። በዚ ዓይነት ኣገባብ እዚ ከዓኒ ነቲ ስርዓት ክንገጥሞ ኣይክንበቅዕን ኢና። ስለዚ እታ ቀንዲ እታ ብፍላይ ኣብዚ ናይ ሎሚ ምሸት ንሕና ንብላ ዘለና ሓው ክብሮም ናቱ ርእይቶ ሕጂ ብግቡእ ገይሩ ከቐምጦ ጸኒሑ። እቲ ኣግላልነት ኣሎ፣ ወላ ዶክተር ሙሼ ዘቕረቦ ምናልባት ስምዒታት ውስኸሉ ነይሩ ደኣ እምበረይ ቅኑዕ እዩ ዝብል ዕግበት ኣለዎ። ንሰማማዕ፣ ንደማመጽ ነንሕድሕድና። ጸገም ኣለኒ፣ ተበዲለ ኣለኹ፣ ይብደል ኣለኹ ንዝበለና ሓውና ንስምዓዮ ጽን ኢልና። ኣብ ጎኑ ጠጠው ኢልና ከዓ ምስኡ ኮይንና ንብከ ወይ ከዓ ምስኡ ኮይንና እንታይ ፍታሕ ንግበር ዝብል ንዕኡ ክንደፍኣሉ ኣለና። ወዚኣ እታ ቀንዲ ናይ ሎሚ ምሸት ካብቲ ቀንዲ ኣርእስቲ ሒዝናያ ዘለና ከዓኒ ካብ ተመክሮና ድሕሪ እቲ ኩሉ ከነሕልፎ ዝጸናሕና በብሓደ ክንብደል ጸኒሕና። እቲ ሓደ ኣካል ክብደል እንከሎ እቶም ካልኦት ከም ዘይምልከቶም ስቕ እንተ ደኣ ክብሉ ኮይኖም፣ ሕጂ እውን ብኸምኡ ዓይነት ክንከይድ እንተ ደኣ ኮይንና ገና ዕድል ንህቦ ኣለና። ብዘየገድስ ሕጂ ዶክተር እድሪስ ሙሼ ብዛዕባ ኣብ ልዕሊ እስልምና ዝፍጸም ዘሎ ብፍሉይ ዓይነት ኣረኣእያ ርእይዎ ሓደ መጽናዕቲ ኣቕሪቡ ዝያዳ ናይ ምህላውን ዘይምህላውን ጉዳይ ኢሉ ገሊጽዎ ማለት እዩ። ካልእ ተመሳሳሊ ነገር ኣብ ዝኾነ ይኹን ኣካል ናይ ሕብረተሰብና ኣብ ዝኾነ ብሄር ድዩ፣ ኣብ ሃይማኖት ድዩ፣ ኣብ ጀሆቫ ድዩ፣ ወይ ከዓ ኣብ ጴንጠ ድዩ፣ ኣብ ካልእ ከምዚ ዓይነት ተመሳሳሊ ነገራት ኩሉ ኤርትራዊ ብልክዕ ገይሩ ዘይፈልጦን ዘይርድኦን ነቲ ተበዲለ ይኹን ዘለኹ ዝብል ዘሎ ብዛዕባ ቃንዝኡን ብዛዕባ ጸገሙን ንክገልጽ ዕድል እንተ ደኣ ሂብናዮ ክንፈልጦን ክንርድኦን ንኽእል፣ ኩላህና እውን ብሓደ ንክንቃለስ ከዓኒ ሓጋዚ ይኸውን። ቀጺለ ኡስታዝ ታደሰ ዕድል ናባኻ። ሰላም ሰላም፣ ከመይ ውዒልኩም? ዝኾነ ዝተባህለ ዝሓለፈ የስ ታደሰ። ዓገዝ ዝወ ድምፅኻ ስማዕ ኣለኹም? ስማዕ ኣለኹም? ኣባይ ድዩ ትሰምዕዎ ኣለኹም? ቀጽል፣ ጽቡቕ ኣለኻ። ካብቲ ማይክሮፎን ርሕቕ በል ቁሩብ ኣፍካ። ኦኬ፣ ኣነሲ ካብቲ ቆልዕነተይ ዝፈልጦ ኣስላማይ ዝበሃል ሲ ነቲ ሳሆ እየ ዝፈልጥ፣ ሸሃይ። ንሱ እዩ ንዓይ ኣስላማይ፣ ካልእ ኣይፈልጥን እየ። ኣብ ባሕሪ ክንወርድ ከለና ተቦ ጀብሃ ክትፈልጥዎ፣ መብራቕ ካብ ተቦ ኣሎ ዝበሃል ዕንጉለጋዴ፣ ጎድፎ፣ ኣዋሊዕ፣ ኪድ ስጋብ ዓል ዓገመዳ ኣብኡ እዩ ሕርሻና። ሕጂ ኣብኡ ሓዲስና ሕዳር ከይድና ጉንበት ክንምለስ ከለና እቲ ዓላ ናይቲ ዕፉን ኣብ ላዕሊ ኣብ ላዕሊ ዋላ ንገብር እሞ ኣብኡ ንገድፎ። እቲ ገዛውትና እቲ ኣጓድና ከዓ ንሓፅሮ። ሕጂ እቲ ዝገርመኩም ንዓመቱ ክንምለስ ከለና እቲ ኩሉ ጣሕሲሱ ክብላዕ ከሎ እተን ዝገደፍናየን ዓላ ኣብኣ ፀንሓን ኣይትንከፋን እየን። እቶም ጓሶት ኢለ ንሕና ዲብ ኢሎም ነቲ ኩሉ ዓላ ነተን ከብቶም ክባኑ ይኽእሉ እዮም። ወላ እቲ ኣጓድና እውን ምስ ንብረት እዩ ዘሎ፣ ማሕረሻና ግናና እዩ ክወስዶ ይኽእሉ። ኣብኣ ፀንሓና እምነት ነይሩና እዩ። ከምዚ ኢልና ኢና ሓሪስና ኣነ ስጋዕ ዝፍለጠኒ ምስቶም ሳሆ። ኣብዚ ሕጂ ገለገለ ምሁራት ሳሆ ክሰምዕ ከለኹ እዝነይ ኩርኩዓኒ እዩ ሓንሳእ ሓንሳእ ዝዛረብዎ ዘረባ። ናይ ብሓቂ ገርመኒ። ኣቦሓጎይ፣ ኣቦሓጉ ንኣቦሓጎይ፣ ሳልሳ ኣብ ዘበን ውቤ፣ ውቤ ነስላም ምሃር ንሳሆ ቀትል ስለ ዝነበረ፣ ከብቶም ምስ ከብትና ሓዊሶም፣ ነቶም ህዝቢ ከዓ ኣብ በዓትታት ከይዶም ለይቲ ለይቲ እንዳቀለቡ ብዙሕ እዋን ተፅሖም፣ ብዙሕ ግፍዒ በፂሕዎም። ከምዚ እዩ ሓሊፉ ሕብረተሰብ። ብኣእምሮ ዝሰማዕናዮ ግን ነፍጠኛታት እዮም ተባሂሎም ኣቦሓጎታትና። ኣይፈልጥን እየ ካልእ፣ ኣነ ከምኡ እየ ዝፈልጥ። ሕጂ ኣብዛ እዋን እዚኣ ከዓ ኣብቲ ከባቢና ኣብ ብዙሕ ናይ ሳሆ ኣብቲ በረኻታት ነይሮም እዮም። ንሶም ከዓ ኣብቲ ዓዲ ኣትዮም ግብሪ ዘይነበሮም ግብሪ ተቐቢሎም ምስ ህዝቢ ተሓዊሶም ይነብሩ ኣለዉ። እዚ ዘይትፈልጡ ተኾንኩም ግን ሕተቱ ኣብቲ ከባቢ ዘለኹም ሰባት። ሕጂ ዘሎ ይዛረብ ዘለዉ። ህግደፍ ገፋዕ ዶ? ዋ። ጨፍላቕ እምበር ሰይጣን። ይኸፋፍል ዶ? ይኸፋፍል። ኮነ ኢሉ እምበር ይበታትነና። ኮነ ኢሉ ኣስላማይ ምስ ክስታናይ ከባእስ ነብር፣ ኣከለጉዛይ ምስ ሓማሴን የባእስ፣ እቲ ሓደ ምስ ሓደ የባእስ። እዚ ደኣ እንታይ ሕቶ ዶ ኢልኩምሉ? እቲ ሕቶ ግን ብፍላይ እዞም ምሁራት ኣነ ዝብል ዘለኹ፣ ኣነ ኩሉ ሻዕ ዝዛረቡ፣ እቶም ክርስትያን በዚ ንቃተል በቲ ከዓ ንማርዖ ኢና። በዚ እቶም ኣሕዋትና ሓመድ ጋብሩ ፈሪዎም ንምሸቱ ኣብቲ ስራሕ ብሓንሳእ ኣለዉ፣ ኣብቲ መርዓን ሓዘን ከዓ ብሓንሳእ ኣለዉ። ኣብዚ ናይ ሃይማኖት ጉዳይ ግን ኣዝዩ ተነቃፊ እዩ። ኣብ 50ታት እውን እዚ ስለ ዝኾነ እየ ናብ መግዛእቲ ኣቲና ዝነበረ ሕቶ። እዞም ሕጂ ዘሎ መንእሰያት ዘሎ ሓድነት ከዓ ረኣዩ። ጥንቀቐሉ ግባኣና እዩ። ኣዝዩ ሓደገኛ እዩ። ሕብረተሰብና ከምዚ እዩ ሓደ። እንታይ ተባሂሉ ዝሓለፈ እዋን ሰሚዕና ኢና። ዝኾነ ክትርጉመልና ኣይደልን። ሰሚዕና ኢና። ኣነ ዝዛረበሉ ዘለኹ ግን እዚ ብብዙሓት ምሁራት ንሰምዖ ዘለና ኣብዚ እዋን እዚ ንደቅኹም ደቂ ደቅና ንኹላትና እዩ ፀገም፣ ኣብ ፀገም ከውድቐና እዩ። እዚ ካብ ማእኸላይ ምብራቕ ዝብገስ ዘሎ ብዙሕ እዋን ሽግር ናይቲ ከባቢ ዝኸውን ዘሎ ኢስላሚክ ፋንዳሜንታሊዝም ዝበሃል ኣነ ብዕምቆት ኣይፈልጦን እየ፣ ብፅሑፍ እየ ዝፈልጦ። እዚ ኩነታት እዚ ዋላ ነይረ እየ፣ ፎረም ሪአ እየ፣ ኣብ ውሽጢ እዞም ሳሆ እንታይ ሽግር ከም ዝነበረ እውን ሪአ እየ ብዓይኒ። ስለዚ ኣሕዋት ክንዛረብ ንኽእል ኢና፣ ንሕና የለናሉን። እቶም ዝስሕንዎ ካልኦት እዮም። እቶም ኣብዚ መፂና ስምዒት ናይ ቀደም ኣብቲ ገድሊ ዘይነበርና ዋላ ሓንቲ ዘይንፈልጦ እቲ ሕብረተሰብ ብቆልዑና ዝገደፍናዮ ፅሑፍ ሕማቑ ጥራሕ ሰሚዕና ንዑ ጥራሕ ንደግም እንተሊና ግን ሕብረተሰብና ኣይንፈልጦን ኢና። በጃኹም ኣይትኾን ኣቦታትና። ኣነ ብፍላይ ኣብ ዝዓበኹሉ ካሊእ እዩ ብዙሕ እዋን ተዘሪቡ ካሊእ ታሪክ ንፈልጦ ዋላ ሕና ዝረኣናዮ። እዚ ኣብዚ መፅአ ዝሰምዖ ዘለኹ ኣነ ብፍላይ ኣብዞም መንእሰያት ተሕልፍዎ ዘለኹም ናብ ደቅኹም ሓደገኛ እዩ። እቶም ምሁራት እዚኣ እየ ዝብላ፣ ሓደገኛ እዩ ንደቅኹምን ንዓና። ክንቅፅሎ ኢና እንተበልኩም ዝኽልክለኩም የለን፣ ፍሪ እንተተኾነ ግን ፀፅቡቁ እንተረኣናዮ እንተሓተትና ኣብ ሕብረተሰብ ኤርትራ እንታይ ኣሎ ብፍላይ ኣብ ሃይማኖት ዘሎ ኩነታት እንተመዘናዮ ይሓይሽ። እዚኣ እየ ዝብል። ክንገብሮ ኢና እንተበልኩም ግን ናትኩም ጉዳይ እዩ፣ ንክልክሎ ሰብ የለን። እዚ ወፃኢ ድላይካ ትገብር ድላይካ ብኣንጎ BNP ኢለኩም እቲ መንግስቲ ዓዲ እንግሊዝ ነቲ ብሪቲሽ ናሽናል ፓርቲ ኣጊድዎ ከም ሰልፊ ኣብዚ ኣጊድዎ። ምክንያቱ ነቲ ሕብረተሰብ ስለ ዘይሰርሕ ከም ሰልፊ ተኣጊዱ። ካብ 1950 ንደሓር ዝኣተወ ኣብዚ ክስጎግ ኣለዎ እዩ ናቶም ነይሩ፣ ክወፅእ ኣለዎ፣ ዓዱ ክኸይድ ኣለዎ። ተኣጊዱ ኣየስርሕን ስለ ዝኾነ። እዚ ከዓ ንሰምዖ ዘለና ኣሕዋት ሓደገኛ እዩ። እዚ ተባሂሉ እዚ ተባሂሉ ኢና ከነማኽንየሉ ንኽእል ንኸውን። ተባሃለ ግን ሰሚዕና ኢና ኩላትና። እዚኣ እታ ርእይቶ ናተይ። ብዛዕባ ግፍዒ ናይ ህግደፍ ግን ዝኾነ ንዝኾነ ሰብ ክነግሮ ኣይክእልን። ኣብ ዓድና 1000፣ ኦኬ፣ ኣብ ዓድና 1000 ገባራይ ዝነበረ 150 ገባራይ ኣሎ ተሰዲዱ ኩሉ። እዚ እዚኣ እታ ርእይቶይ። ኩላትና ንጥንቀቐሉ ዝግባኣና ኣሎ። ብፍላይ ብገለ ምሁራት ናይ ሳሆ ምሁራት ኣብዚ ኣነ ምን ኣስማት ጠቅስ ኣይትኽእል እየ። ሓደ ሓደ እዋን ዝዛረብዎ ዘረባ እዝነይ ይኹርኩዓኒ ኣጊደ ክነግረኩም። Thank you. Thank you ሓው ታደሰ፣ thank you. ኦኬ፣ الأخ ሳልሕ፣ ሳልሕ ትሰምዓኒ ኣለኻ? أيوة، الأخ أمين، مساء الخير. يا هلا، مساء النور أستاذ صالح. هلا، كيفكم؟ إن شاء الله كويسين يا جماعة. الله يسلمك. أنا طبعا أول مشاركة لي في الوعي المشترك، واستمعت للندوة اللي كانت من دكتور موشي. أنا عايز أعلق على بعض، أول حاجة ما قاعد أستغرب على إنه الحساسية يعني اللي الناس قاعدة تتناول بها الموضوع، بالذات على شاكلة أخونا المحارب، ما متذكر اسمه، اللي كان عنده مداخلة أخيرة دي. يعني الناس قاعدة تتحسس، وإنه نحن كده كنا كده، ونحن كنا حاجة واحدة ومجتمع واحد ومشاكلنا واحد. أنا أعتقد الإشكالية ما هنا يا جماعة في نظري، يعني الإشكالية في إنه في مشاكل قاعد تحدث من النظام. أول حاجة ما الناس يجب أن تبعد الجانب الطائفي من النقاش، سواء اللي جابه الدكتور ولا التناول بتاعتنا. يعني ما في واحد قاعد يقول يا جماعة التجرينيا والمسيحيين قاعد يرتكبوا جرائم كيت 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 ضد المسلمين في إريتريا، ما في واحد قاعد يقول كلام زي ده. وأخونا الآن قال من حياته قاعد تجي من الشرق الأوسط وما أعرف، يا جماعة ده كلام النظام نفسه، يعني ما في حاجة من الشرق الأوسط ولا حاجة زي ده. في ممارسات قاعد تتم من النظام. يعني أنا الليلة لو مثلا واحد يمنعك إنك تصين الجامع بتاعتك أو تبني جامع في موقعك أو تقري أولادك الخلوة أو تقريهم المعهد، كويس؟ يعني أو المشاكل قاعد تحصل دي يعني مش الدينية بس، يعني ما في قبائل جاء المنخفضات، رابطة المنخفضات جابت شنو؟ العفر القضية بتاعتهم جابت شنو؟ القبائل ذات العمل التنظيمات جابت شنو؟ بغض النظر عن نجحت ولا ما نجحت. المشاكل ده يا جماعة قاعد اسمعها النظام. الآن ليه الناس قاعد ترفض؟ أنا قاعد أقول هل قاعد يقولوا الناس إخواننا ديل، يعني مرات أسمع إنه والله حاصلة لكن ما نتكلم فيها، يعني ما نتكلم فيها، هو كلام ذاته إذا كان مشكلة يعني هنحلها كيف بكرة؟ يعني يا جماعة النظام قاعد يمارس. أنا واحد مثلا قفل المسجد هقول عمله ليه منو؟ يعني قفل المسجد ده بتاع منو أساسا؟ يعني أنا كده أقول خلاص ما أقول بتاع مسلمين، قاعد أقفل المعاهد الدينية، قاعد أقفل الخلاوي، قاعد أمنع بناء المساجد، قاعد يرفض إنه يدخل القرآن ككتاب إلى إريتريا، قاعد يمنع حتى زيارات بتاعت الناس، يا يكون عنده تواصل مثلا المسلمين مع ناس عندهم علاقة بالدين ودعم الدين ومسائل دي، يعني يدعم المعاهد، يدعم الخلاوي وكده، يرفض. في الوقت اللي الآن في إريتريا في لاهوت، مدرسة بتاع اللاهوت مكتوبة، يعني مفتوحة، ما كانت موجودة حتى في عهد الاستعمار، ما كانت موجودة مدرسة للاهوت في إريتريا. كويس؟ المسألة دي عادية، يحتفل مع الكنائس وكل ده قاعد يعمله، الناس شايفاه، بغض النظر هو قاعد يعمله على أساس إنه يبقى، هو يعتقد إنه قاعد يخدم مجموعة معينة على حساب مجموعة تانية، هو قاعد يعمل الكلام ده ليه؟ ده يجاوب عليه هو. نحن الناس اللي نعتقد نفسنا إننا كلنا في المعارضة، ليه نرفض إنه لما نطرح قضايا النظام ده قاعد يعمل كده، لما نقول ليه الناس قاعدة ترفض؟ يعني أنا ما قادر أفهم، هل هو قاعد داير يبرئ ذمة النظام مثلا، يعني إنه ما قاعد يعمل؟ يا أخي أنا داير واحد يجاوبني، واحد يرفض يبني جامع، الناس تبني جامع. أنا والله واحد حكى لي موقف عجيب جدا، يعني في ناس في ضواحي كرن، يعني واحد زار أهله لقى إنه عندهم ما ذاته ما مخططة ولا قرية منظمة ولا حتى مدينة ولا حي في المدينة، في قرية من القرى النائية دي، عمه عنده بيت، جاء حجر من فوق كبير وفتح فتحة في البيت من ورا، والبيت ده قاعد في وسط البيت، في الحجر الكبير ده قاعد في وسط البيت يعني. فقال لهم: "يا جماعة، الحجر ده ما تطلعوه، تصلحوا الحتة المكفورة." "لا، لا، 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 ممنوع إنك أنت تعمل الكلام ده." دي واحد. اثنين، عندهم حمار رابطينه في البيت بيتفكى، وحولهم جبل، الجبل ده فيه ناي، فيه حجار مرصوصة بحيث إنه تعمل نوع من حجز للمويه لما تيجي المطرة كده تثبتها، وممكن تنمو فيها أشجار، ويعني بهذا المعنى يعني تقريبا. فممنوع إنك تخش في الحتة اللي فيها الجبل ده الناشف ده، ما فيه ولا قشاية واحدة ما فيه يعني. عاملين غفير هناك، والغفير ده لما شاف الحمار خش في الحتة الحجرية دي قام ربطه وختاه، طبعا ده مهمته يعني، ربط. وأنا مشيت له قلت له: "يا جماعة"، قلت له: "يا أخونا، الحمار ده أكل شنو؟ أكل حجر مثلا يعني؟ لو أكل حجر"، قلت له: "أجيب لك حجر يعني." فقمت فكيت الحمار، قال، والمرة، مرة الغفير بتاع الغابة ده، الغابة اللي ما موجودة دي، استغربت، قالت له: "والله كلامه صح، ما في حاجة أكل الحمار ده يعني، منطقيا يعني ما في شيء أكله يعني." فالحمار لو بعدك لما جابوا قال لأسرته، لما أعمامه أو أسرة عمه دي لما جاب له الحمار، هم اتخلعوا وخافوا، قال له: "يا زول عملت لنا جريمة دي، بكرة حتجيب لنا مشاكل مع الحكومة" وكلام بالشكل ده. فيا جماعة، اللي قاعد يحصل في إريتريا ده بالمناسبة، اللي قاعد يقولوا أقل من الناس قاعد تقوله، حفاظا على أشياء كثيرة. كويس؟ لكن لما يشار إلى إنه والله يا أخي ما حد يتقفل كده، خلونا من أي حاجة تانية، خلونا بتاع مسلمين، الما حد يتقفل والراجل ده سجنوه، الما حد ده مقفول من قبيل، حسي كان فيه خلوة، الخلوة دي قفلوها. الإشارات اللي قال أخونا الأخير ده إنه من الشرق الأوسط قاعد تجينا وكده دي، بكرة أيضا النظام قاعد يقول كده، يعني في جهات، مجموعات قاعد تمولها جهات من الشرق الأوسط متطرفة وجهاديين وما عارف إيه، وديل هم اللي قاعد يعملوا كده. في حين الناس ديل الناس قاعدين عاديين يقروا القرآن العادي ده اللي كانوا في الاستعمار موجود، حتى الاستعمار ما قفل يعني. فيا جماعة الناس ما تتحسس، النظام ده قاعد يعمل شيء بحيث إنه والله هل هو خدمة للمسيحيين؟ أنا ما قادر أفهم. يعني طبعا ما يخدم، لأنه الناس عدم الاستقرار في البلد، حتى البنيت ولا الجهة المعينة اللي أنت مثلا اديتها فرصة إنه تبني وتعمل وتعمر وتأخذ وكده، بعد 40 50 سنة لو قامت المنطقة دي فيها مشاكل أهلية، اللي حيخسر الزول البنى أساسا، ما باني ما عنده حاجة ده ما حيخسر حاجة يعني. فلذلك أنا أفضل طريقة أنا في نظري نطرح قضايانا كما هي، نسميها بأسمائها، مش عشان نتمحور حولها كقبائل ولا كمناطق ولا كدين يعني. لا، عشان نشخص قضايانا بكرة عشان نحلها. وكتار قالوا الكلام ده قبل كده بالمناسبة، يعني أنا قاعد أكرر ربما في جزئيات معينة. فلذلك الناس ما تتحسس من طرح القضايا، ولا مسألة ما أعرف، كان يقول واحد ما أعرف أيضا الأخير ده أيضا قال ساهو ما أعرف، قاعد يقول كده وقاعد استغرب وكده. أنا ما أعرف، أنت هسي مرة قلت ساهو ومرة قلت شهاي، يعني أنا الشهاي دي مرات هي حالة بتاعت نبذ يعني بالمناسبة، أنا بفهمها كده يعني. طيب لو أنا بالمناسبة عندي راجل كبير الله يرحمه توفى يعني قبل 20 سنة تقريبا، لظرف من الظروف أنا حسي ما أقدر أتكلم في تفاصيله، كان يحكي لي قال لي كنا نمشي نشيل ملح من البحر ونوديه لمناطق تجراي ونمر ترجع على أساس بس الجزئية دي بس يا حبيبي، الجزئية الصغيرة بس، القصة هي بس. قال نمر على القرى دي بتاعت المسيحيين واحنا ماشيين في طريقنا إلى تجراي، قال بجمال طبعا، هم محملين الجمال بتاعتهم ده بملح. هم يقولوا شنو قال؟ الأولاد يسيرونا قال. جمال جمالو، إسلام تجحفوا، كريستيان ترفوا. لما نطلع من الحلة قال يسيرونا بالطريقة دي. هذا الجيل اللي ما بعدين بالمناسبة في الخمسينيات ولا في الستينيات استقلوا من السياسة يعني. أنا اسمه هايل سلاسي يعني. وما زالت هذه المدرسة عندها دور يا جماعة. نحن خلونا نكون واضحين. قضايانا ما طرحناها بشكل حقيقي وما حاولنا نعالجها، وإلى الآن قاعد ندسدس فيها. أقلها المعارضة دي على الأقل تفهم المشاكل الموجودة في البلد. بكرة لما تجي الفرصة منها ومن غيرها على الأقل تكون عندها حلول. أما والآن إنه ليه يتكلم ده كده وما عارف ده المفروض يقول كده، ونحن ما كنا سمعنا، كنا نسمع بالقبائل. واحد كمان قال قبائل كثيرة، قال نحن ما معلش سمعنا بالإسلام. أستاذ صالح، لأنه مشيت. أيوة، يا جماعة، نحن خلينا نقول الحاصل ده نعالجه كيف نقول بس، لكن ما نحاول نستر على الحقائق الموجودة. وشكرا جزيلا. شكرا، شكرا أستاذ صالح. ካብ ሱዳን ስለ ዝኾነ ከማኒ ቁሩብ ንእሽተይ ዕድል ሂበዮ፣ ተመሊሱ ክዛረቡ ንጽገም ክኸውን ናይ ኔትወርክ ሽግር። ኦኬ፣ ንቐጽል ኡስታዝ ኣቡ ሓዮት። أيوة. السلام عليكم يا جماعة. ሰላም ወራሕማ። شكرا أمينو. ما بعرف أنا دلوقتي حتكلم عربي ولا أتكلم تجرينيا، فعشان الكل يفهم حتكلم تجرينيا، مع إنه يمكن بعض الحاجات تنقص يعني في الاسمين. ብሓፂሩ፣ እዚ ሎሚ ምሸት ንዛረበሉ ዘለና ብጣዕሚ ኣገዳሲ እዩ። ክንዛረበሉ ዘሎና። ምኽንያቱ፣ ዶክተር እድሪስ እቲ ዝሓለፈ ሰሙን እቲ ክዛረብ እንከሎ እቲ ጉዳይ፣ ብኸምዚ ሕጂ ገለ ካባና ንዛረቦ ዘሎና ዘይኮነ፣ ከመይ ጌርና ኢና ካብዚ ሽግር እዚ ንወፅእ፣ ከመይ ጌርና ኢና ንሕና፣ ከም ሃገር፣ ህያው ይኸውን እዚ ሃገርና ካብዚ ሕጂ ዘሎ ዝጠፍእ ዘሎ ክነድሕኖ ካብ ዝብል እዩ። ስለዚ፣ ምናልባሽ ከምዚ፣ ኣብ እምኒ ኣብ ደው ዝበለ ማይ ክትድርብያ እንከለኻ እቲ ማይ፣ ዝንቀሳቐስ ከምኡ ምናልባሽ፣ ንንቀሳቐስ ኣሎና ንሕና ሕጂ። እምበር እቲ ዶክተር እድሪስ ዝበሎ፣ ሓንቲ ካብተን ንሱ ዝበላ፣ ዑፍ ወይ ጭሩስ ብክልተ መንገብገባ እንታይ ሽሙ ትገብር እምበር ብሓደ ክትከይድ ኣይትኽእልን እያ። እስላምን ክርስትያንን ድማ እቲ መንገብገብ ናይታ ሃገር እቲኣ እሶም እዮም። ሓቂ እዩ እዚ። ወካልኣይ ዝበሎ እዚ ፈውሱ፣ ሓባእ ቁስሉስ ሓባእ ፈውሱ እዩ። ንሕና ሕጂ ቁስልና ክንሓብእ ንፍትን ኣሎና። ኣይኮነን። ሓደ ካባና ወይ ካብ ዘሎና ነቲ ሓደ እስኻ ኢኻ ከምዚ ጌርካኒ ወይ እዚ እዩ ከምዚ ገይሩኒ ዝብል የለን። ብሃይማኖት ይኹን፣ ብወገን ይኹን፣ ብዓሌት ይኹን፣ ኩልና መን እዩ ከምኡ ዝገብረና ዘሎ፣ መን እዩ ከምኡ ክንብል ዝገብረና፣ መንገዲ ዝኸፍት ዘሎ እዚ ስርዓት ኣብ ኣስመራ ዘሎ እዩ። ንዕኡ ክነልግስ እንተኮይንና ግን መጀመርታ እቲ ገዛና ክነፅሪ ኣሎና። እቲ ገዛ ኩልና ብሓደ ስምዒት፣ ንክንገጥሞ እንተኮይንና ኩሉ እቲ ዘሎና፣ ኣፃሪና ክንብገስ ኣሎና። እምበር ብዙሓት ኣሕዋት ንሕና እስላም ክርስትያን ኣሕዋት ኢና፣ ብሓንሳብ ነርና፣ ብሓንሳብ ሜትና፣ ብሓንሳብ እቲ ናይ ቀደም ገዲፍና ንሕና 30 ዓመት ኣብ ቃልሲ እስላማይን ክርስትያን ከይበለት ጥይት ናይ ኢትዮጵያውያን ንኩሉ ትቐዝፍ ነይራ። እቲ ሰብ ኩሉ ከዓ ብሓደ ይወድቕን ይትንስእን ነይሩ። ስለዚ እቲ ንሕና ሕጂ ዘድልየና ዘሎ እቲ ናትና ሽግር ንዛረበሉ እምበር፣ ኩልና፣ ሎሚ ደቂ ካብ 60 ንላዕሊ ናብ ዝነኣሰ ምናልባሽ መዓሾ ይኸውን ኣብ እቲ ሓደ ነቲ ሓደ ዝነግሮ የለን። ኣብ ግዜ እቲ ዓድታት ክነድድ እንከሎ ዝግበር ዝነበረ ንገሊኦም ከድሕንዎም ማዕተብ ይኣስሩሎም ነይሮም። እዚ ኩሉ ኩልና ንፈልጦ ኢና። ግን ሕጂ ዘሎ ጉዳይ ከምዚ እዩ። ነዚ ከመይ ጌርና ኢና ካብኡ ክንወፅእ ንኽእል? ሕጂ በቲ ዘሎ ሕማቅ ኩነታት ኣይትዛረቡ፣ በቲ ናይ ቀደም ጥራሕ እንታይ ሽም ንግበር ዝብል የለን። ሕማቅ ኩነታት ኣሎ፣ ሽግር ኣሎ፣ ገሊኡ ብጣዕሚ ይህሰ ኣሎ። እዚ ማህሰይቲ ንስኻ ሃሪመ ወይ ማለት ኣነ ኣብ ሽግር ኣለኹ ኣይትበል ክንብሎ ኣይንኽእልን ኢና። ንስማዓዮ እቲ ሽግር እንታይ እዩ? እቲ ሽግር እቲ ከመይ ንፈትሖ ከዓ ናይ ኩልና ማለት ሆምወርክ ክኸውን። ልክዕ ከምቲ መዓሾ ክዛረብ እንከሎ ዝበሎ እስኻ ከምቲ ብትግረ እንታይ ይብሉ፣ ወድ ኣቡካ ልትላፀ ጭገርካ ኣጥልል ይብሉ። ወዲ ሓውቦኻ ክላፀ እንተሪኢኻዮ እስኻ ጨጉሪ ርእስኻ ኣተርክሶ ወይ ማይ ግበረሉ፣ እስኻ እውን ክመፀካ እዩ፣ ክትላፀ ኢኻ ማለት እዩ። ስለዚ እዚ እዩ ረኺቡና ዘሎ ንሕና። ኩነታት ኣብ ኤርትራ ችግር ኣሎ። እስያስ ዕድሚኡ መንውሒ ብዙሕ ይገብር ኣሎ። ግን ከዓ እቶም ንሕና ኣንጻር እስያስ ኢና ንብል ድማ ንሕድሕድና ምጽዋር የብልናን፣ ምክብባር የብልናን፣ ምርድዳእ የብልናን። እታ ናተይ ጥራሕ ኢና ንብል ዘሎና ኩልና ያ ጀማዓ። ናተይ በይና ከዓ ኣብ መንገዲ ትኸውንን እያ። ኣብ መጨረሽታ ሓንቲ ክብላ ማዕለሽ ያ ኣሚኖ፣ እዚ ንሕና ዘሎናዮ ኩነታት እንተዘይዕሪናዮ ኤርትራ የላን። ላ እቲ ክርስትያን ክጥቀመላ ኣይኮነን፣ ወላ እቲ እስላማይ ክጥቀመላ ኣይኮነን። ክልቴና ብሓንሳብ ኮይና ነድሕና እዩ እቲ ዘሎ። ከምኡ ክንገብር እንተኮይና ድማ ዓቕሊ ዘለዎም ድዩ ዝበሃል ወላ ዓበይቲ ስነ ልቦና ዘለዎም ታሪክ ዝፈልጡ ኮፍ ኢሎም ብሓንሳብ ነዚ ጉዳይ እዚ ክርእዩ ኣለዎም እምበር ከምዚ ሕጂ ንሕና ሓደ ክዛረብ እንከሎ ኣነ ብስምዒት ንዓይ እንታይ ሽሙ ዝገብር ዘሎ ኢለ ክምለስ እንተኮይነ ኣይከውንን እዩ። ዳሕረይ ሓንቲ ኣብ መጨረሽታ ሓው ታደሰ እዚ ሳሆ ኢልካ ከምዚ ኢልካ ዳይሬክት እንታይ ሽሙ ምግባር ኣየድልን እዩ። ኣብዚ ሕጂ ከም ዘሎና ከም ሰባት ኢና። ከለ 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 ከምዚ ኢልካ እምበር ኣብቲ ና ሕብረተሰባዊ ጉጅለ ምእታው ኣድላይነት የብሉን። ወሽክረን። شكرا أبو حيوت، يعطيك العافية. ኦኬ። ኣሚኖ፣ ከውሰር ወዲቓ ነይራ፣ ቅድሚ ኣቡ ሓዮት እያ ነይራ። ሕተታ ኢን ኬዝ። እያ ነይረወኒ። ከውሰር ኣብ ስራሕ ስለ ዘላ ከይትኸውን። ኣትያ ኣላ። ኣለኹ፣ ኣለኹ፣ ሰምዓኩም። تفضلي، بس ይዝውር ኣለኹ መኪና። ኦኬ። ዝወረድኩ ከማይ ግን እንታይ ክገብር እየ? I think ከዲጃ መሓመድ ጣሃ ሪአያ ኣለኹ። እዎ፣ ኣብ ሪጋ ኣላ፣ ኣብ ሪጋ ኣላ። መሓመድ፣ ንሰን ይእተዋ እሞ፣ ንሰን ይዛረባ ድሕሪአን ክዛረብ by that time ገዛ በቲ ሪጋ ንኸይድ ኣለና። ከውሰር ደሓን ዘይጥዕመኪ እንተኮይኑ ድሒረ ክፅውዓኪ ኣነ። ሕራይ ድሕርካ፣ ድሕሪኦም ፀውዓኒ፣ ሕራይ። ኦኬ፣ ኦኬ። أستاذ أمين جابر. أيوة حبيبنا أبو ناصر. في الدكتور وشي موجود، إذا حبيت، هو يعني بقى في فرصة صغيرة كده يوضح فيها. موجود، لأنه أنا دورت موجود، عليه، نعم. ما لقيته. ኦኬ፣ ዶክተር ሙሼ፣ እቲ ቀንዲ ናይ ዝሓለፈ ሰሙን ዝነበረ ሰሚናር ጋሻና ዝነበረ እዩ። ምናልባት ኣብዚ ዝኸይድ ዘሎ እውን ገለ መብርሂ ክህብ ወይ ከዓኒ ኮመንት እንተ ደኣ ኣለዎ ዕድል፣ ዶክተር እድሪስ ሙሼ፣ እዛ ትስማዕኒ፣ ነቲ ነካይዶ ዘለና ክትዕ እውን ሓጋዚ ክኸውን ይኽእል እዩ። ዶክተር እድሪስ። نعم، مرحبا. أهلا. وأستاذ قرماي، أنت موجود وحتى رافع يدك. لأنه يمكن كلامه يحتاج أي ترجمة ولا شيء، بس النقاط المهمة يا ريت لو تركز معي. تفضل دكتور إدريس. شكرا أستاذنا أمينو. أنا ጽን ኢለ እሰምዕ ነይረ። أنا المفروض الليلة ما أتكلم، يعني أسمع بس، أنا أتعلم. أنا دائما من هذه الأسئلة كلها اللي كانت تطرح، حتى البحث طرح هذا السؤال الافتراضي، يعني ليش ما نحسن توظيف هذه المظالم يعني ونحولها إلى أرضية حقيقية للتلاحم بيننا؟ إذا كنا نحن فعلا صادقين في سعينا نحو التغيير، تغيير واقعنا ومواجهة هذا النظام، ليش ما نسمي هذه الجراح ثم نعترف بها ووضعها على الطاولة بشفافية؟ لأن هذا ما يكون أول خطوة نحو العلاج الجماعي. لأنه منطق الإخفاء أو التغاضي أو التعميم ما أعتقد أنه حيقودنا إلى عمل حقيقي ووحدة وطنية حقيقية. في نفس الوقت هذا الأمر يمكن النظام نفسه من مواصلة سياساته، لأن الضحايا ما حيتكلموا. أنا قلت تعبت في هذا البحث عشان أجمع المصادر والمراجع من الناس، من المظلومين، من المتضررين، ما كانوا يستطيعوا التعبير عن معاناتهم خوفا من اتهامهم بالتفرقة يعني. فإذا كنا نحن في المعارضة نقوم بنفس هذا الدور اللي يقوم به النظام، والله هذا شيء عجيب يعني. على كل حال أخينا أستاذنا أمينو، أنا أعتقد لما نسمع لبعضنا نروي آلامنا، ننصت للبعض دون أحكام مسبقة، ونحول هذا الألم إلى وعي جماعي، هذا هو العمل الوطني. هذا هو العمل الوطني، لحظة صدق. إذا لم تتوفر لحظة الصدق، كل كلام هذا يصبح، ትግርኛ عندنا مثل يقول ሓቂ ብርእሳ እንተቀበርካ፣ ሚታ أقول لي بشنو ብርእሳ ብእግራ ትወፅእ። ብእግራ ትወፅእ። ብእግራ ትወፅእ። أنا حقيقة اليوم جئت بغض النظر عن مدى الاعتراف بنتائج هذا البحث أو طبيعة المواقف منه، فإن مجرد مناقشة الموضوع بصدق وهدوء كما رأيته اليوم، أنا مسرور جدا. هو مكسب مهم بحد ذاته، مكسب مهم جدا جدا يا أخي أمين، وأنا أشكركم والله في هذا العمل الكبير اللي قاعد تقوم به. تسلم، تسلم. طرح القضايا الحساسة للنقاش أخي أمينو لا يعني تأجيج الخلاف، وحندرك ذلك، حندرك ذلك تقدم الوقت أو تأخر، بل نحن البحث كان يسعى لفهم أعمق وتشخيص أدق للعلاج وتأسيس وعي مشترك، وهو شعار المنبر. طيب، شنو هو الوعي المشترك يعني؟ شنو هو الوعي المشترك؟ على كل حال، أنا جئت اليوم لأسمع منكم وأتعلم. هذه العبارة ليست للمجاملة يا جماعة، بل هي والله تعبير عن مبدأ علمي وأخلاقي أنا أتبناه في كثير من بحوثي. أعتقد أن الاقتراب من القضايا الوطنية الكبرى، خصوصا حين تتداخل فيها الهويات والمظالم والأمور التي وردت في البحث، بروح الحوار والتواضع لما تكون، هذا شيء جميل جدا جدا. أنا اليوم حقيقة اخترت أن أستمع، لأنني أدرك أن الحقيقة ليست ملكا لفرد مهما كان هذا البحث، وأن العدالة لا تتجلى إلا حين تتعدد الأصوات. والله كم مسرور تعليقات أخونا، أستاذنا معشو دبساي بيني، وكنت أكتب هذه التعليقات بدقة وأتابعها ومسجلها على أساس أستفيد منها في البحث أيضا. والأخت جوهرة والدكتورة سعدية وهيلة تسفاي وبرهان رداء وأخونا أستاذنا مسفن تسفماريام، وأستاذنا كبروم جرينات، وأستاذنا الفاضل تادسي، وأخونا من صالح، وأستاذنا المناضل أبو إبراهيم قدم، أبو حيوت. كل هذا أنا كتبت هذه الملاحظات جميعها. ليش؟ لأنني أؤمن بأن الحقيقة ليست ملكا لفرد، وأن العدالة لا تتجلى إلا حين تتعدد الأصوات مهما اختلفت، وتتكامل الزوايا، والاستماع للآخرين لا يعني التخلي عن القناعات طبعا، بل يعني اختبارها. أنا أختبر الآن هذه القناعات، نوسعها، نناقشها، ننقحها من الشوائب الذاتية. كما أن التعلم منكم لا ينقص من قيمة هذا البحث، بل يعمقه ويجعله أكثر واقعية وقابلية للقبول إيش؟ والتأثير. للقبول والتأثير. إن المشروع الوطني الذي ننشده جميعا لا يمكن أن يبنى على إسكات الأصوات أو إلغاء الآراء المخالفة، وإنما على الحوار، وهذا ما يجري الآن، وهذا هو المكسب المهم أكثر من البحث وأكثر من كل شيء. وأكرر شكري لمنبر حوار لوعي مشترك، النقد البناء، الاعتراف بأن لكل منا رؤيته ومعاناته تستحق أن تسمع كما قالوا، والله جميل. ولذلك فإنني أعتبر كل لحظة حوار بيننا فرصة للارتقاء بالمشروع الوطني وتثبيت أقدامه على أسس العدالة والإنصاف. يترجم لي هذه الفقرة، إذا كان هناك ما أود أن أقوله سأقول، ولكن في النهاية ممكن يترجم لي هذا بعدين، أزيد فقرة إذا تعطيني وقت، أو ممكن أنا مستمع وهذا أفضل الاستماع يعني. أوكي، تفضل. خلينا نسمع أستاذ قرماي، إن شاء الله سمعني هو. قرماي. قرماي؟ ኣይዋ ኣሚኖ። ትሰምዖ ነርካ እንትኾንካ ንዶክተር እድሪስ እቲ ነጥብታት ዝተዛረበለን። ወይ ዋይ ዋይ፣ ዶክተር እድሪስ ክብሎ ዝፀንሐ ቀዳይ ነገር ኣብቲ መጀመርትኡ ሕጉስ ምዃኑ ካብዚ ገዛ፣ ከምኡ እውን ሎም ምሸት ነቲ ትማሊ ዝሓለፈ ሰሙን ዝቐረበ ብህዱእ መንፈስን ብሓላፍነትን ሃዲእካ ምዝርራብ፣ ብዛዕባኡ ምክታዕ፣ ዘለካ ሓሳብ ምሃብ እውን ካብቲ ኣፀቢቑ ዘገደሰኒ እዩ። ንዑ ንምስማዕ እውን ፅን ኢለ ክሰምዕ ፀኒሐ። ግን ብዝኾነ እንታይ ይብል፣ ዋላ እቲ ዝቐረበ መፅናዕቲ ቀዳማይ መፅናዕቲ እንተ ደኣ ኮይኑ፣ ዋላ እቲ ዝቐረበ መፅናዕቲ ማለት ኣብ ግምት ወይ ከዓ እውን ክኸውን ይኽእል እዩ፣ ክርከብ ይኽእል እዩ ኢልካ እውን ዝቐረበ እውን እንተዝኸውን ነይሩ፣ ካብ ኣብ ትሕቲ ጣውላ ልዕሊ ጣውላ ኣምፂእና ንዕኡ ብዛዕባኡ ተኻቲዕና ናይ ሓባር መረዳእታን ናይ ሓባር ስጉምትን ኣብ እንወስደሉ ገፅና ንኸጓዕዘና እንተዘይኮይኑ ንኻልእ ዝኾነ ይኹን ዝዓለመ ኣይነበረን። ሕጂ እውን እንተኾነ ካብዚ ዝተገብረ ክሰምዖ ዘምሰኹ ዝያዳ ነቲ መፅናዕቲ ከዓምቖን ዝያዳ እውን ዝነበሮ ጉድለታት ኣሪምካ ድዩ፣ ማለት ብክቐርቦ ዝኽእል ኣገባብ፣ ብከድምዕ ዝኽእል ኣገባብ፣ ብክስማዕ ዝኽእል ኣገባብ ምቕራቡ ሓጋዚ ኮይኑ ይረኽቦ። ስለዚ እቲ ቀንዲ ዕላማ ናይቲ ዝኾነ ይኹን መፅናዕቲ ዝቐርብ፣ እቲ መፅናዕቲ እዚ ናይ ሓባር ርድኢትን ናይ ሓባር ኣረኣእያን ኣጥሪና ነቲ ዘሎ ሽግር ከዓ ብሓባር ንምግጣሙ እዩ እቲ ዕላምኡ። ስለዚ ብከምዚ ክንሪኦ ኣለና። እዚ ገዛ እዚ እውን ከምኡ ክገብር እንከሎ ንመረድኢ ናይ ሓባራዊ ንቕሓት ክበሃል እንከሎ፣ እቲ ሓባራዊ ንቕሓት ኣጥሪኻ እኮ ብሓባር ከዓ ነቲ ናይ ሓባር ሽግር ብሓባር ንምግጣም እዩ። ስለዚ ጌና ዝተረፈ እንተሎኒ ቀስ ኢለ እውን ከስዕብ እየ፣ ሓሳበይ ክህብ እየ እዩ ክብል ፀኒሑ። ስለዚ ብሕፅር ዝበለ ከምዚ ይመስለኒ እቲ ዝበሎ። ያ፣ እተን ቀንዲ ቁም ነገር ካብተን ተዛረበን ኩለን ተንኪፍካየን ኢኻ ኡስታዝ ግርማይ። دكتور إدريس، يعني تكمل بس تكون مستمع وبعدين نعطيك مجال، ولا في حاجة تبغى تقول؟ أنا أفضل أن أستمع. طيب، ممتاز. أنا قلت ما قلته، خليني أستمع. ኣነ ኢደይ ኣልዒለ ኣለኹ፣ ግን ኢደይ ይረኣየኒ የለን። ድሕሪ ጆሃር ኣለኻ። ደሓነ ኖ ኖ ደሓን ኣብ ይርእዮ ስለ ዘየለኹ እየ ኣብዚ ስክሪን። ይሕልዎ ኣለኹ። ምስ ተዛረብካ ወሪድካ እንዲኻ። ምስ ተዛረብኩ ከይዱ መስለኒ። ድሕሪ ጆሃር ኣፅዋዓካ እየ። እወ ንእግሪ መንገዱ እውን ኣነ ናይ ብሓቂ ብዙሕ ነገራት እየ ዝመሃር ዘለኹ። ንዓይ ከማነይ ኣዝዩ ጠቃሚ እዩ እዚ ዝካየድ ዘሎ ክትዕ ብህድእ ዝበለ ርእይቶታት ዝወርድ ዘሎ። ክሳብ ኣስማት እውን ፀዊዑ ናይ ኩሎም እቶም ዝዛረቡ ዝነበሩ ሓደ ብሓደ ናይ ኩሎም ይምዝግቦን ብግቡእ ገይረ ከማነይ ከም ኖት ሕዞ ኣለኹ። ንዓይ እውን ኣብቲ ዝገብሮ መፅናዕቲ ይኹን ወይ ኣብቲ ዘቕረብክዎ መፅናዕቲ እውን ዝያዳ ሓገዝ ክህበኒ ስለ ዝኽእል ኢሉ እውን ኣብቲ ዘረብኡ ገሊፁ ነይሩ። ሕጂ ናብ ኡስታዝ ሓሰን ኸይድ ማለት እዩ። ሓሰን ኣይፎን ኣቡ ሓሰን ሚያ ኣዕተቅድ እያ። ኡስታዝ ሓሰን፣ ኡስታዝ ሓሰን ምናልባት ርሒቑ ከይዱ። موجود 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 موجود. تفضل أستاذ حسن. مساء الخير، كيف حالكم؟ شكرا على الفرصة اللواء مشترك. حقيقة أنا ما حضرت النقاش أو الأسبوع الماضي، بس سمعت التسجيل، وحقيقة يعني I was very disappointed. يعني أحبطت من طريقة التفاعل مع الورقة. أخونا دكتور إدريس، ومن البداية طرح أسئلة، ومن ضمن الأسئلة يقول: يا جماعة، نحن بنتألم ونحن عانينا من بداية الاستعمار من الإيطاليين والإنجليز وهيلا سلاسي ومنقستو، وحاليا من النظام. حاليا وضعنا صار قد تكون أو لا تكون، وعايزين نبكي وعايزين نشكي. ممكن تنصحونا، تورونا كيف نبكي وكيف نشتكي؟ ده السؤال كان خطير بالمناسبة. المفروض الناس اللي قاعد احتجوا واستنكروا، المفروض يقول: يا جماعة، أيوة، أنتوا ابكوا بالطريقة دي عشان ممكن نحن نستسيغها. الشيء الثاني اللي قاله، وده كمان كان مهم، يا جماعة، النظام رغم أنه إحنا وقع علينا الظلم ونحن في وضع كن أو لا تكون، كويس، النظام لا يمثل التجرينيا ولا المسيحيين ولا يمثل الحماسين. والنظام استخدم شتى أنواع الاعتداء والظلم على كل مكونات إريتريا، بحيث أنه كل واحد ينشغل بمشكلته الخاصة وما يعير أي بال لأخوه الثاني. كويس؟ وده كان يكفي إنك ما تتهم إنسان اللي قاعد يطرح القضية، وبالعكس أنت تطبطب على ظهره وتقول له: شكرا على شجاعتك. تمام؟ أنت ما ممكن تجي للبنتكوستال تقول: يا أخي أنت عندك صداع. تديه الفرصة يتكلم كيف قاعد يتألم من المعاناة اللي قاعد يعاني منها، والجهوفا والمسلم والحماسينا ولكل الطريقة، بهذه الطريقة. لكن اللي قاعد يحصل حاليا يقول: لا، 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 ما تتكلموا حاجة، إسلام ما تجيبوها. طيب يا جماعة، في نضالنا المشترك من أجل العدالة والحرية في إريتريا، لابد أن نؤمن بأن لا وطن بدون إنصاف. ما في وطن بدون فتحي، ما في وطن وما في إنصاف بدون الاعتراف بالمظالم كما هي، دون تزييف أو إنكار، زي ما هي. كويس؟ إذا في حد يقول يا جماعة النقاط اللي ذكر، رغم أن في نقاط كثيرة ناقصة، نقاط اللي ذكرها الدكتور إدريس دي كذبة وما حصلت في إريتريا، يذكرها، يتحدى. الشيء الثاني مصادرك. يا أخي نحن شهود أعيان، نحن عشنا كل المعاناة ودفنا كل الموتى في المقابر، في القرى وإلى آخره، بالمئات، حجر، عونة، هرقيقو، يعني كل الأماكن. شهود عيان موجودين نحن. كويس؟ عليه إذا في حد ينكر الكلام ده وعايز مصادر، رغم أنه الدكتور إدريس قال عنده مصادر 165 مصدر، يعني يجي ويقول: "يا جماعة، الكلام ده ما موجود". بعدين هذه المعاناة تطرح اليوم، ما هي بدافع التقسيم أو المزايدة، وإنما لأن العدالة لا تتجزأ، ولأن كل ضحية تستحق أن تسمع شهادتها. ما تقول يا خلونا بس نمشي نسقط النظام وبكرة القنبلة تنفجر هناك، كل واحد عايز: "يا جماعة، أنا كنت أناضل لأن أنا مظلوم من هذه الناحية، وأنا كنت مظلوم اقتصاديا، وأنا كنت مظلوم لأن أرضه كانت تستثمر وأنا ما مستفيد منها، وأنا كنت مضطهد دينيا"، وإلى آخره. لا، هذه القضايا تحل حاليا، ونحن نعلم أن بين شركائنا من المسيحيين من قدموا تضحيات جسيمة وسجنوا وقتلوا ونفوا بسبب مواقفهم السياسية أو انتقادهم للنظام، وهم إخواننا في المصير والنداد. لكننا نأمل أن لا يكون ذكر معاناة أي مجموعة مصدرا للضيق أو الحرج، بل دعوة إلى توسيع الوعي المشترك والانطلاق نحو مستقبل يبنى على الصدق والمصالحة وكرامة الجميع. لسنا في صراع نحن كمسلمين ومسيحيين، بل في مواجهة نظام استخدم أدوات متعددة لتقسيم المجتمع وإضعافه، من ضمنها الدين. وعليه أنا حقيقة من الناس اللي دائما يعني أشوفهم من الناس الوطنيين والمثقفين وإلى آخره، لما شفتهم نفروا من المعلومات دي، حقيقة أنا صدمت. وحقا من الشباب اليوم لما نسمع حتى مظاهرات اليوم في لندن بيقولوا عنها هذول حق جهاد وزوم أخررتيهم وكذا وكذا وكذا. لما أشوف زمان في عهد إثيوبيا لما استيلا في أسمرة تتهزم يقولوا: "أمشي كلموا جمال عبد الناصر". كويس؟ العقلية دي كانت مع الشباب، أنا كنت أعتقد مع الشباب بتاع ساوة. لو اليوم واحد كبير لما يجي حسن، لأنه الوقت بالله عليك. أيوة، خلاص. اليوم واحد كبير لما يجي ويقول: "لا، لا، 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 أنتم ما قاعدين تتألموا ولا ظلمتوا ولا عندكم، وما عندكم مشكلة، الأفكار دي قاعدة تجيكم من الشرق الأوسط". يعني أعتقد حقيقة عندنا مشكلة كبيرة يجب العقلاء وأن يفهموها ويوجهوها توجيه صحيح وينظروا لها من زاوية وطنية. وشكرا. شكرا أستاذ حسن ميا. أوكي. ممكن إضافة نقطة صغيرة أستاذنا أمينو؟ تفضل لحظات. دكتور إدريس، تفضل. أنا عايز بس أقول بعدين أنا أستمع، يعني المفروض أنا فعلا أستمع، لكن هذه النقطة حتى تتبلور كثيرا. يعني أنا لست سياسي، رجل باحث، وحقيقة ما وضحت ممكن هذا في الأسبوع اللي فات، أن هذا البحث لم يكن نتاج لانطباعات عابرة مثلا يعني، أو دردشات عاطفية. لا، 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 هذا ثمرة جهد علمي امتد لسنوات طويلة جدا. وأنا قلت أستاذنا أمين، وهذا أول المسودة منه كانت 2015، اعتمد على منهجية تحليلية دقيقة جدا وتتبع مصادر متعددة وشهادات ميدانية وسياقات تاريخية موثقة، جزء منها ذكرته. يعني حاولت بقدر الإمكان إلى تجاوز أي انطباعات شخصية وخطابات تعبوية لأصل إلى نتائج موضوعية مبنية على المعطيات المتاحة، كل واحد شايفها وكل واحد يعرفها، ولكن أنا وثقت لهذا. الفرق بيني وبين كل الناس اللي عارفة هذا، أنت وثقت، والنصوص القانونية، القرائن التاريخية والاجتماعية والثقافية التي لا يمكن أن يتجاوزها أي باحث. وأنا من موقعي كباحث لا أزعم كما قلت امتلاك الحقيقة المطلقة، لكن والله أزعم أنني التزمت بأدوات البحث العلمي وحاكمت هذه الوقائع كلها وفق منهج مقارن نقدي مراعيا بين التشخيص والتحليل. الباحث زي الدكتور يا جماعة، ما يعطي دواء بس، أولا يشخص وبعدين بعد التشخيص يكون في هناك دواء. الآن الناس، هذا هو البحث العلمي. نحن شخصنا، بعد التشخيص أولا يشخص وبعدين يعطي الدواء. أنا شخصت، بعدين الدواء هذا الناس تناقشه وتشوف الوضع كيف يكون يعني. أما أن أجرم لأنني شخصت، هذا حالة تاريخية استثنائية حقيقة يعني. بعدين المنهجية المعتمدة في هذا البحث، طبيعة الموضوع فرضت علي أن آخذ المنهج المتكامل، نحن نسميه في مادة البحث العلمي، تتضافر كلها، المنهج التاريخي، المنهج الوصفي، المنهج التحليلي والخطابي والميداني. بعدين العنوان، أنا أدرس لطلابي أن اختيار العنوان الجامع المانع من أهم نقاط أساسيات البحث العلمي. أنت شوف العنوان كيف كان: السياسات الإقصائية للنظام الإريتري وتداعياتها على الوحدة الوطنية. والله ممكن قد لا تصدقوا أنني أفنيت أياما وليالي وشهور، لا أقول سنوات، في تحديد هذا العنوان بس، حتى لا يفهم منه أي شيء، حتى لا يفهم منه أي شيء، لأنه هذا يعني تفكير عميق جدا يستند إلى معايير علمية دقيقة تراعي الحياد الأكاديمي وتعبر عن رؤية موضوعية وتأخذ في حسبانها أيضا الحساسيات. يعني شوف العنوان: السياسات الإقصائية للنظام الإريتري. لو نظرنا إلى هذا العنوان، أولا هذا العنوان لا يتبنى موقفا سياسيا انفعاليا أبدا، بل استخدمت في هذا العنوان توصيف تحليلي: السياسات الإقصائية، يعبر عن مضمون مدروس في المتن، يمكن قياسه، ممكن نقيسه، ممكن نتحقق منه عبر المعطيات الموثقة في الكتاب نفسه. فالإقصاء هنا ليس تهمة، بل مفهوم قابل للتحليل، يرتبط بمعايير موضوعية كما هو معروف في البحث العلمي. بعدين ما شخصنت المسؤولية، ما شخصنتها. الناس قاعد تفهم منها بأنني مثلا يعني حملت المسيحيين المسؤولية. العنوان لا يتحدث عن جماعة بعينها، ولا يوجه الاتهام إلى طائفة أو مكون ديني أو أي شيء، بل يشير بوضوح إلى النظام الإريتري، وسميته بوصفه منظومة حكم، لأن أنا كنت حريص جدا على عدم التعميم أو الوقوع في منطق الكراهية الجمعية أو التحريض يفهم منه. لا، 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 العنوان نفسه دقيق جدا. العنوان أيضا ركز على البعد الوطني، لم يتوقع عن الإشارة إلى الإقصاء فقط، تداعياته على الوحدة الوطنية. لما أقول أنا هذا مفهوم يعني وواضح يعني لكل من كان. وبعدين تركت أفق الحل مفتوحا على أساس الناس تناقش فيه، لأن العنوان نفسه يوحي بأشكال حلول ممكن المعالجة السياسية والاجتماعية. لأن البحث أصلا أنا ما كتبته بروح يائسة أو ثأرية، بل بروح نقدية بناءة تستهدف إعادة بناء العلاقة بين مكونات الشعب على أسس عادلة يعني. وكل أخلاقيات البحث العلمي، أنا لا أدعي ذلك، ولكن اختيار العنوان يعد بحد ذاته بيانا أخلاقيا يعني ضمنيا بأنني كنت فعلا ملتزم بالإضاءة على الخلل دون تسفيه الآخرين أو تحميلهم مسؤوليات، ودون القفز إلى نتائج غير مدعومة، بالعكس. وشكرا، هذه النقطة حبيت أوضحها يا أستاذنا، وهذه هي النتائج في النهاية، هي النتائج توصل إليها البحث. فإذا كانت هناك دراسة أخرى يعني تكون عكس هذه النتائج، أنا مرحب جدا، بالعكس أنا مسرور على أساس نحن نستمع إليها ونستفيد منها ونراها، وأمتنا موجودة يعني. وشكرا. شكرا، شكرا دكتور إدريس. أستاذ جرماي، إذا مسكت النقاط وبالمرة برضو يكون عندك فرصة. أوكي. እንታይ ክብል ጸኒሑ ዶክተር እድሪስ? ኣነ ናይ ፖለቲካ ሰብ ኣይኮንኩን። ኣነ ምሁራዊ መጽናዕቲ ዘካይድ ሰብ እየ። ከም ዝኾነ ምሁራዊ መጽናዕቲ ዘካይድ ከዓ ነዚ መጽናዕቲ እዚ መጽናዕቲ ኣካይደ፣ እቲ መጽናዕቲ ከዓ ኩሉ እቲ ስነ ፍልጠታዊ ኣገባብ ኣብ መጽናዕቲ ክትጥቀመሉ ዘለካ ካብ ብሕታዊ ስምዒታትካ ኣርሒቑ ወይ እውን ናህካ ትዕዝብቲ፣ ናህካ ድልየታትን ናትካ ስምዒታትን ኣብ ልዕሊ እቲ ተጽንዖ ዘለኻ መጽናዕቲ ጽልዋ ከይህልዎ ብዝተኻእለኒ መጠን በቲ ዝተኸተልክዎ ኣገባብ ኣቢለ ካብኡ ኣርሒቐ። ግን ኣብ መወዳእታ እቲ ዘጽናዕካዮ መጽናዕቲ ከዓ ክትሰምዮ ኣለካ። እዝን እዝን እዩ ኢልካ ክትሰምዮ ኣለካ። ኩሉ እቲ ዝወሰድክዎ መወከሴትያትን ሓቅታትን ተረኽቦታትን ከምኡ እውን ብተዛማዲ ብኣገባባት ተጠቒምካ ሓደ ውፅኢት እትረኽበሉ ኣገባባትን እዚ ኩሉ ተኸቲለ እየ ነቲ መፅናዕቲ ኣካይደዮ። ነቲ መፅናዕቲ ከዓ ንፍታሕ ንክኸውን ነዚ ሕጂ በፂሕናዮ ዘለና ነገር ንኸብፅሓና ዝተገብረ መፅናዕቲ እምበር ንካልእ ዝተገብረ መፅናዕቲ ኣይኮነን። ኣብ መፅናዕቲ ኩሉ ግዜ እትኽተሎ ኣገባባት ኣሎ። ነዚ ኣገባባት እዚ እየ ከዓ ኣነ ከም ሓደ ምሁራዊ መፅናዕቲ ዘቕርብ። እሱ ከዓ እዩ ስርሐይ፣ እሱ ከዓ እዩ እቲ ዝገብሮ ስራሕ እምበር ፖለቲካዊ ዝንባሌ ወይ ፖለቲካዊ ስምዒት ወይ ፖለቲካዊ ወገን ሒዘ ዝገበርክዎ ነገር ኣይኮነን። ነፃ ኣፅናዒ ኣካል ኮይነ ዘቕረብክዎ እዩ። እዚ መፅናዕቲ እዚ መፅናዕቲ እዩ፣ ፍፁም እዩ። ኩሉ ሓቅታት ዝወነንኩ እየ ኢለ እውን ዝደርቀሉ ምኽንያት የብልን። ካልእ ነዚ መፅናዕቲ እዚ ውዱቕ ዝገብርን ወይ እዚ መፅናዕቲ እዚ እንደገና ዘጎልብትን ወይ ከዓ ብካልእ መንገዲ ትኽክል ኣይኮነን፣ እዚ እዝን ክህልዎ ኣለዎ ኢሉ ብመፅናዕቲ እንተ ደኣ ቀሪቡ፣ ኩሉ እቲ ናይ መፅናዕቲ ኣገባብ ተኸቲሉ ከዓ ኣነ ኣብዚ መፅናዕቲ እዚ፣ እዚ እዩ እቲ ሓቀኛ መፅናዕቲ ኢለ ዝደርቀሉ ምኽንያት የብለይን። ኣብ መወዳእታ እቲ መፅናዕቲ ውፅኢቱ እውን ሕጂ እናሃለ የካትዓና ማለት በዚ ሎም ምሸት ዝሰማዕክዎ እውን ሕጉስ እየ። እቲ መፅናዕቲ እቲ ዝተፀንዓሉ ምኽንያታት ዳርጋ ዕላምኡ ይወቅዕ ኣሎ። ክገርመኩም ነዚ መፅናዕቲ እዚ ድሕሪ ምቕራበይ ንዕኡ ዝኸውን ኣርእስቲ ክመርፅ እንከለኹ እቲ ዝነውሐ ግዜ ዝወሰደለይ እዩ ነይሩ። ምኽንያቱ ነቲ መፅናዕቲ ዝበቅዕን እቲ መፅናዕቲ ንገዛእ ርእሱ ካልእ ስምዒታት ከምዚ ንሓደ ወገን ንስኻ ኢኻ ዝብል ወይ እውን ንሓደ ኣካል ናይቲ ሕብረተሰብ ናይ ኤርትራ ናባኻ ንዕኡ ዝጠመተ ኮይኑ ንኸይስምዖ ንገዛእ ርእሱ ነዊሕ ግዜ ዝወሰደለይ ንሱ ስለ ዝኾነ ከዓ ፖለቲካ ወይ ኣግላሊ ስርዓትን ከስዕቦ ዝኽእል ኣሉታዊ ሳዕቤን ኣብ ሃገራዊ ሓድነትን ዝብል እዩ። ስለዚ ዋላ ካብ ርእሲ ሕቶ ኣትሒዝካ ነቲ ስርዓት ዝምልከት እምበር ንዝኾነ ይኹን ኣካል ናይ ሕብረተሰብና ዝምልከት ከም ዘይኮነ እውን ካብቲ ኣርእስቱ ክርአ ይከኣል። ያ፣ ልክዕ ነታ ርእስቲ እታ ናይ ዝሓለፈ ሰሙን ምናልባት ክትዝክርዋ ተደይክኢልኩም፣ ስርዓት ኤርትራ ዝኽተሎ ናይ ምግላል ፖሊሲታትን ኣብ ሃገራዊ ሓድነትና ዝኸትሎ ሳዕቤናት፣ ነዚኣ እዩ። ነዚ ርእስቲ እዚ እውን ንኸቕርብ ሲ ክሳብ ክንደይ ሰሙናት ወላ ኣዋርሕ እውን፣ ምኽንያቱ እቲ መልእኽተይ እውን ናብቲ ስርዓት ዘተኮረ ደኣ እምበረይ ናብ ዝተወሰነ ኣካል ሕብረተሰብና ከም ደይኮነ፣ ነዚ ንክመርፅ እውን ኣነ ዝተገደድኩ ብኸምኡ እየ ይብል። ግርማይ፣ ኣብኡ ከለኻ እታ ዕድል ናትካ ሕጂ ክጅምረልካ እየ። ትፈደል ውሰድ። ኦኬ፣ ሕራይ። ኣነ ኣብ ዝሓለፈ ሰሙን እኳ ኣይነበርኩን፣ ግን ምስ እድሪስ ሙሴ ናይ ነዊሕ እዋን ሌላ እውን ስለ ዘሎኒ፣ እንታይ እቲ ዝገብሮ መፅናዕቲ፣ እንታይ ይሓስብ፣ ናበይ ገፁ እዩ ዝጥምት እቲ መፅናዕትታቱ እውን ብዙሕ ጋሻ ኣይኮነን። ኣነ ዓርቢ ምሸት ኮፍ ኢለ ሓንቲ ቃል ናይ ኣቦ ወንበር ኣብ ፌስቲቫል ፍራንክፈርት ዝቐርብ እንዳተርጎምኩ እንከለኹ ልክዕ ኣብ ናይ ሓጂ ኣደም ጃብር ኣብኣ ኣብ ዝበጻሕኩሉ፣ ማለት እቲ ተግባር ኩኑን ናይ ምዃኑን ከምኡ እውን ንህዝቢ ኤርትራ እንተ ደኣ ሎሚ ንዝኾነ ይኹን ጥሕሰታት ዘጋጠሙ፣ መሰላቱ ዝተነፍገ ሰብ ይኹን ወይ ኣካል ይኹን ሎሚ ምስኡ ደው እንተ ደኣ ዘይኢልካ፣ ህዝቢ ኤርትራ ፅባሕ እውን እዚ ኩነታት እዚ ናባኻ እዩ ዝብል ኣብ ኣስታይ እንዳበልኩ እንከለኹ ንገዛእ ርእሱ ሓደ ሰብ ደው ኢሉ እንታይ ደኣ ኣሎ ሎሚ ኣብ ሕዋር ከም ዘሎ ገለ ኢሉኒ። ግን ኣነ ዝፈለጥክዎ የብለይን። ግን ናይ እድሪስ ሙሴ እንተ ደኣ ኮይኑ ብዙሕ ፀገም ዘለዎ ኮይኑ ኣይስምዓንን። ምርዳእን ዘይምርዳእን ካልእ ጉዳይ ክኸውን ይኽእል ኢለ ምስቲ ዘዛርበኒ ዝነበረ ወይ ከምኡ ድዩ እሱ እውን ስታይ ብዙሕ ኣይበለን። ስለዚ እንታይ እዩ ኣነ እድሪስ ሙሴ ሓድሽ መፅናዕቲ ወይ ዶክተር ቅሬታ ይዝንጥሎ ኣለኹ ኣቕሪበ ከም ንኡስ ሓወይ ይመስለኒ ሓድሽ መፅናዕቲ ከምፅኣልና ኣይኮነን። እዚ ኩሉ ዝበሎ ብዕምቆት እንፈልጦን ገሊኡ ከዓ ብላዕሊ ላዕሊ እንፈልጦን እንተዘይኮይኑ ወይ ካብቲ ቅድሚ ሕጂ ዝተገብረ መፅናዕትታት ሓድሽ እውን ይኸውን ኢለ እዩ። ንገዛእ ርእሱ ናይ መጅሙዓት ሼክ እብራሂም ሙክታር እንተ ደኣ ርኢና ብዙሕ ኩሉ እቲ ኣብኡ ዘሎ ሓቅታት እዩ፣ እቲ ኣብ ባይታ ዘሎ እዩ። ጥራይ ንሓደ ወገን ናይቲ ሕብረተሰብ ገፁ ዘመልክት እንተ ደኣ ኣብቲ ኣዘራርባኻ ወይ ኣብቲ ኣባህላኻ ወይ እውን ክኽሕደካ ይኽእል እዩ ሓደ ሓደ ቃላት። ንሱ እንተዘይኮይኑ እቲ ስርዓት ዝገበሮ ኢልካ ክትዛረበሉ እሞ እቲ ስርዓት ስለ ዝገበሮ እዚ ስርዓት እዚ ከዓ ከመይ ጌርካ ኩላኽካ ብሓባር ትገጥሞ? ንዓይ ከምዚ ውሪዱለይ፣ ነቲ ከምቲ ውሪድሉ፣ ነቲ ከዓ እዚ ውሪድሉ። ስለዚ ናይ ኩላህና ወፅዓ ናይ ሓባር ወፅዓ ጌርና ከመይ ጌርና ንግጠሞ ንዝብል ኣብኡ ገፅና ክንወስዶ ዘይምኽኣልና እዩ እቲ እንምርምሮን እንርእዮን ወፅዓታት። እዚ እዩ እቲ ፀገም። ሕጂ እውን እንተኾነ ዋላ ካብዚ ሕጂ እውን ክበሃል ዝፀንሐ በበይንኻ እትወፀሉ ሰላማዊ ሰልፊ ንምንታይ? ኣቐዲምና እዚ ጉዳይ እዚ በዚ ደረጃ እዚ መፅናዕቲ ተኻይዱ፣ እዚ መፅናዕቲ እዚ ከዓ ኩላህና ብሓባር ደው እንተ ደኣ ዘይልና በብበይንና እቲ ስርዓት ዝደልዮን ናቱ ኣገባባት ከዕውቶ ብዝኽእል መርገፃት ንወስድን ኣገባባትና ብኡ ቃልስና ብኡ ደረጃ ንሰርዕ ምህላውና ምዃንና ኣሪምና ኩላህና ብሓባር ደው ዘይንብለሉ ምኽንያት የብልናን ኢልና ከምዚ ዓይነት መፅናዕትታት እዚ ተረኺቡ። ግን እታ ሓንቲ ብጣዕሚ ክንጥንቀቐላ ዘለና زي ما يقولوا طبعا ممكن يخونك العبارة ይብሉ ወይ እቲ መግለፂ ሓደ ሓደ ግዜ ክጠልመካ ይኽእል እዩ፣ ናብ ገለ ሸተት ክብለካ ይኽእል እዩ። ሸተት ስለ ዝበለካ ግን ብኡ ቢላ ከይዳ ብኣ ንዓ ሒዝካ ከዓ እቲ ከምኣ ዝተሰማዓቶ ከዓ ንዓ ሒዙ ክኸይድ ኣይግባእን። ስለዚ እቲ ቀሪቡ ዘሎ መፅናዕቲ ኩሉ ካልኦት መፅናዕትታት ተደሚርዎ እዚ መፅናዕትታት እዚ እምበኣር ኩላህና ከመይ ጌርና ሕጂ እታ ቀፃሊት ክትከውን ዘለዋ መፅናዕቲ ናይ ዶክተር እድሪስ ከመይ ጌርና እምበኣር እዚ ኩሉ በበይኑ ጓይላ ዝተክል ዘሎ ኣብ ሓደ ጓይላ ከም ዝተክል ምግባሩ እዚኣ እያ እታ ፀጊማትና ዘላ እምበር እቲ ዝበሃል ስጋብ ብዙሕ ክንድዚ መፅናዕቲ እውን ፃዕርታት እውን ዘድልዮ ኣይመስለንን። ምክንያቱ ብሩህ እዩ እቲ ስርዓት ዝገብሮ ኣብ ልዕሊ መን እሞ ንመን ዘይገበረ ኢልካ ስታይ ከተብል ግን ብሓባር ዘይምግጣምና ንሱ ተዓዊቱ። ስለዚ እታ መፅናዕቲ ንሓባር ንምግጣሙ ዝዓለመት እንደገና ከመይ ጌርና ናብኣ ክነብፅሓ ከም ዝኽእል ከዓ ተወሳኺት ካልኣይቲ መፅናዕትን ካልኣይቲ ፀገማት ነዚ ዝፈጠረልና ፀገም እንታይ እዩ ትብል ከዓ ካልኣይቲ ተወሳኺት መፅናዕቲ ጠልጠል ኢላ ከይትተርፍ እዛ መፅናዕቲ እዚኣ ንእድሪስ ዶክተር እድሪስ ይላበዎ። የቐንየለይ፣ ወዲአ ኣለኹ። ኣሚን። Thank you፣ የቐንየልና ኡስታዝ ግርማይ። ኦኬ፣ ዳርጋ ክንደይ ሰዓት ጌርና ኣለና? 2 ሰዓትን ፈረቓን ተቕሪበን። ወክንቅፅል ኢና። ዳርጋ ሸሞንተ እዳው ሓፍ ኢሉ ኣሎ። ኣብታ 3 ደቂቃ ኣብኣ ክንቅፅል ኢና። ከምኡ እንተኮይኑ ምስ ዓፀናዮ እቲ ላይቭ ሪኮርድ እውን እቲ ናይ ደርደሻ ዕድል ክህሉ እዩ ማለት እዩ። ኦኬ ኡስታዝ እስማዒል፣ الفرصة لك. شكرا شكرا ኣሚኖ። ኣብነታ ዝጀመርኳ ክምልእ እየ ፅበምሲ። ሕጂ ባጋ እዚ መፅናዕቲ እዚ ካብዚ ስምዒታት ልዕሊ ስምዒታት እዩ ክረኣይ ዘለዎ። ንሕና ንዛረብ ኣለና ብዛዕባ ስርዓት፣ ሎሚ ዘሎ ስርዓት ንዛረብ ኣለና። ፅባሕ ከ እንታይ ሒዝና ኢና እሞ ነዚ ኩሉ ፀገማት ሕጂ ወይ ዘባእሰና ወይ ከዓ ዘቋይቆና ዘሎ ሲ መታ ቀዳማይ ደረጃ ሒዙ ታሽሙ ከይገበረና ሲ እንታይ ሒዝና ክንፀንሕ እዩ ዘሎ እዩ። ያኒ ብዛዕባ ስርዓት ኢና ንዛረብ ዘለና። ሕጂ እዚ መፅናዕቲ እዚ ምናልባት ኣብ ከምዚ ዝኣምሰለ ሶሻል ሜድያ እውን ምናልባት ኣብ መፅናዕታዊ ሳሎን ምስ ከምኡ ብኡ ደረጃ እንተዝኸውን እሞ ኣንፃሩ ከዓ ላላላ እዚ ስርዓት ዝገብሮ ዘሎ ሓቂ እዩ ዝብል ከዓ ከምኡ እንተዝዳሎ ፅቡቅ ነይሩ። ፅባሕ ሲ ዓዲ ባጀት ክስተልዓሉ ዘለዋ መፅናዕትታት እዩ። ግን ዶክተር ኢድሪስ ብነፃ ምናልባት ኣሽሓት ዶላራት ኣሽሓት ቅርሽታት ክወፆ ዝኽእል ዝነበረ ኣብቲ ዘድልየሉ ግዜ የበርክቶ ኣሎ፣ የበርክቶ ኣሎ። ምክንያቱ እቲ ህንፀት እያ ደውላ ፅባሕ ንሕና ኣበይ ኢና ጠጠው ኢልና ዘለና? ሬፈረንደም ምስ ተወዲኣ ኣበይ ኢና ጠጠው ኢልና ዘለና? ድሕራ ኣይሰጎምናን ከም ሃገር እያ፣ ከም ሃገር ኣይሰጎምናን። ስለዚ ክንስጉም እንተኮይንና ከምዚ ዓይነት መፅናዕትታት እዩ ዝድልየና እያ። ማለት እቶም ክዛተዩኒ ወይ ከዓ ሃገር ናብ ሃገር ህንፀት ተኣትወሉ መርሆ ክውስኑ ዘለዎም ወከልቲ ህዝቢ፣ ወከልቲ ህዝቢ እዚ መፅናዕትታት እዚ ዘድልዮም እያ። እዚ መፅናዕትታት እንተዘየልዩ 10 ዓመት 20 ዓመት ከዓ ክፅበዮም ማለት እዩ። እንደገና ገንዘቦም ከፊሎም ገለ ኣፅንዑልና እስኪ እንታይ እንታይ እዩ ዝብል ዘሎ፣ ፍላን ፍላን ጃሃ ተወፂዐ ነይረ እዩ ዝብል ዘሎ፣ ብኸመይ እዩ ተወፂዑ ገለታት ክበሃል እየ። ስለ ዝኾነ ሕጂ በቃ ንሕና እዚ ከምዚ ዓይነት መፅናዕቲ ክኸውን ከሎ ኣብ ምንታይ እዩ ክመርሓና ዘሎ? ነቶም ፖለቲሽንስ ምሽ ዶክተር ኢድሪስ ምና ኣነ ፖለቲካዊ ኮንኩ ይብል፣ ግን እቶም ፖለቲሽንስ እዚታት እንታይ እዩ ዝጠቕሞም? እቲ ስራሕ ናቶም እንታይ፣ ሓላፍነት ናቶም እንታይ እዩ? ሓላፍነት ናቶም መሪሕ ዝኾነ ፖለቲካዊ መደብ እዮም ክገብሩ ዘለዎም። ሓደ ናራቲቭ እዮም ከማዕብሉ ዘለዎም። ንዕኦም ክጥቀምሉ ዘለዎም ከምዚ ዓይነት መፅናዕቲ ንኸምኡ እዮም ክጥቀምሉ ዘለዎም። ይንብቦም እዩ ዘለዎ፣ ባይታ ይህቦም ኣሎ። ስለዚ ነዚ መድረክ እዚ ዝኸውን ሓደ ነቲ ስርዓት ክወዳደር ዝኽእልን ብኡ ደረጃ ክንዲ ፋሕ ኢሉ ዘሎ ብፋሕ ዝበሎ ኣገባብ እዩ ከም ዝፃወተሉ። ንሱ ብሓንቲ ፊስካ ክፅውዕ ከሎ ብ100 ፊስካ ካብ ምፅዋዕ ሓደ ናራቲቭ እንድሕር ደኣ ከተምዕብል ክኢልካ ሓላፍነትካ ትስከም ኣለኻ ከም ኤሊት እያ። ስለዚ ሕጂ እውን እታ ግዜ ትሕግዘኒ የላን ትውዳእ ኣላ መስለኒ። ስለዚ እዚ መፅናዕቲ እዚ እቲ ስምዒታዊ ደገ ገዲፍካ እንድሕር ደኣ ክትጥምቶ ኮይንካ ዋግኡ ብዙሕ ብዙሕ ክቡር ዝኾነ ዋጋ ክወሃቦ ዘለዎ እዩ ኮይኑ ናተይ ግምገማ እያ። ኣነ ከም ፖለቲሻን እየ ዘንብቦ ዘለኹ፣ ከም ኣፅናዓይ ኣይኮንኩን ዝኾን እንታይ ይጠቕመኒ እየ ዝርኢ ዘለኹ ኣብኡ። ስለዚ ወዲአ ኣለኹ ምስኪን ተወዲኣ እታ ግዜ። ሽወያ እንተትውስኸና ፅቡቅ ነይሩ ማለት እዩ። ወላሂ ላ። 2 ደቂቕ ናተይ ዶ ክቦ ኣብ መወዳእታ ከይተዛረብኩ ስቕ ክብል ኣነ። ማዕለሽ፣ ምክንያቱ እንታይ እዩ ሸሞንተ እዳው ኣሎ። لا لا كويس، عدالة عدالة كويس، عدالة لا لا كويس كويس ኣብቲ ደረጃ ክንዛረብ። ያ ንምዝዛም ሓሳቦም ከማን ንነፍሲ ወከፍ ኣነ ናይ 2 ደቂቕ ዕድል ህብ ኣለኹ። እታ ሰለስተ ጥራይ ኣይኮነትን። ኦኬ ኡስታዘ ካውሰር፣ ሕጂ ተጥዒሙኪ እታ ዕድል ክበኪ። ባሽ መሃንድሰ። ሃሎ ካውሰር። ሶሪ ሶሪ፣ ኣለኹ ኣለኹ። ኦኬ፣ ፈርስት ኦፍ ኦል ሰላም ንኩልኻትኩም። ሰላም ዓለይኩም። ከውሰር ዓብድራሕማን። ኣነ እቲ ክብሎ ዝደለኹ ካብ መጀመርታ ተፀቢየ ሰዓት ይኹን ገለ ኹን እቲ ክብሎ ዝደለኹ ብዛዕባ እታ ንመለስ ናብታ ኣርእስቲ እንደ ክብል ደለ ዶክተር እድሪስ ሙሸ መፅዩ ኩለን ተን ክብለን ዝደለኹ ኢልወን። ልልኣሰፍ ደንታ ታይትል ማለት እዩ። ናብኣ ንመለስ ክብለኩም ንምንታይ እታ ኣርእስቲ ንባዕላ እታ ተጠቅዐት ብምንታይ ትጅምር? ሓንቲ ናምበር ዋን ናምበር ዋን ኤክስኪውዝ ሚ ቃል እንታይ ትብል? ስርዓት ኤርትራ። ኦኬ ዳት ቱ ሚ ዳትስ ኢት። ያኒ ኻላስ ኣብሪህዋ ካብዘን ላዕሊ ምብራህ ናይ ታይትል ወይ ድማ ናይቲ ርእስቲ የለን። السياسات ይብል ኣሎ እቲ ናይ ኤርትራ፣ النظام الإريتري። ካብዚ ንላዕሊ እንታይ ሕውስውስ ኣቢልናዮ? እዚ ክብለኩም ኣይክእልን፣ ብዙሓት ተዛሪብኩም። እንታይ ሓዊስናዮ? እሱ ዝዛረብ ዘሎ እቲ ባሕስ ዝገበሮ፣ እቲ ሪሰርች ዝገበሮ ብዛዕባ እቲ ስርዓት ናይ ኤርትራ፣ ናይ እንዳቦይ ተስፋይ፣ ናይ እንዳቦይ ዓሊ፣ ናይ እንዳቦይ ዑመር ኣይኮነን። እቲ ሓዋዊስናዮ ክብል ከለኹ እንታይ ማለት እዩ? እቲ ኣርእስቲ ብዛዕባ ስርዓት ኤርትራ ዝኽተሎ ዘሎ ምሽ ኣንቢብካያ ሕጂ? ኣንቢብካያ ኡስታዝ ኣሚኖ? እታ ርእስቲ ምስ ምንታይ ሓዊስናዮ? ምስቲ ሶሻል ኖርምስ ዝበሃል ልዑል ተርጉምለይ፣ ሶሻል ሪሌሽንሽፕ። ንሕና ኣስላምን ክርስትያንን ብሓንሳእ ኢና ዓቢና፣ ብሓንሳእ ኢና ኩዕሶ ንፃወት፣ ብሓንሳእ ኢና ተጋዲልና። ፅቡቅ እዩ ዝኩሉ፣ እዚ ኩሉ ሶሻል ኖርምስ ዘምፅኦ፣ እቲ ምቅርራብ፣ እቲ ፕሮክሲሚቲ ዘምፅኦ ፍቅሪ ኣሎ፣ እሂን ምሂን ኣሎ፣ ናይ ብሓቂ ፅኑዕ ዝኾነ ምሕዝነት ኣሎ፣ ዕርክነት ኣሎ። We have no problem ምስኡ። ንሕና ንዛረብ ዘለና ብዛዕባ እቲ ስርዓት ዝተኸተሎ ክንደይ ነገራት፣ ስያሳት ያኒ ዝፈላልይን ነቲ ሙረከዝ ዝኾነ፣ ኮንሰንትሬትድ ዝኾነ ነቲ እስላማይ ከመይ ገይሩ፣ እዚ ከመይ ገይርኩም ከም ፈላሊኻና ክትብልዎ ትኽእሉ ንዶክተር ኢድሪስ ሙሴ? ኣይፈላለየን። ንሱ ሪሰርች ኣቕሪቡ ይዳፍዓሉ የለኹን። By the way, كل الاحترام والتقدير لك يا أستاذ إدريس موشي. ኣነ ከማን ኢድሪስ፣ excuse me፣ ዶክተር ኢድሪስ ሙሴ ካብ 3-4 ዓመት ኣለኒ ካብ ዝፈልጦ። እታ ናምበር ዋን ናይ ብሓቂ ዝዓጀበትኒ ቶፒክ ዝገበራ ብዛዕባ እማውነት እያ። እንድዒ ኣምፂኹም ኣብዚ ኣይኮነትን እዚኣ ትድገም፣ ትስለስ፣ ትርባዕ ዓይነት ቶፒክ እያ። ናይ እማውነት ኣብ ኤርትራ ዘሎ እዚ ኩሉ ክብሎ ዝፀንሐ መዚኣ ከማን ክልቲአን ብሓንሳእ እዚ ፅቡቅ እየን ዝኸዳ ማለት እየ። እዚ ሓደ። እቲ ካልእ ክብሎ ዘለኹ እንታይ እዩ? እቲ ካብቲ ዝበለን ማራ ዝዓጀባኒ ኣብቲ ናቱ ሪሰርች እንታይ እዩ? ካብ ክትፍታሕ ምስ ሓደ ሽግር ኣሎ፣ ሓደ ፀገም ኣሎ፣ እንታይ ኸ እቲ ናቱ እንታይ ሬኮመንዴሽን ኣለካ ኢኻ ትብል? ኣብ ዝኾነ ባሕስ፣ ኣብ ዝኾነ ትምህርቲ፣ ኣብ ዝኾነ ሪሰርች፣ እዚኣ እታ ፕሮብለም፣ እዚኣ ድማ እታ ናተይ ዘቕርባ ዘለኹ ከም ፍታሕ ገይረ ዝሪኣ ዘለኹ ኢሉ ደ ምሁር። ኣብ ኩሉ ኢና ከምኡ ንገብር። ኣብ ዩኒቨርሲቲ ከምኡ ትገብር፣ ኣብ ፔፐር ክትፅሕፍ ከምኡ ክትገብር፣ ኣብዚ ናይ ፖለቲካል ሪሰርች ወላ እንታይ ኢና ክንብሎ፣ ሂስቶሪያን ስለ ዝኾነ ናይ ሂስትሪ ሪሰርች እዩ ኣቕሪቡ። ኣነ ሕጂ ከም ኢንጂኒር ከምኡ ኢና ንጥቀም፣ the same process። እንታይ እታ ፕሮብለም፣ እንታይ እታ ሶሉሽን? ካብቲ ሶሉሽን ዘምፅኦ ዶክተር እድሪስ እንታይ ነይራ? ሓንቲ ዝዓጀበትኒ ዓገብ ክትብል ኣለካ ንስኻሲ ነዚ ነገር እዚ፣ ኣስላማይ ኩን ክርስትያን ኩን ዓገብ፣ እዚ ከምዚ ዓይነት ግፍዒ ተረኺቡ፣ ከምዚ ዓይነት ዓመፅ ተረኺቡ፣ ከምዚ ዓይነት ውፅዐ ተረኺቡ፣ ዓገብ በል፣ እኹል እዩ ንዓይ። ዓገብ ተይልካ that means ኣብ ካልእ ስቴጅ በፂሕና ማለት እዩ። እዚ ዝሪኦን ዝሰምዖን ዘለኹን እዕትራፍ ትገብር ኣለኻ ማለት እዩ። ወይ ድማ እንታይ ይበሃል እዕትራፍ፣ ያኒ ተፍልጦ ኣለኻ ነቲ ሰብ። እዚ ሓደ። ግን ሓንቲ ክውስኸላ ዝደለኹ መወዳእታ ነዚኣ፣ ዶክተር ኢድሪስ ሙሴ ተኽኢልካ መልሰለይ ተኽኢልካ። ንሱ ድማ እንታይ ክትውስኸላ ደልየ ነይረ ኣብቲ ናይ ፍትሕ ክትዛረብ እንከለኻ፣ ናምበር ዋን ኤጁኬሽን የድሊ፣ ትምህርቲ የድሊ about each other። እቲ ክርስትያን ሲ ብዛዕባ ናይ እስልምና ብዙሕ ነገራት ዘይፈልጦ ኣሎ፣ ብዙሕ ነገራት። እዚ ኣብ ንዕቀትን ኣብ ምውራድን ኣብ ምንኣስን ስለ ዘእትዎም ገሊኦም ሰባት ብዙሕ ክብረት ዘይብሎም፣ ብዙሕ ምህሮ ዘይብሎም ይንዕቁና። ንስኹም እንካ ይብሉ። ኣነ ሕጂ ኣብዚ ኩሉ ኣብዚ ዘለኹም ሰባት ሜቢ ኣነ ዝነኣስ ክኸውን ይኽእል እየ። ጓል 6-7 ዓመት ወፂአ ካብ ኣስመራ። ኣብ ደገ ዝዓበኹ እየ። ካናዳ፣ ኣብ ጥልያን፣ ስዑድያ፣ ሕጂ ድማ ኣብዚ ኣሜሪካ። ሕጂ ኣብ ጃምዓ ምስ ኣተኹ for the first time ኤርትራውያን ይረክብ ኣለኹ። ኩሎም መሲሒን፣ ኩሎም ክርስትያን። ሕጂ ይርእዩኒ ኣለዉ። ብዙሕ ዘይፈልጥ፣ ናይ ሂስትሪ ናይ ዓደይ ይፈልጥ፣ ገለ ይፈልጥ። ሕጂ ክላገፁ ምሳሎ للذكر مثل حظ الأنثيين ሸዓ ፈሊጦማ። ንክልተ ኣንስትስ ኢኳል ኢኽን ንሓደ ሰብኣይ ንስኻትክን ኣብ እስልምና። ካዕ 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 ኢሎም ዝስሕቁ። ንስኻትክን ኣብ ውርሻ ድማ ቁርፅ ዶ ክነብለኪ ሴፍ ጌርና ከውሰር ቁርፅ ምስ ኣበልናኪ እቲ ክልተ ቁራፅ ንዓኺ ዳርጋ you are equal to one ዋን ማን፣ ያኒ ሓደ ሰብኣይ ከምዚታት ክብሉኒ እንከለዉ እንታይ ይረድኣካ? እዚ ድንቁርና ከም ዘሎ። ንስኻትኩም ኢለዮም ሓንቲ መዓልቲ፣ ካብ ዓለም ሙሉእ ክርስትያን ዘለዉ ኤርትራውያን ክርስትያን ካብ ሰብኩም ንላዕሊ ብዛዕባ እስልምና ክትፈልጡ ዝግባእኩም እዮም። ንምንታይ በለኒ፣ በቲ ብሓንሳእ ተቓሊስኩም፣ በቲ ብሓንሳእ ጎረቤት ነርኩም፣ ኩዕሶ ብሓንሳእ ትፃወቱ ትብሉና፣ ጎረባብቲ ነርና፣ ገለ ነርና፣ ካብ ሰብኩም ንላዕሊ ብዘይካ ሳምቡሳ ካልእ ኣይትፈልጡን። ብዘይካ ንስኹም እንኳን ሸውዓተ ኣንስቲ ኢኹም ትምርዓዉ፣ ገለ ክብሉኻ እንከለዉ ትስንብድ ኢኻ። እቲ ክርስትያን ኤጁኬሽን የድልዮ። ወላ ክንገብረልኩም። ኦኬ፣ መሃንድሰ። ኢኻ ትደሊ። ግዜ። ክዓፅዋ፣ ብዘይ ገይረ ክዓፅዋ። ኡስታዝ ኣሚን፣ ሪስፐክት ዝበሃል ክትውስኸላ ደልየካ ነይረ። ክብረት ተሎ፣ ወላ እስኻ ዘምፃእካዮ ኩሉ ዝበልካዮ ዶክተር ኢድሪስ፣ ክብረት ተለዎም ንዓኻ፣ ክብረት ተለዎም ነቲ ናትካ ምህሮ፣ ክብረት ተለዎም ነቲ እስኻ ዘምፀኻዮ ብሪሰርች ጌርካ፣ ብጭብጥታት ጌርካ ከኽብርዎ ነይርዎም። ምሽ ንስኻ ፈላላይ ኢኻ ክብሉኻ፣ ከኽብሩኻን ነቲ እስኻ ዘምፀኻዮ ምህሮን ከኽብርዎ ነይርዎም። እዚ ወድሓንኩም ወሽክረን። ሽክረን፣ ሽክረን ባሽ መሃንድሰ። ኦኬ፣ ቀጽሊ፣ ኡስታዛ ኸዲጃ ጣሃ። ነዊሕ ጠጠው ኣቢልናኪ። ኸዲጃ ጣሃ፣ تفضل. السلام عليكم ورحمة الله وبركاته. ዝዓበኹም ዝነኣሽኩም የሕዋተይ የሓተይ፣ ድሕሪ ክቡር ሰላምታይ፣ የቐንየልና ኣገዳሲ ኣጀንዳ መፀዋዕታ ዝገበርኩምልና ሕዋር ዲያሎግ ኣሕዋት ኣሓት፣ ከምኡ ዶክተር ኢድሪስ ሙሸ፣ ባረከላ ፊክ፣ ማሻኣላ፣ ኣላህ ሙባረክ። ነዚ ስነ ፍልጠታዊ መፅናዕቲ ሒዝካ ዓብዪ ጅሁድ ጌርካ፣ እዋናዊ ግዜ ምባልካ ናይ ብሓቂ ከይመስገንኩ ክሓልፍ ኣይደልን። መሃርን ኣካታዕን እዋናዊ ግዜ እዩ። እዚ ናይ ዶክተር ኢድሪስ ሙሴ ኣብ ሲኒት፣ ኣብኡ ኣለኹ፣ እቲ ኮኦርዲኔሽን ኮሚቴ። መጀመርያ እታ ዝሓለፈት ኣኼባ ኣይነበርኩን፣ ግን ይከታተሎ ነይረ እየ ማለት እዩ። እዚ ናይ እማውነት፣ ሃገራውነት ዓብዪ ጉዳይ እዩ። ስለዚ እዚ ሕጂ ኣብ ሕዋር ኣምፂእኩሞ ዘለኹም ኣጀንዳ ከዓ ስርዓት ኤርትራ፣ ማለት ኣግላሊ ድዩ ክንብል እንድሕር ኮይንና፣ ወላሂ ኣነ እንታይ ክብል ዝደሊ፣ ከም ተጋዳሊት እቲ ነዊሕ ዓመታት መቸም ኣብ ፓልቶክ ነይሩ ቅድሚ ሕጂ ገለ ዳርጋ ነዊሕ ጌርና ግን ገዲፍናዮ ኢና። ስርዓት ኤርትራ ጎጃጂልካ ግዛእ እዩ። ሕጂ ዘሎ ህዝቢ ኤርትራ ኣይጠዓሞን፣ ኣብ ሓቂ መንገዲ ኣይኮነን፣ ፍትሓዊ ስርዓት ኣይኮነን። ንኩሉ ብኣልማማ ኣብ ሓደ ስታዩ፣ ማለት ኣብ ሓደ፣ ወላ ቆራዕ ንበላ እሞ እዚኣ ቁሩብ ሰዓል ሒዝኒ ኣሎ እቲ ጎረረይ። ከምዚ ቅድሚ ሕጂ ዓበይቲ ተዛሪቦምላ ነይሮም። ቆራዕሲ ኩሉ እኽሊ እሞ እትውዎ፣ ዳሕራይ ነንበይኑ ግን ይበስል። ስርናይ ንበይኑ፣ ባሎንጋ ገለ። ሕጂ ንኣብነት የምፅአልኩም ማለት እዩ። እንታይ እዩ እዚ ሕጂ ግን በብእዋኑ ኮይኑ ዝመፀ ካብ ናፅነት ህዝቢ ኤርትራ ማለት ብቀይሕ ደም ደቆም ከፊሉ ህዝቢ ኤርትራ ሲ ብሙሉእ እዩ መስዋእትነት ፈድዩ ማለት እዩ። ስለዚ ብደልደላ ከዓ በቲ ሕጋውን ስርዓት ክኸይድ ይግባእ። ግን ቅዋም ኣሎ ድዩ፣ ሕጊ ኣሎ ድዩ እንተተባህለ ግን ብኢደ ወነኑ ስጋዕ ለይቲ ሎሚ ኣሎ ማለት እዩ። ስለዚ እዚ ናይ ኩሉ ህዝቢ ኤርትራ ሓላፍነት እዩ። ህዝቢ ኤርትራ ኣስተውዒልካ ረኣዮ፣ ኣየን እዩ ሓቂ ኢልካ ተረዳእዮ ዝብል እዚ ጥቕስታት ቀሊል ነገር ኣይኮነን። ሕጂ ከምዚ ሓውና ዶክተር ኢድሪስ ሙሸ ሒዝዎ ስነ ፍልጠታዊ መፅናዕትታት ከምኡ ካልኦት እውን ብዙሕ ሃገራዊ ጉዳይ ዘይሃገራውነት ኣሎ። ብፍላይ ብኣልማማ ከምቲ ኣብ መጀመርያ ኣብ ናይ ሕዋር ኣኼባ ሕጂ ሎማዓንቲ ከፊትያ ነይረ፣ ሓውና ይዛረብ ነይሩ። ሓንቲ ጌጋ ክትመፅእ ከላ ንዓኣ ተደይ ተቃዊምናያ ቀፂሉ ማለት እዩ። ሕጂ እዚ እዩ ተቐፃልነት ዘሎ። ብኸመይ መንገዲ ግን፣ ሕጂ መብዛሕትኡ እቲ ህዝቢ ኤርትራ ናይ ንቕሓት ደረጃ ትዛረብ ነይራ ሓፍትና ከውሰር ማለት እዩ። ብዛዕባ እማውነት ክበሃል ከሎ ወላ ናይ ዓረብ ኣዘራርባ ገለ ከምዚ ኣስላም ኣንፃር ናይ ክርስትያን ህዝቢ ኤርትራ ብኣልማም ብኩሉ ብሕብረተሰብኣዊ ጉዳይ፣ ማለት ሕብረት ብሄሩ ኣለዎ፣ ክብረቱ እዩ እሱ። ብኩሉ ድማ ህዝቢ ኤርትራ ብሓባር ኮይኑ እዩ ነቲ ሃገር ተቓሊስሉ ማለት እዩ። ኣነ ኣብቲ ናይ ፈዳይን ግዜ ዝነበርናሉ ህዝቢ ኤርትራ ጽንጽያ ዓይኑ ይበሃል ነይሩ። ጽንጽያ ማለት ሓንቲ ከምዚኣ ከይትንከፍ ማለት እዩ። ሓደ ጃሱስ ከይዱ እንድሕር ገለ ገይሩ ምስ ደርግ ድዩ ነይሩ ማለት ክንትንክፎ ንኽእል ኢና፣ ግን ኣይኣኽለናን እዩ ግዜ። እቲ ስታይ ግን ብሓንሳእ እዩ ኮይኑ ናይ ምስጢር ዓቂቡ ሃገራውን ጉዳይ ንናጽነትን ሓርነትን ክጓናጸፍ እዩ ነይሩ። ሕጂ ግን ዝረአ ዘሎ ወላ ፌስቡክ ውልዕ እንተቢልካያ ዓብዪ ሰብኣይ ዘይትጽበዮ ህዝቢ ኣስላማይ፣ ኦኬ፣ ተወዲኣ ማለት እዩ። ኦኬ። ደሓን ኣለኪ፣ ናይ ሓደ ደቂቃ ቀጽሊ። ኦኬ። ኣስላማይ ክንሕዞ ኣለና፣ ዳሕራይ ንእስላማይ ክንዕድል ኢና። እዋ እሞ ሕጂ ልክዕ ከምዚኣ ሓውና ኣብዚኣ ሕዋር መጀመርያ ዝብላ ዝነበረ እቲ ህዝቢ እንታይ ደኣ ኣብዚ ሕጂ ኣብ ስዊድን እዩ ይቕመጥ ኣነ ማለት እዩ። ኣንቱም ኣሕዋት በጃኹም ኩላህና ኮይና ነዚ ጉዳይ ዓገብ ንበሎ። ምኽንያቱ ንሕና ህዝቢ ኤርትራ ብምሉኡ ብኩሉ ሓላፍነት ኣለዎ ሃገራውነቱ ጉዳይ ከረጋግጽ ክኽእል ዝብል ማለት እዩ። ስለዚ እዚ ስርዓት እዚ ዓማጺ ከምኡ ጥራሕ ኣብ መንደፈራስ ኣርባዕተ መስጊድ ኣፍሪሱ እትው ኢሉ ዳሕራይ ከ ኣብ በዓል ካልእ ዓድታት እውን ብከምኡ ማለት እዩ። ላኪን ኣነ ንሕና ዘይኮነ ክንዛረብ ዘለና ተዛሪብካ ዝውዳእ ኣይኮነን። እንታይ ደኣ ሓላፍነታውያን ኢና ንሕና፣ ግን እዚ ኣጀንዳ እዚ ቀጻልነት ኮይኑ ሕብረተሰብ ኤርትራ ብምሉኡ ኣብ ሓደ ሕብረተሰብ ኤርትራ እንታይ ይመስል፣ እንታይ ከ እዩ ዘድልዮ ዘሎ፣ ብኸመይ መንገዲ ገይሩ ክኸይድ፣ ፍትሓዊ ግዝኣት፣ ሰንሰለታዊ መግዛእትታት ከማን ከም ዝንድዕስ ብዙሕ ነይሩ እዩ እሞ ታሪክ ኣይምሕርን እዩ። ግን ሕጂ ግን ንቡር ጥራሕ ዘይኮነ ተሳኢኑ ዘሎ፣ ዳርጋ ማለት ከፊትካ ሓንቲ ቴሌፎን ኣላህኒ ኢልካስ ክፍት ኣቢልካስ ዘይሓላፍነታዊ መን ኢኻ ነበይ ኢኻ ኸ? ዳሕራይ እቲ ህዝቢ ግን ኣብ ሓድነታዊ ኩነታት ሃገራዊ ሓድነት ስለ ዘይብሉ ግን ፋሕ ኢሉ ገለ ኸ ብኣውረጃ ገለ ኸ ብዓልየት ብቀቢላ ኩሉ ክቡር እዩ። ወዲ ሰብ ናቱ ሒዙ እዩ መፂኡ ናብ ሃገር። ስለዚ ኣነ እንታይ ክብል ደልየ እዚኣ ዶክተር ሙሴ እድሪስ ሙሴ ቀጽላ ኢኻ ወንሕና እውን እዚኣ ሕዋር ነቲ ሕብረተሰብ ኤርትራ ዓብዪ ጽልዋታት ገይሩ ጥራሕ ዘይኮነ ደፊሩ ነዚ ጉዳይ እዚ ተኻቲዑ ፍትሓዊ ሃገራውነት ሃገረ ህዝቢ ኤርትራ ከዓ ብሓባር ኮይኑ ነቲ ኩሉ መሰላቱ ሃገራውነቱ ከረጋግፅ እየ ዝብል። የቐንየለይ። شكرا شكرا፣ የቐንየልና ኡስታዝ ኸዲጃ፣ شكرا። ኦኬ ኡስታዝ ባሻይ ዕድል ናባኻ። ኦኬ መርሓባ፣ ከመይ ቀኒኹም? ሕዋር የቐንየልና። ብድሕሪኡ ድማ ዶክተር ኢድሪስ ከዓ የቐንየልና። እንደገና ሎም ብምምፃእካ ማለት እዩ እቲ ዘሎ ርእይቶታት ክትእክብ እሞ እንደገና ነቲ መፅናዕቲ ዝገበርካዮ ድማ እንደገና ንምቕፃሉ ምእንቲ ክጥዕመካ ማለት ተገዲስካ ምምፃእካ ክትምስገን ይግባእካ። ወል ኩላትና ንዛረቦ ብዚ እንታይ እዩ፣ ብዙሕ ግዜ ሳብጀክቲቭ ዝኾነ ወይ ከዓ ባዕላዊ ዝኾነ ነገራት ንዛረብ ኢና ከከም ኣተዓባብያና፣ ከከም ተመክሮና ማለት እዩ፣ ከከም ትምህርትና፣ ገለ ነገራት ናይ ባያስ ሓዊስና ንዛረብ ኢና ኩላትና ካብ ነብሰይ ጀሚርካ በቲ ዝዓበኹሉ ኣገባባት፣ በቲ ዝነበረኒ ዝምድናታት፣ ብሃይማኖት ደረጃ ኹን ዝነበረኒ ቅርበት ወይ ብካልእ ታሪክ ደረጃ ኹን እሱ ተሓዋዊሱ ስለ ዝኸይድ ክትገልፅ ከለኻ ዋላ ከይተረዳእካ እቲ ተመክሮታት ስለ ዝደፋእካ ገለ ጉድለታት ዘለዎ ትዛረብ ኢኻ። ስለዚ ኩሉ ግዜ ከምቲ ኩሉ ግዜ ንብሎ ክንመሃር ኢና ዘለና ጥራይ ማለት እዩ። ተምሃሮ ክንከውን ኣለና፣ ዘይንፈልጦ ነገር ስለ ዝበዝሕ ማለት እዩ። ብዛዕባ ታሪክ ምርመራ ክገብር ከሎ ዝኾነ ይኹን ሰብ፣ ምሁር ሰብ ብፍላይ ክገብር ከሎ ክኽተሎ ዘለዎ ነገራት ኣሎ ማለት ታሪክ ብጅምላ ጥራይ ዘይኮነ እቲ መፅናዕቲ ክግበር ከሎ ብርክታት ኣለዎ። እቲ ታሪክ ቅድሚ 50 ዓመት እንታይ ነይሩ እቲ ታሪክ፣ ብድሕሪኡ ኸ ድሕሪ 20 30 ዓመት ክንደይ ከመይ ነይሩ እቲ ታሪክ፣ ለውጢ ተመዝጊቡ ዶ ብጉዕዞ፣ ቃልሲ ተኻይዱ ዶ ብጉዕዞ እንዳተባሃለ ብብርክታት ኢኻ ክትሪኦ ዘለካ ማለት እዩ። ምክንያቱ እዛ ዓለምና ቀደም ዝነበረቶን ሕጂ ዝነበረቶን ቅድሚ ሰውራ ምስላፍና ዝነበረ ኩነታትናን ብድሕሪ ሰውራ ምስላፍና ዝነበረና ኩነታትናን ናይ ሰውራ ተመክሮናን እንታይ ነይሩ? ቅድሚ ሕጂ ኣነ ንኣብነት ተዛሪበ ነይረ። እቶም ተወፅዑ ዝያዳ ጀሚሮም እቲ ቃልሲ ኢለ። ንሕና ድማ እቶም ድሕሪኦም ዝሰዓብና ከዓ ብዙሓት ነርና። ውሑዳት እዮም ጀሚሮሞ። ዋላ እውን ብዙሓት ከለዉ ሲ እቶም ዝጀመሮ ውሑዳት እዮም። ዋላ ሓደ ዓይነት ከለዉ፣ ዋላ ናይ ምስልምና ሃይማኖት ይንበሮም፣ ኩሎም ኣስላም ኣይኮኑን ጀሚሮሞ። እቶም ዝያዳ ተረድኦም ተሰምዖም እዮም ጀሚሮሞ ማለት እዩ። ዳሕራይ ከዓ እቶም ካልኦት ደቂ ሃገር ከዓ ስዒቦሞም ማለት እዩ። ኣብ ውሽጢ ቃልሲ እውን ኣሳቒዩና እዩ እዚ ነገራት እዚ። እዚ እስላማይ ክስታናይ እዚ ኣይሃሰየናን ማለት ኣይኮኑን። ሃስዩና እዩ፣ ብግቡእ ከነንብቦ ይግባኣና ማለት እዩ። ናይ መፅናዕቲ ሰባትና ድማ ብመድረኽ ደረጃ እንዳረኣዩ ንኩሉ ነገራት ከብሉ። ዝኾነ መፅናዕቲ ናቱ ሕፅረታት ኣለዎ፣ ናቱ ጉድለታት ኣለዎ። ምክንያቱ እቲ ዝረኽቦ ሪሶርስስ፣ እቲ ምንጭታት ዝረኽቦ እኹል ስለ ዘይከውን፣ ብኡ ዝኣክል ገለ ጉድለታት ክምዝገብ ኮነ ኢሉ ብተንኮል ዘይኮነሲ በቲ ዝኣከቦ ምንጭታት ሕፅረታት ዝኣክል ገለ ጉድለታት ከመዝግብ ይኽእል እዩ ማለት እዩ። ገለ ስምዒታት፣ ገለ ባያስ እውን ምስኡ ክህልዎ ክእል ማለት እዩ። ምክንያቱ ነፍሲ ኢና ተሰኪምና ዘለና። ኣቦና ክህሰ ከሎ፣ ኣዴና ክትህሰ ከላ፣ ኣሕዋትና ክህሰዩ ከለዉ፣ ባዕሉ ኣብ ውሽጢ ኣትዩ ዘሳቀየና ነገራትን ናብ ገለ ዝንባሌ ዝወስደና ነገራትን ክህሉ እዩ ማለት እዩ። ከምቲ ቅድሚ ሕጂ እውን ዝበልክዎ ኣነ፣ እቲ ብርሃነ ረዳ ጥቕስ ኣቢሎ ነበረ፣ ኣስላማይ ክስታናይ እባ ጃንሆይ መፂኦም ብሰማይ ወይልካ ኣስላማይ ዝብል ዝነበረ፣ ንብርሃነ ሕጂ እንታይ ተረዲእዎ? ኣብ ከተማ ኣስመራ ጥራይ፣ ኣብ ከተማታት ጥራይ ዝዝረፍ ነበረ ኮይኑ ተረዲእዎ። እቲ ዝያዳ ዝዝረፈሉ ብናተይ ኣረኣእያ ግን ኣብ ሃገረሰብ እዩ ዝያዳ ዝዝረፍ ነበረ። ኣብ ኣስመራ ዝነበረ ሽዑ፣ እቲ ዘበና ነበረ ሽዑ ናይ ትዊስት ዳንስን ገለመታትን ገለ እዩ ነይሩ እምበር፣ ክሳዕ ክንድዚ ናብ ደርፊ ናይ ሃገረሰብ ዘድሃበ ነገር ኣይነበረን። ኣብቲ ዝፈልጦ ዓድና ዝነበረ ግን ኣነ እቲ ኩሉ ክርስትያን ኣይ ከምኡ ኢሉ ይደርፍ ነይሩ ማለት እዩ። እቶም ንኣሽቱ ነበርና ከዓ ከይተፈለጠና ንደርፎ ነርና ንኸውን። ኣብ ኣስመራ ዝነበርና ድማ ካብ ጃንሆይ ከይተረፈ እንዳ ማርያም ከይድና ቅርሺ ተቐበልናሉ ነገራት ኣሎ ማለት እዩ። ጦር ሰራዊት ክዕድሉና ከለዉ ማለት እዩ። ስለዚ እቲ ብፍላጥ ይኹን ብዘይፍላጥ ዝነበረና ዝንባሌ ብምሉኡ ኣብ ግምት ብዘእተወ መንገዲ ኢና ክንከይድ ዘለና። ኣብ ዝሓለፈ ግዜ ናይ ታሪክ መፅናዕቲ እየ ኢሉ ኣለም ሰገድ ተስፋይ ኣብ ዘቕረበሉ ኣነ ሕቶ ሓቲተዮ፣ ሰለስተ ኣርባዕተ ሕቶ ሓቲተዮ። እቲ ዝሓተትክዎ ሕቶ ዘይጥዕሞ ስለ ዝኾነ ናይ መፅናዕቲ ሰብ እዩ፣ ናይ ታሪክ ሰብ እዩ፣ መፅሓፍቲ ፅሒፉ ኣሎ። እቲ ዘቕረቦ ንዓይ ዘቕረብኩሉ ሕቶ ክምልሽ ከሎ ግን ስለ ዘይጥዕሞ ስለ ዝኾነ እቲ ኣነ ዝፅበዮ ዝነበርኩ ክዛረብ ኣይከኣለን ማለት እዩ። ኣነ ግን ርድኣኒ እዩ። ምክንያቱ ንሱ ናብኡ እናተቐመጠ እቲ ኣነ ዝደልዮ ዘለኹ ጠፊእዎ ደይኮነሲ ክምልሾ ስለ ዘይደሊ እዩ። ስለዚ ዝኾነ ይኹን መፅናዕቲ ብፍፁምነት ክረአ የብሉ። ፅቡቕ ነገር እንታይ እዩ ግን ዶክተር እድሪስ ሎም መዓልቲ ኣነ ነቲ ናተይ ዘቕረብክዎ መፅናዕቲ ምሉእ እዩ፣ ፍፁም እዩ ኢለ ኣየቕረብክዎን። ሎሚ እውን መፅየ ዘለኹ ምእንቲ ክዕዘብን ካልእ ነገራት ሃሰስ ክብልን እየ መፅየ ዘለኹ ምባሉ ሓደ ስጉምቲ ንቕድሚት ካብቲ ብቐዳማይ ዝነበሮ ቁሩብ ፍልይ ዝበለ ነገራት ዘንበብናዮ ነይሩ እዩ። ምክንያቱ ከቕርቦ ከሎ ሽዑ ኣስላም ተወፂዖም እዮም፣ ክርስትያን እውን ተወፂዖም እዮም፣ ግን ክንዲ እስላም ኣይኮኑን ኢሉ። ሕጂ ኣብ ምንታይ ኢና ክንኣቱ? ኣብ ኳንቲቴቲቭ ዝኾነ ነገራት ኢና ክንኣቱ ማለት እዩ። ክንደይ ኣስላም ተወዲኦም፣ ክንደይ ክርስትያን ተወዲኦም፣ መዓስ፣ ከመይ፣ ብኸመይ፣ ነዚ ኩሉ ክንኣቱ ኢና ማለት እዩ። ምናልባት ንሱ ርእሱ ዝኸኣለ መፅናዕቲ ከድልዮ እዩ ማለት እዩ። ስለዚ ኩላህና ንሕና ሕጂ እንታይ እዩ ዝዓርቀና ክንብል ኣለና። ንኣብነት ኣብ ፖለቲካ ኣነ ናይ ፖለቲካ ሰብ ኣይኮንኩን ኢሉ። ኖ፣ ናይ ፖለቲካ ኣብዛ ዘለናዮ ዓለም ዝኾነ ይኹን ምሁር ካብ ፖለቲካ ወፃኢ እየ ዝዛረብ እንድሕር ኮይኑ፣ እዚ ንባዕሉ ሓደ ሕፅረት እዩ። ኩሎም ኣይግደፎ ዶ ምሁራት ሰባት ሲ፣ ዋላ እውን እቶም ኣብ ሃይማኖት ኣቐሽሽቲ፣ ካህናት፣ ኣሸኻት፣ ሙፍቲታት፣ ገለታት ኮይኖም ዘለዉ ካብ ፖለቲካ ዝተፈልየ ነገር ጉዕዞ የብሎምን ኣብዛ ዘለናዮ ዓመት። ስለዚ እዚ ንባዕሉ እውን ሓደ መፅናዕቲ የድልዮ ማለት እዩ። ካህናት እዮም፣ ኣሸኻት እዮም ኣብ ፖለቲካ ኣትዮም ሕምስምስ ዘብሉና ዘለዉ ማለት እዩ። እዚኣቶም ናይ ሃይማኖት ሰባት እናተባህሉ ከለዉ፣ ስለዚ እቲ ናትና ኮንቴክስት ክንሪኦ ከለና ኣብዛ ፖለቲካዊት ዓለም እዚኣ ብምንታይ ኢና ክንዕረቕ ዘለና? ብቐዳማይ ሕጂ ዳ ኣይጠዓሞን ምናልባት ወይ ከዓ ኣብ ካልእ ኣድሂቡ እምበር እስማዒል ጠቒሱ ነይሩ፣ ኢንስቲቱሽናል ክንሪኦ ኣለና ዝበሎ ልክዕ እዩ። ምክንያቱ እንታይ ኢና ንገብር ሕጂ ንሕና? እንታይ እዩ ምልኪ? እንታይ እዩ ዲሞክራሲ? እንታይ እዩ ልኡላውነት? እንታይ እዩ ቅዋም? እንታይ እዩ ዩኒቲ? ብኸመይ ከይመፅእ? ክንደይ መስርሕ የድልዮ? እዚኦም ዝኣመሰሉ ነቲ ስርዓት ከ ብኸመይ ንኸሶ? ብምንታይ ይፃወቱልና ስርዓታት ኩሎም? ግዳማውያን ድዮም ዋላ ውሽጢ ዘለዉ? ምስ መን ተኣሳሲሮም ከ እዮም ዘሳቕዩና? ምስ መን ኮይኖም እዮም ዓለም ለኻዊ ኩነታትን ሓያላን መንግስታትን ዝፃወትዎ ግደ፣ ኔትወርኪንግ ናይ ምልኪ፣ ኔትወርኪንግ ናይ ዲሞክራሲ፣ ብኡ ደረጃ ከዓ ንምሕዝነት ከነጥሪ ከም ዝግብኣና ማለት እዩ። እቲ ሓደ ሓደ ግዜ ኣሚኖ ትዝክር ተኾንካ ነፅር ኢልና ንዛረቦ እንታይ እዩ ማለት እዩ። ምሕዝነትና ከነናዲ ከለና ሕጂ ምስ መን ንመሓዞ? ኣብ ፍልስጤም ዝጠፍእ ዘሎ ህዝቢ ኣስላማይ ስለ ዝኾንኩ ኣይኮንኩን ኣነ ዝድግፎ። ተወፂዑ ስለ ዘሎ እዩ። ኤምፓቲ ስለ ዘለኒ እዩ። ተወፂዑ ይህሰ ስለ ዘሎ፣ ወዲ ሰብ ቆልዓን ሰበይትን ብባዴላ ክድርበ ከሎ ንስኻ ክስምዓካ ኣለዎ። ከም ሰብኣውነት ስፒሪቹዋሊቲ ክህልወካ ኣለዎ ማለት ሲ ስፒሪቹዋሊቲ ብደረጃ ሃይማኖት ዘይኮነስ ብደረጃ ሰብኣውነት። ነዚ ሃይማኖት ዝበሃል ነገር ከዓ ባሻይ። ሕራይ፣ ነዚ ሃይማኖት ዝበሃል ነገር ድማ ካብ ቅዋም ወፃኢ ድላዩ ይግበር ሰብ ኢልና ክንኣምን ኣለና። ካብ ቅዋም ወፃኢ ኮይኑ ተደለየ ይእመን፣ ተደለየ ኣይእመን፣ ተደለየ ክርስትያና ይኹን፣ ተደለየ እስላማ ይኹን ናቱ ጉዳይ እዩ። ኣብታ ቅዋምና ግን ንሃገራውነት ዝጠመተን ንምዕባለ ዝጠመተን ጌርና ክንከይድ ይግብኣና። ናይ መፅናዕቲ ሰባት ናትና ከዓኒ ኩሎም ኣብዚ ልቦና እዚ ሰረት ዝገበረ መፅናዕቲ ክገብሩ ኢና ንጠልቦም ማለት እዩ። ከምዚ ክኾኑ ኣለዎም። ካብ ፖለቲካ ወፃኢ ዝበሃል ኣዘራርባ ግን ወላ ዶክተር እድሪስ ሕጂ ኣብዚኣ ኣለኻ ኣነ ዝቕበሎ ኣይኮንኩን። ምክንያቱ ካብ ፖለቲካ ወፃኢ ክትዛረብ ኣይትኽእልን ኢኻ። ዋላ እንተደለኻ ኣይከውንን እዩ በሃላይ። የቐንየለይ። Thank you, thank you ባሻይ። እቲ ፀገም ፍዕለን እቲ ግዜ ይሓፅረኩም ኣሎ፣ ኮይኑ ግን ክሳብ 7 ደቂቕ ሂበካ ባሻይ። تفضل أستاذة جوهرة. Welcome. افتح المايك يا أبو أشرف. أستاذ أمين، افتح المايك. أيوة، أستاذة جوهرة الظاهر ما قاعد تسمعنا. ኦኬ፣ ኡስታዝ ብርሃነ ኪዳነ፣ ዕድል ንዓኻ ክበካ፣ ጆሃራ ክሳብ ትምለስ። ጃለ። ኣለኹ ኣሚን። أيوة، تفضلي جوهرة. እወ፣ ኩሉ ክበሃል ዘምሰየ ጽቡቕ እንድዩ። ናብ ኣድላይ ኣቕጫጫ እናኸድና እውን ንሰምዕ ኣለና። ምክንያቱ ኣቕጫጫ ኢና ስሒትና ጸኒሕና። ምክንያቱ እቲ ኣርእስቲ ካልእ፣ ንሕና ንዛረቦ ድማ ካልእ። እሱ ብዛዕባ እቲ ስርዓት ፈላሊኻ ግዛእ ዝገብሮ ዘሎ ብዛዕባኡ ይዛረብ። ንሕና ድማ ተመክሮታትና ምስ ኣሕዋትና ዘለና፣ ምስ ገሌና ተወሊድና፣ ገሌና ኣሕዋት እንዲና፣ ከምዚ እንዲና፣ ኣብኡ ኢልና ንኸይድ ኣለና። ነቲ ዋና ናይ ሎሚ ኣርእስትና ንጎኒ ገዲፍና፣ ኣብ ነንሕድሕድና ዘሎ ድዩ፣ ገለ ዘሎ ድዩ፣ ቁስልና ክሕከም እንድሕር ኮይኑ፣ ነዚ ስርዓት እዚ ዘይገበሮ ነገር የለን። ሓንሳብ ናብቲ ይቕየር፣ ሓንሳብ ናብቲ ይቕየር። ብግብሪ ድማ ብርኡይ ድማ ግፍዕታት ዝወርዶም ሰባት ንርኢ ኢና። ነዚ ድማ ርኢና ዓገብ ክንብላ፣ እንተደይረኣና ድማ ነቶም ዝረኣዩ ክርእዩ ከም ዘለዎም ክንገብር ኣለና። ሰብ ብዙሕ ኣለካ፣ የቐንየለይ። ጽቡቕ ምሸት። شكرا، شكرا أستاذة جوهرة، يعطيك العافية. أوكي، ብርሃነ ኪዳነ፣ ኡስታዝ ብርሃነ ጃለ፣ I think ሰምዓና የለን። ኦኬ፣ ናብ ኡስታዝ። ሰምዓካ ኣለኹ፣ ሰምዓካ ኣለኹ። ኦኬ፣ ሚት ጸኒሓ። No problem. Go ahead. ኦኬ፣ የቐንየልና ሕዋር። ኣነ ዝሓለፈ ዓርቢ ኣይነበርኩን፣ ግን ኣብ ዩቱብ ሰሚዐ ብምሉእ እቲ ዶክተር ኢድሪስ ዘቕረቦ ዛዕባ። ሕጂ ኣብዚ ስነ ፍልጠታዊ መጽናዕቲ ኣካይደ እንዲ ዝብል ዘሎ ዶክተር እድሪስ፣ ኣብ ስነ ፍልጠታዊ መጽናዕቱ ከምቲ ካውሰር እያ መስለኒ ጠቒሳቶ፣ ዴሊሚቴሽን ዝበሃል ነገር ኣሎ። ትግድቦ ኢኻ፣ ነቲ መጽናዕትኻ ትግድቦ ኢኻ። ሕጂ እታ መጀመርያ ነጥቢ ናይ ዶክተር፣ ስርዓት ኤርትራ ዝኽተሎ ናይ ምግላል ፖሊሲታት ትብል ኣላ። ስርዓት ኤርትራ ዝኽተሎ ናይ ምግላል ፖሊሲታት። ሕጂ ኣብኣ ጠጠው እንተ ኢልና፣ ንዳሕራይ ካልኣይ ነጥቢ ኣለዋ እዩ፣ ኣብ ሃገራዊ ሓድነትና። ሕጂ ኣብ ሃገራዊ ሓድነትና እንተ ኢሉ ይሰፍሕ እቲ ነገር። ምክንያቱ ሃገራዊ ሓድነት ክትንክፍ እንከለኻ ሃገራዊ ግርጭት ኣሎ ማለት እዩ። ህዝባዊ ግርጭት ኣሎ ማለት እዩ። ሕጂ ነዚ ግርጭታት እዚ ክትሪኦ እንተ ኮንካ በየናይ ዓይኒ ኢኻ ትሪኦ? ሕጂ እቲ ፖሊሲ ንሃገራዊ ሓድነት ዝትንክፍ ስለ ዝኾነ፣ ነቲ ሃገራዊ ሓድነትና ኩሉ ግዜ ሪሰርች፣ እዚ መጽናዕቲ ስነ ፍልጠታዊ መጽናዕቲ ከተካይድ ከለኻ ከምቲ ክብሎ ዝጸንሑ ኩላቶም ወድዓውነት ትርኢኻ ካብ ባዕላዊ ጸግዒት ሳብጀክቲቭ ባያስ ርሒቕካ ክትከይድ ክትክእል ኣለካ ኢሉ ትንክፍ ነይሩ። ካልኣይ ሓቂ ንምዳይ ኩሉ ግዜ መጽናዕቲ ከተካይድ ከለኻ መጽናዕቲ ተካይዶ ሓቂ ንምርካብ እዩ። ሕጂ ኩሉ ግዜ እቲ ሓቂ ሙሉእ ሓቂ ኣብሶሉት ሓቂ ዝበሃል እኳ እንተዘይኮነ ሪላቲቭሊ ዝምድናዊ ዝኾነ ሓቂ ንምርካብ ኢኻ መጽናዕትታት ተኻይዶም። እታ ናተይ ነጥቢ ኣብዚኣ ክትንክፋ ደለኹ ገለ ክልተ ሰለስተ ኣርባዕተ ነጥብታት ኣለዋ ነየን። ሶሪ ቁሩብ ግዜ እንተይባኒ። ሕጂ እታ መጀመርያ ዘላ ሊሚቴሽንን እቲ ሃገራዊ ሓድነትን ከስፍሖ ገይርዎ፣ ነቲ ነገር ክሰፍሕ ገይርዎ። ሕጂ እዚ ስለ ዝኾነ ኣብ ምንታይ ትኣቱ ማለት እዩ? ከም ናይ ታሪክ ተመራመሪ ዶክተር እድሪስ ከዓ ኣብ ታሪክ እናኣተኻ ትኸይድ ማለት እዩ። ሕጂ ነቲ ታሪክ ነቲ ግርጭታት ናይ ሕብረተሰብ ክትሪኦ ፈተነ ትገብር ማለት እዩ። ሕጂ ኩሉ ግዜ ኣነ ዝዝክሮ እዚ ናይ ሃይማኖት ነገር ክለዓል እንከሎ ናይ ዑስማን ሳልሕ ሳበ መፅሓፍ እንተ ደኣ ትዝክሮ ኮንኩም ግርጭታት ሕብረተሰብ ኤርትራ ኢሉ ፅሒፉ ነይሩ። ሓንቲ መፅሓፍ ኣብ ከባቢኹም ተለያ እንተንቢብኩማ ፅብቕቲ እያ። ነዚ ዝተናኽፍ ዝነበረ ብዶክተር እድሪስ ገለ ዝተናኽፎ ነጥብታት ከስተብህል ክኢለ። ሕጂ እዚ ነቲ ግርጭት ሽግር እናፈጠረሉ ይኸይድ። ኣብ ሕብረተሰብና ዘሎ ግርጭት እንታይ እዩ? መበቆል እታ ርእሲ ናይ ሳልሕ ሳበ መበቆል ግርጭታት ሕብረተሰብ ኤርትራ እያ ትብል ነይራ። ሕጂ ዶክተር እድሪስ ከዓ ነዚ እናተናኸፈ ዝኸደ ኮይኑ ተሰሚዕኒ ኣብቲ መግለፂታቱ። ሕጂ እቲ መበቆል ናይ ግርጭታት ናይ ሕብረተሰብ ኤርትራ ክትንክፍ እንከለኻ እቲ መፅናዕትታትካ ብጣዕሚ ጥንቁቅ ክኸውን ኣለዎ። ሕጂ ብፍላይ ንሃይማኖት ዝትንክፍ ነገራት እንተ ደኣ ኮይኑ ነቲ ግሪቪያንስስ ዝትንክፎ ዘሎ ስርዓት ኤርትራ ዝኽተሎ ዘሎ ናይ ምግላል ፖሊሲ እናስፍሖ ይኸይድ። እናስፍሖ ስለ ዝኸይድ ኣብ ውሽጢ ሕብረተሰብ ዘይምርዳእ እውን ክፈጥር ከም ዝኽእል ኣብ ግምት ምእታው ኣገዳስነት ኣለዎ። ዳሕራይ ዋላ ኣብቲ ደርጌሻ ክንገብር ኮልና እናስፋሕኮ ክኸይድ እየ። ካልእ ክትንክፈን ዘለኹ ነገራት ንግርጭታት ናይ ሕብረተሰብ ኤርትራ ክትንክፎ ኣለኻ። ታሪኻዊ መፅናዕቲ ኣብ ምንታይ ተድህብ ኣለኻ? ነቲ ሃገራዊ ሓድነት ክትንክፍ እንተ ደኣ ኮንካ ሃገራዊ ግርጭት ኣለዎ ኢልካ ትኣምን እንተሊኻ። ካልእ ምስኡ ተታሒዙ ዝኸይድ ክልተ ነገር ኣሎ። እንታይ ንሰን ባህልን ሃይማኖትን ዝበሃል ቅድሚ ሕጂ ዋላ በዓል ዶክተር ጀላልዲን ዝቐርብ ዝነበረ ኣናሊሲስ ይከታተሎ ነይረ እየ። ኣብቲ ኣናሊሲስ ናቶም እንታይ እዮም ትንክፉ ነይሮም? ኣብ ኣንትሮፖሎጂ ይኹን ኣብ ሶሲዮሎጂ ክትንክፍ እንከለኻ ኣብ ታሪኻዊ መፅናዕትታትካ ተስፋ ገብር ዶክተር እድሪስ ሰምዓኒ ክህሉ ኩሉ ግዜ እዛ ባህልን ሃይማኖትን ዝበሃል ብፍላይ ንከምዚ ናይ እስልምናን ክርስትናን ክትንክፍ ከሎ ኣገዳሲ ዝኾነ ኮንትሮቨርሻል ኢሹስ እንዳልዓልካ እዩ ዝኸይድ። ምክንያቱ ንኣብነት እቲ ኣነ ዝርድኦ ሶሲዮሎጂ ኤንድ ኣንትሮፖሎጂ እንታይ መፅናዕቲ ዝገብር ንባህሊ ዓባይ ሲርክል ገይሩ ኩልኩም ዓባይ ሲርክል እንተሰኢልኩም ኣብ ውሽጢ እታ ባህሊ ሃይማኖት ድዩ፣ ቋንቋ ድዩ፣ ሕጊ ድዩ፣ ትሕተ ቅርፃ ድዩ፣ መሳርሒ ናውትኻ ድዩ፣ መነባበሪኻ ድዩ፣ ስታይል ናይ መነባበሪኻ ድዩ፣ ኣሰራርሓ ገዛኻ ድዩ ወዘተ እንዳተንከፈ እዩ ዝኸይድ። ሕጂ እቲ ካልእ መፅናዕቲ ዝርኢ ከዓ እንታይ ኢሉ? ኖ ኖ ኖ ኖ፣ ሃይማኖት ኣይኮነትን እታ ሲርክል፣ እታ ሲርክል ባህሊ ኣይኮነትን እታ ሲርክል፣ እታ ሲርክል ሪሊጅን እያ፣ ሃይማኖት እያ። ምክንያቱ ኣብ ውሽጢ እታ ሃይማኖት እዩ፣ ብፍላይ ኣብ እስልምና ሃይማኖት ኣብ ውሽጢ እታ እስልምና ሃይማኖት እያ። እቲ ባህሊ ድዩ፣ ባህሊ ኣብታ ውሽጢ ሲርክል እዩ ዝኣቱ እምበር ዓብላሊ ግደ ዘሆልነስ ኣይኮነን ዝሕዝ ዝብል ክትዓት ይኽፈት እዩ። እዚ ክትዓት እዚ ኣዝዩ ሰፊሕ ክትዕ ስለ ዝኾነ ኣይ ቲንክ ኣብ ካልእ ግዜ እናተንከፍናዮ ክንከይድን ክንማየጠሉን ተስፋ ይገብር። ሳልሰይቲ ክትንክፋ ዘለኹ ዓንተ ወይ እስማዒል ትንክፍ ኣቢልዋ ዝነበረት ነገር ናይ ኤሊት ዝምልከት ነገራት እዩ። ኤሊት ኣብ ክልቲኡ ሸነኻት ሕጂ ንሪኦ ኣብዚ ተቃውሞና ዘሎ ኤሊትን ብንኡሱ እቲ ኣብ ኤርትራ ዘሎ ኤሊትን ክልቲኡ እናረኣናዮ ንኸይድ። ኤሊት ክንብል እንኮልና እንታይ ማለትና እዩ? ብንጹር እናተዘራረብናሉ እንተኸድና ኣብዚ ሃገራዊ ንቕሓትና ኣብዚ ናይ ሕዋርና ኣገዳሲ እዩ። ምክንያቱ ሰለስተ ኣገዳሲ ነጥብታት ስለ ዝትንክፍ፣ እቲ ሓንቲ ስልጣን እዩ ወይ ሓይሊ እዩ፣ ክልተ ሃብቲ እዩ፣ ሳልሳይ ታሪኽ እዩ። ሕጂ ነዘን ሰለስተ ነጥብታት እዚኣተን ትንክፍ እንተ ደኣ ኮይንና ኣብቲ ኤሊት ሜድያ ዓቢ ግደ ዝፃወት ኣሎ። ብዚ ጸለውቲ ዓበይቲ ግደታት ይፃወቱ ኣለዉ። ሕጂ ነዚ ዓበይቲ ግደታት እዚ ኣብ ምጽላው ንኣብነት ከምዚ ዶክተር እድሪስ ንዓና ንክምህርን ክስተምህርን ዝገበሮ መፅናዕቲ ዘቕረበ ሜድያ ይግልገለሉ ማለት እዩ። ኣብዚ ሜድያ እዚ ብንፁር እንተ ደየቕሪብካዮ እቲ ትብሎ ዘለኻ ኩሉ ግዜ ካልእ ትርጉማት ስለ ዝውሃቦ ኣብ ዝተፈላለየ ዘይምርግጋኣት ከምፅኣካ ክእል እየ። እታ ግዜ ኣኺላትን መስለኒ እንዳሕራዩ ኣብ ደርገሻ። ኣብቲ ናይ ደርደሻ ብዝያዳ ፅቡቅ ዕድል የቐንየለይ። Thank you, thank you ብርሃነ። ኦኬ፣ ኡስታዝ ዑቅባዝጊ በርሀ። ኡስታዝ በርሀ ዑቅባዝጊ። ኦኬ ኣሚና፣ ሰላም ሰላም ኩልኹም ብሓበራ። ኣነ ነዊሕ ዝዛረቦ የብለይን። ማለት ዶክተር እቲ ዝሃቦ መፅናዕቲ ማለት ተቃዋሚ ቀዳማይ እውን ኢለ ነይረ። እቶም ምሁራትና ግን ብሕልፊ እቶም ኣብ ደንበ ፍትሒ ዘለዉ ከምዚ ሕጂ ብፃይ ሓውና ክብሎ ዝፀንሐ ንፍትሓዊ ቃልስና ሓጋዚ ዝኾነ ንህዝቢ ዘቀራርብ መፅናዕቲ ኣምፂኹም ኣስተምህሮ እንተትህቡ ዝያዳ ኣድማዒ ምኾነ እየ ዝብል። እቲ ታሪክ ታሪክ ንታሪክ ኢኻ ትሓድጎ። ምክንያቱ ሕጂ ጨሪሹ መሰል ህዝቢ ኤርትራ ጨሪሹ ገቢቱ ሒዙ ዘሎ ሓደ ፋሽስታዊ ጉጅለ ኣብ ኤርትራ ኣሎ። ብንሱ ዝገበሮ እንተ ደኣ ከም ኣብነት ኣምፂኻ ገለ ጠቂስካ ነቲ ኣብ ቃልሲ ጨሪሹ ሃዲሙ ዘሎ ህዝቢ መመኽነይታ ይገብሮ ይኾኖ፣ እቲ ዝቃለስ ዘሎ ከዓኒ እንዳተወቕዐ ይኸይድ ማለት እዩ። ስለዚ ሕጂ እንታይ ክብል ደልየ፣ ካብቲ መፅናዕቲ ናቱ ዘምፆ ምስቲ ታሪክ ጨሪሹ ዘይኸይድ እዩ። ንፍጦሽ ገለ ኣብ ዓዲ ኣምሓራ ከይደስ ከምዚ መፅናዕቲ ወሲደ ኢሉ ማለት እዩ። ምስ ናይ ህዝቢ ኤርትራ እንታይ የራኽቦ ንሱ? ህዝቢ ኤርትራ ደቂ ሓማሴን ንበዓል ባድመን ከባቢኡን ከይዶም እቲ ቦታ ስለ ዝፀበቦም ኣብኡ ዓድታት ከይተረፈ ኣስማት ሂቦም ይሓርሱ ነይሮም። ሕጂ ደቀባት እቲ ቦታ ማለት ኣይኮነን፣ ደቀባት ግን ኣለዎ። ሕጂ እንታይ ክብል ኢለ፣ እንተኽረረት መፂኦም እቶም ደቂ ከበሳ ኣብኡ ይሰርሑ እንተ ደኣ ሃልዮም እሞ ቤተክርስትያን እንድሕር ሰሪሖም እሱ ይኮነን እቲ ገበን። እቲ ህዝቢ ፍቃደኛ ከይኮነ ከይተሓተተ ብምተግባሩ እቲ ጉጅለ እዩ። ስለቲ ጉጅለ ይሕተተሉ። ንሕና ኣብዚ ከምዚ ተኣፋፊ ነገራት ወፂና ክንሰርሕ ኣሎና እየ ነቶም ምሁራት ክላበወኩም ዝደሊ። ንኣብነት ብፃይ ዑስማን ነጋሽ ብቀዳማይ ኣብዚ ዝሃቦ ነዘን ክልተ ነገር ጠቂሱ፣ እቲኣ ናይ ጊንዳዕ ሸኽ ተኣሲሮም ዘለውን በቲ ናይ ተኽረሬትን እቲ ክትገልፅ ከለካ መግለፂታት ይጎድል ስለ ዝኾነ ነቶም ተበለፅቲ መዛረቢ ኮይንዎም ቀኒ። ንሕና ዓገብ ክንብል ንዓታቶም ግን ነቶም ኣንፈትና ከስሕቱ ዝደልዩ ንህዝቢ ዘይከውን ኣስተምህሮ ክህቡ ዝደልዩ ግን ጠቂምዎም ቀኒ። እቲ ኣስተምህሮታት መዓስ ይወሃብ ኣብ ቦትኡ ክንፈልጦ ኣለና። ንኣብነት ኣነ ኣብ ሰምሃር ብዙሕ ስለ ዝተቐመጥኩ ሰምሃር ደቀባት ኣለዎ ደቂ ሰምሃር። ሕጂ ኸ ደቀባት ሰምሃር ኮይኖም ዘለዉ መን እዮም? ራሻይዳ እቶም ናይ ኮንትሮባንዳ ነጋዶ ዝነበሩ ኣነ ከምኡ ዝፈልጦም እዮም ኮይኖም ዘለዉ። ሕጂ ኣብኡ እውን እቲ በደል ተኻይዱ ኣሎ። ኣብኡ ክነብሩ መሰል የብሎምን ኣይንበሩ ዘይኮነስ እቲ ህዝቢ ሰምሃር ተሓቲቱ ድዩ እዩ ዘሎ እቲ ሕቶ? ኣይተሓተተን። ስለዚ ናይ ሓባር ቃልስና እቲ ኣስተምህሮና ንህዝቢ ጥርንፍ፣ እቲ እስላማይ ነቲ ክርስትያናይ ክሓቁፍ፣ እቲ ክርስትያናይ ከዓ ነቲ እስላማይ ክሓቁፍ በብሓጎታትና ኢና ወሪስና እሞ ከምኡ ዓይነት ኣስተምህሮ ክህቡ እየ። ኣብታ መግለፂ ሕጂ ዝሃባ ካብቲ ጉድለታት ክመሃር መፅየ ምባሉ ናይ ብሓቂ ከመስገንኮ ክሓልፍ ኣይደልን። ነቲ መፅናዕትካ ኣይኮንኩን ዝቃወም ዘለኹ፣ ነቲ ገለ ነገራት ዝመፅእ ተኣፋፊ ምስዚ መድረክ እዚ ግን ክንጥንቀቐሉ ኣለና ንኽብል ኢለ እየ። ስለዚ ግዜ ከይወዳእኩ ኣኸለኹ ኣለኹ። ሰሰናይ ደቂ ኤረይ፣ ሰናይ ምሸት። Thank you፣ የቐንየልና ኡስታዝ በርሄ ዑቕባዝጊ። Okay، أرجع لك دكتورة سعدية حسنين. سلام ካልኣይ ግዜ። أنا ما عندي كثير أقوله، بس تفضل. እንተ መዛክረ እዚ ትግርኛ ህጂሞኒ ትብል ቃል ኣውፅአ ነይረ ኣብቲ ሽዑ ግን ኣይወዳእኽዋን። እዚኣ ንኣብነት ከም ሓንቲ ኮንሰፕት ብዙሕ ተካትዕ ነይራ ወብዙሕ ከማን ክስታይ፣ ግን ከምኡ ክበሃል እንከሎ ነቲ ኩሉ ሕብረተሰብ ይትንክፍ እዩ ዝብል ኣይኸንን ክብል ኣይኽእልን። ግን ሓደ ነገር ኣሎ፣ ወላ ሕጂ ከማን ሓውና ኣንትሮፖሎጂስት ይዛረበሉ ፀኒሑ። ኣብ መፅናዕቲ ኳሊታቲቭን ኳንቲታቲቭን ኣለና። ኣብቲ ኳሊታቲቭ እታ ዓለም ናይቶም ተፅንዖ ዘለኻ ከመይ ገይሮም ገልፁ እቲ ናቶም ኤክስፒሪየንስ፣ እቲ ዓለሞም ከመይ ይገልፅዎ፣ እቲ ኣነባብርኦም ከመይ ይገልፅዎ ኣብኡ ኢኻ ተስታይ ተብል። ላኑ ካብቲ እሶም ዝገልፅዎ፣ ካብቲ እሶም ዝብሉኻ ካብኡ ዝወፅእ እዩ። ባዕሉ ዝኣብል ምንሽሙ ኣሎ ኣይመስለንን። እቲ ፊልድ ወርክ ከማን ግዜኡ ኣለዎ። ሪሶርስ ዘለካ ምናልባት ፍሉጥ ግዜ እዩ። እቲ ቦታ ከማን ትመርፆ ፍሉጥ ቦታ እዩ። ንምንታይ ምረፅ? ምናልባት ቀሊል ይኸውን ኣብኡ ክትገብር እቲ መፅናዕቲ ወይ እቲ ኩነታት የፍቅደልካ። እዚ ኩሉታት ኣለዎ። በጋ ሓንቲ ነገር እቲ ሕብረተሰብ ዝርድኣ ወይ ንኣብነት ንበል ንሕጂ ንኣብነት ሓውና በርሀ በርድ ኣልዒሉ ነይሩ ነቲ ሕብረተሰብና ዘቀራርብ እቲ ፊልድ ሂቡካ እቲ ሪዛልትስ ካብኡ ንሕና ዳሕራይ እቶም ኣብ ፖለቲካ ኣክቲቭ ዝኾኑ ካብኡ ከመይ የቀራርቡ ከውፅእ እምበር እቲ ዘፅንዕ ልክዕ ኣብቲ ፊልድ ዘላ እሳ እያ ክትወፅእ ዘለዋ ዝብል ርእይቶ ኣለና። እሳ እያ ከዓ ነታ ሪሰርቸር ተግብረካ ወይ እታ ናይ ሳይንቲስት ስራሕ ማለት እዩ። በጋ ሓንቲ ነገር እተዘለ እንታይ እያ? ቀዳማይ ነገር ጀነራላይዝ ክንገብር የብልናን። ንሓደ ሕብረተሰብ ንኣብነት ናይ ትግርኛ ኢልና ወይ ከዓ ንበል መታሕት ከበሰ ንኩሉ ውስታይ ዘብል ኣይኮነን። ግን ኣሎ ካተጎሪስ ተውፅእ ኢኻ፣ ካብቲ ካተጎሪስ ይመፅእ እምበር ኣነ ንኣብነት ኣብዚ ናይ ሕጂ እዚ ናይ እስላም ክርስትያን ዝበሃል ዘሎ ካብቶም ንኣብነት ናይ ብስግዲራ ኩሉ ግዜ ኤግዛምፕል ንወስዶ ኢና ነይሩ። ነዚኦም ኣሕዋትኩም ክንቀትሎም ኢና ምስ ተባህሉ ንኩላትና ወይ ብሓደ ቀተሉና ወይ ግደፉና ዝበለ ሕብረተሰብ ኣሎ። ኤግዛምፕልስ ኣለና። ያኒ ግን እቲ ኩነታት እንተምፂእዎ እቲ ሕብረተሰብ ተፅንዖ ዘለካ እሱስ ኮንትሮል ይገብረካ እዩ። ኣብቲ ተብሎ በጋ እዚኣ ሓንቲ ክገልፃ ማለት እዩ። በጋታ ኮንሰፕት ከም ሳዕድያ ሙምክን ኣነ ናተይ ምንሽም ኣይነበረትን፣ ወላ ዛቱ ክብገስ እንከለኹ እሳ ኣይነበረትን። ግን ካብቲ ፊልድ ትመሃሮ ነገራት ኣሎ። ግን ኩሉ እቲ ሕብረተሰብ ዝሕተተሉ እንታይ እዩ? ከምኡ ኣይኮነን። እቲ መፅናዕቲ እስኻ ትገብሮ ነታ ቦታ ዘፅናዕካያ ኣብኡ ዘሎ እቲ ኩነታት፣ እቲ ግዜ፣ እቲ ህዝቢ ዘፅናዕካ ከማን ኣብኡ እዩ። ንኩላ ይብል ግን ተማሂርና ካብኡ ከዓ ከምኡ ኢኻ ትገብር። ምክንያቱ ሕብረተሰብ ዘይተፀንዐ ከምቲ ዝበልክዎ ሓንቲ ዘይተፈለጠ ማለት እዩ። እንተዘይፈለጥና ድማ ከምዛ እንታይ ሓባእ ምሳሌ ነይራ። ባቁስሉ። ኣይዋ፣ በጋ እቲ ቁስሊ ኣሕሰን እንተርኢናዮ እንዳ ኣሕመመ እሞ እንተ ኣሕዊናዮ ናቱ ፈውሲ እንተረኺብና ዝሓሸ ካብ ምስታይ ምባል። ግን ክንርድኦ ከ ኣለና። ኣብዚ ንኣብነት ሕጂ ሎሚ ካብዚ ዘሎ መብዛሕትኡ ሰብ ተመክሮ ዘለዎ መምሃራን ብተፈላለየ ኣሳትሰ ያዕኒ ኩሉ ብተተመክርኡ፣ ምክንያቱ ሰርቲፊኬት ዘለዎ ጥራይ ኣይኮነን ተመክሮ ዘለዎ፣ ኩሉ ኣለዎ ተመክሮ፣ ኩሉ ዝቃለስ ዝነበረ ሃገር ኩሉ ዘሎ ተመክሮ ሰብ እዩ። ያዕኒ ኸልፍየ ያዕኒ በጋ እታ ዘላ እንታይ እያ? እቲ ሕብረተሰብና ክንምህሮ ኣለና ክንብል ኣለና ዝያዳ። ክንዲ እዚ የረሓሕቐና ኣይንቕረቦ እንተ ኢልና በጋ ተደፊኑ ክወፅእ እዩ ምስ ግዜኡ። እዚ ርኢናዮ ኣብ ካልእ ሃገራት እውን ሓንቲ ካብአን ናይ ዩጎዝላቭያ ኣለና። ያዕኒ ካልእ ኣብቲ ናይ ዘይተለዓለት ነገር ነይራ፣ መብዛሕትኡ ግዜ ዘይነብለላ ናይ ደቂ ኣንስትዮ ኣላ፣ ግን ካልእ ግዜ ላ ላ፣ ቀፅል እያ ደሓነይ፣ ቀፅል እያ ንዓ ነዛ ሓንቲ ኣላ። ንኣብነት ኣብዚ ኩሉ ብዚ ናይ ወፅዓታት ክንዛረብ ንባህልና ንብል ኢና። ባህሊ ኣለና ወይ ንኸርዓሉ ባህሊ ኣለና፣ ግን ኣለና ካብኡ ብዙሕ ነገራት። ሕጂ እዚ ቦታ እዚ ፈፂሙ ትንኩፍ ኣይኮነን። ንኣብነት ብዛዕባ ጀንደር መብዛሕትኡ ኣይቅረብን እዩ። እሞ ከዓኒ ከማን ኣካል ናይቲ ሕብረተሰብ እዩ። ከም ደቂ ኣንስትዮ ንበር፣ ከም ኣደ ንበር፣ ኩሉ ያዕኒ። በገ እንታይ ኣሎ? እቲ ጉድለታት ኣብ ኩሉ ኣሎ። ኣብቲ ናይ ፖለቲካ ንከምዚ ዘይኮንኩም ብሳይንስ እንተርኢና እውን ኣብኡ ፈፂሙ ዘይተዳህሰሰ ፊልድ ኣለና፣ ዘይተቐረበ ማለት እዩ። በገ ነዚ እውን ክንሰርሓሉ وفي نفس الوقت ያሬት ንከምኡ ከዓ ኣፍልጦ ዘለዎም ከዓ ትዕድሙ። ምክንያቱ ዝሰርሕዎ ዘለኹም ስራሕ ዓቢ ስራሕ እዩ። ከም ሜድያ ሓይሊ ኣለኩም ወይ ፓወር ከም ዝሓውና ቅድመይ ዝብለ ዝነበረ፣ I hope እዚ ፓወር እዚ ከዓ شكرا لكم وኣብቲ ደርደሸ ممكن شكرا شكرا دكتورة سعدية، شكرا، يعطيك العافية. ኦኬ ወዲ ሸሪፍ፣ إذا تسمعني. السلام عليكم ورحمة الله. يا سامح. يا هلا. شكرا يا أمينو. أولا أهلا بكم جميعا. وأنا كنت بتابع، قد لا أكون كنت متواجد بشكل مباشر، لكن كنت متابع كل حواراتكم، وكنت متابع الندوة السابقة برضه. وكتبت تعليق في الندوة السابقة وحأبدأ منه. من التعليق اللي أنا كتبته، واللي هو أشار إليه الدكتور موشي دلوقتي، والأخ باشاي برضو أشار إليه، وهو الفرق بين خطابات السياسي وكتابات الأكاديمي والباحث. كلنا سياسيون باي ذا واي. أي واحد بيعمل في السياسة لا يمكن فصل السياسة عن أي فعاليات، عن أي نشاط في الحياة. الكلام ده موجه للأخ باشاي. أي شخص هيكتب هيكون قاعد يكتب بغرض سياسي بالتنوير، حتى لو كان بقصد التنوير أو لو كان بقصد المكاسب السياسية. الفرق بين الكاتب الأكاديمي والباحث، والفرق بين خطابات السياسي، الكاتب الأكاديمي عليه التزام اتجاه الحقيقة العلمية كما يراها هو حسب اجتهاده وكما هي، فسوف ينقلها قبحا وجمالا كما هي. إنما السياسي ممكن يزوق الكلام، ممكن يغير الكلام. وهنا الفرق لما نقول نحن الدكتور إدريس موشي هو كاتب أكاديمي وباحث وليس سياسي، نقصد هذا الشيء. لكن كلامه ما حيكون بعيد عن السياسة وأهدافها. ففي فرق كبير بين، حسب فهمي أنا، في فرق كبير بين خطابات السياسي وكتابات الأكاديمي والباحث. الأكاديمي سوف يقول الحقيقة العلمية قبحا وجمالا كما هي، وهذا ما حاول أن يقوله إدريس موشي حسب فهمي له. ربما أكون مخطئا، لكن أنا فهمت أنه إدريس موشي قاعد يقول هذه الحقيقة كما يحس بها الكثير من الناس. أن قاعد يتكلم عن سياسات النظام، وكان واضحا بغض النظر نختلف ونتفق معه، لكن على الأقل نحترم شجاعته أنه يتحدث، جاء بهذا الحديث الحساس المهم جدا والحساس جدا. فيكفي أنه هذا النقاش النهاردة ونقاشات الأسبوع الماضي يوضح أهمية هذا الموضوع وحساسيته في ذات الوقت، ويوضح تماما أنه نحن حتى هذه اللحظة من نهاية الحرب العالمية الثانية وخروج الطليان وبداية الكيان السياسي الإريتري، في تقديري وحسب قراءاتي وحسب مراجعاتي لم تكن هنالك يعني مكاشفة مجتمعية فيها قدر كبير من الوضوح. لم نفعل ذلك نحن، أوكي؟ وفي مرحلة الكفاح المسلح ما كنا نحن نلتزم، كنا نتحسس من النقاش، نقاش هذه القضايا من منطلق أنه توحيد البندقية. سوري، أنا لسه في النقطة الأولى وزمني انتهى. أوكي. فهذا النقاش ولقاءنا اليوم ولقاءنا الأسبوع الماضي يوضح بأنه نحن ينقصنا حوار مجتمعي فيه قدر كبير من المكاشفة والحديث عن الأشياء الحساسة والمهمة من غير تحسس. ما كنا نتحسس منه في الماضي أيام الكفاح المسلح لتوحيد البندقية هو الذي جعلنا نسجل تراجع الآن. يعني الأخ باشاي برضو الأسبوع الفات قال يا أخي نحن እዚ ኩሉ ሓሊፍናዮ እያ፣ ሕጂ ክንምለሶ ኣይንኽእልን ኢና። ኦኬ፣ ንሕና ኣብ ኤርትራ ኣኽ ባሻይ ኣብ ኩሉ المجالات سجلنا تراجع. ليه ما يكون سجلنا تراجع في المجال ده برضو؟ مجال اللي نحن مثلا دخلنا إريتريا زي ما قال الأخ إسماعيل سنة 91 موحدين، موحدين لأنه الخندق وحدنا. لكن بعد الاستقلال سجلنا عنده برنامج بأنه يسجل لك تراجع، ووصلنا ورجعنا إلى بيت قرقيس مرة أخرى. فنحن الآن في بيت قرقيس، مش موجودين في 2025 by the way. فمناقشات هذه المسائل في ظل الدولة الوطنية هذا وقته by the way، هذا وقته أنه الناس تتكلم بغض النظر حتى تقول صح ولا غلط، تتكلم بشكل ناي. النقطة الأخيرة أنا عايز أقولها أنه يا أخي بلاش نتعامل مع الوطن وكأنه قارورة، يعني لو وقع حيتكسر. ሃገር ጻሕሊ ኣይኮነን يعني መጎጎ ኣይኮነን ጀበና ኣይኮነን يعني إذا وقع حيتكسر يعني. فنحن حتى ونحن أطفال ومسموح لنا نلعب في كل الأماكن ما عدا المكان اللي فيه مقوقو، لابد أن تبتعد منه. الوطن ما هواش شيء لو اتكسر حيتصلح، ممكن يتكسر وممكن يتصلح مرة تانية، ويتكسر ويتصلح مرة تانية حتى يستقر في الإصلاح. وهذا الإصلاح لا يأتي إلا من خلال هذه النقاشات اللي فيها وضوح كبير جدا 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 ومن غير تحسس. هذا لا يعني أنه هؤلاء، ما قاله الدكتور هو الصح أو ما قاله الآخرين هو غلط، بس النقاش هو نقاش صحي، ونحن لابد أن نكون نناقش بشكل ما. أنا شخصيا رجل أؤمن بفصل الدين عن الدولة بشكل فيه قناعة كاملة جدا. أوكي؟ السؤال الأخير، أنا أختم بالسؤال الأخير. أجواء هذه الندوة، سوري، أجواء هذه الندوة توضح بأن هنالك إشكالية، وإذا كان هنالك إشكالية، مفروض أن إحنا نناقش بوضوح وشفافية. وشكرا جزيلا. شكرا، شكرا ود الشريف، يعطيك العافية. أوكي، أستاذ تادسي. ኣነ ኣብቲ ደርበሻ ክዛረብ ዘይተዛረቡ ተለዉ ሕልፎም ድሓን ኣንተ ተዛረብኩ ኣብቲ ደርበሻ መዛረብ። ኦኬ፣ ኣይተውርድ ኢድካ ድሓን። ኡስታዝ ሃይለ ተስፋይ ከ ኣብ ደርደሻ ትዛረብ ወላ ንእሽተይ ክትብሎ ትደሊ ኣሎ? ኡስታዝ ሃይለ። ከምኣ መሓሸት እቶም ዝተዛረቡ። ኣሚን፣ ኣነስ ሕቶ ነይራህኒ ምስኣ ለኪሞማ ክኸዱ። ዋላ ሕጂ ብዚ ሓውና ክብሎ ዝጸንሐ። ሕቶይ ከኣ እንታይ መስለካ ኣሚን ሓወይ? ንምንታይ ኢና ብዛዕባ ስርዓት እንተ ደኣ ኣግላሊ ኢልናዮ፣ እንተ ደኣ ወጻዒ ኢልናዮ፣ እንተ ደኣ ኩሉ እቲ ዝሰመናዮ ስም ሂብናዮስ ንምንታይ እዩ ተሃዋሳዊ ዝኸውን? ከመይ ኢሉ እዩ ተሃዋሳዊ ዝኸውን? ኣይተረድኣንን። سؤال وجيه فعلا. እወ። ስጋብ ነቲ ስርዓት ንብሎ ዘለና እዩ ከኣ እቲ ስርዓት ከምኡ። ስለዚ እንታይ እቲ ተሃዋሳዊ ዝገብሮ? ነቶም ገለ ሒዞማ ዝኸዱ ሕጂ። ያ፣ ንእግሪ መንገድኹም ክትማልኡ ትኽእሉ ኢኹም። ሃይለ፣ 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 ኣቤት። ዕፀው፣ ምክንያቱ ክስታይ የብለይ። ቪድዮ ይገርመካ ሰንባዕ። أنا قفلت يا أمينو. اسمعني يا أبو أشرف. عندك ሕራይ፣ ሕራይ፣ ሕራይ። ሰምዓን ኣለኻ? ሕጂ ሰምዓካ ኣለኹ። ሕራይ፣ ሕራይ። እወ። ሓጻር እያ። ኣቐዲመ ከማን ኣልዒለ ግን ጸገም ናይ ኔት ኣሎ። ንኡስታዝ እስማዒል እየ ይቕሬታ ክብል ደልየ። ብጌጋ ኣይተረዲእኒ እምበር፣ ኡስታዝ እስማዒል፣ እቲ ሽም ምጽውዑ በታ ሽም ተስየ ማለት እዩ። ሽዑ እንታይ ደኣ ሽም ምጽዋዕ ኣሎ ኢለ። ዳሕራይ ግን ንዓይ ከም ዘይኮነ ፈሊጠ እየ ሽዑ እውን። እሞ ኡስታዝ እስማዒል ሓወይ ብዙሕ ጽቡቕ እዩ ተዛሪቡ ሽዑ፣ ካብ መጠን ንላዕሊ። ብእውነት እዚ ንዛረበሉ ዘለና ያው ተቐዲሑ ስለ ዘሎ ይረአ እንድዩ። ሰለስተ ከማን ዓበይቲ ዘረባ ተዛሪቡ። እሱ ጽሑፈ እየ፣ ኣብ ጽሑፍ ከውፅኦ እየ። ምኽንያቱ ጠቓሚ እዩ። ንኣብነት፣ ካብኦም ሓደ እቲ ዘረባ ስታይ ኮይንዎስ ካብ ጉይ መዓል ክሳድ መሓዝ ኢሉ ሽዑ ክዛረብ ከሎ። ሕጂ ኣነ እንታይ እየ ተርጉመዮ? ዋ፣ ካብ ኣብ ዘረባ ንሕልፎ ግዜና፣ ካብ ብዙሕ ዘይጠቕመና ምዝራብሲ ቁም ነገር እንደ ንግበር ማለት እየ ተርጉሜ። ስለዚ ኡስታዝ እስማዒል፣ ይቕሬታ ግበረለይ፣ ትሰምዕ እንተሊኻ ጽቡቕ ኢኻ ተዛሪብካ። ሰለስተ ከማን ዓበይቲ ንኩሉ ሻዕ ዝጠቕሙና ዘረባ ተዛሪብካ ኢኻ። ኣለዉ እንድሕሪ ርኢኻዮም ኣነ ብጽሑፍ ከውፅኦም እየ። እሞ የቐንየልና፣ ብጣዕሚ ከመስግነካ እየ ደልየ እምበር ክስታይ ክኸውን ኣይኮንኩን እስማዒል ሓወይ። ሕጂ ናይ እስማዓል ኣብ ዝወዲኤ ሃይለ ጸገም የለን፣ በጺሐኒ ኣሎ። የቐንየለይ፣ ያኒ ናይ ኩላህና የቐንየለይ። Thank you, thank you. እወ፣ ሕጂ እስኻሲ መምህር ኢኻ እምበር፣ መምህር፣ ናይ ብሓቂ መምህር ግን ብእውነት ንሃገር ክትመርሕ ትኽእል ዕድል ስኢና እምበር፣ እስማዒል ሓወይ፣ ቅድሚ ሕጂ እውን ከምኡ ኢለ፣ ብጣዕሚ ካብቶም ደድንቐካ ሓደ እዩ። እሞ ሕጂ ከማን ካብቶም ደድልዩና ሓደ ኢኻ። ክድውለልካ እየ፣ ክድውለልካ እየ። ኦኬ፣ ደሓን። ካብቶም ሕጂ ደድልዩና ሓደ ኢኻ፣ ጉዳይ ኣለና። እስማዒል ሓወይ፣ ክድውለልካ እየ። የቐንየለይ። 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 ኣብኣ ትወዳእ ናይ እስማዒል። ሕጂ ኣነ እንታይ ክብል ደልየ፣ ጽባሕ ሰንበት ኣብ መኣዲ ዘተ ኣለና ማለት እዩ። መኣዲ ዘተ፣ ሒዋር ክዘራረቡ ኣለዎም። ክልቲኦም እንድሕር ደይገብርዎ ኮይኖም፣ እዚ ድመጽእ ዘሎ ጉባኤ ኣይትሓዙለይ ውድብ ኮይኑ ጥራይ ክትርፍ፣ ንእሽተይ ውድብ። ስለዚ ሃገር ንምድሓን እንድሕር ኮይኑ ክልቲኦም ብሓደ ክኾኑ ኣለዎም። ኣብ ሽማግለ ምውፃእ፣ ኣብቲ ኩሉ፣ ኣብ ኩሉ ምኽርስ ካብ ሕጂ ጀሚሮም ብሓደ ክኸዱ ኣለዎም። ሽክረን ሃይለ፣ እሞ ሓደራ፣ ሓደራ፣ ሓደራ እየ ክብል ደልየ ነዚ ገዛ ነቲ እውን ጽባሕ ሰንበት ክንሓቶ ኢና፣ ክንዘራረብ ኢና። እሞ በጃኻትኩም፣ እዛ ሃገር ትድሓን፣ ህዝቢ ይድሓን፣ ሓድነት ይምጻእ። ሓድነት ዝመጽእ ከዓ በዞም ክልተ ገዛ እዩ፣ እዞም ክልተ ገዛ። እሞ የቐንየለይ ብጣዕሚ። የቐንየልና። ካብ ዓቢ ልቦና ተበጊስካ ኢኻ ዘረባ እዚ ትብሎ ዘለኻ። ንባዕሉ እውን እቲ ጉዕዞ ሕጂ ንሶም ገብርዎ ስለ ዘለዉ ኢልና ከምዘይናትና ኣይንሪኦን። ትርእየና ኢኻ። ኩላትና ኣብዚ ብፍላይ ኣብቶም ኣመሓደርቲ ካብቲ ኣኼባታት ኣይንፍለን ኢና። ነቲ ዝኸይድ ዘሎ ስራሕ እውን ኣብ መዓላን ኣብ ዓወትን ንክበፅሕ ከዓኒ ዘለና ብዓቕምና ንተሓባበር ኢና። እቲ ጉዕዞ መቸም ያዕኒ እዚ ጸገምሲ ኣብ ኩሉ እቲ ናይ ተቃውሞ ደንበ ኩሉ በብወገኑ ነናተይ ዝሓሸ መገዲ እዚ እዩ፣ በዚ እየ ዝኸይድ ዝብለሉ እሱ እዩ እቲ ዓብዪ ጸገም ኮይኑ ዘሎ። ኮይኑ ግን ዓብዪ ልቦና ይሃበና፣ ነዚ እውን ንሰብረሉ መዓልቲ ክህሉ ዓብዪ ተስፋ ንገብር። Thank you ኡስታዝ ሃይለ። ኡስታዝ ኣሚኖ። ክብሪ ይሃብኩም፣ ክብሪ ይሃብኩም። በስ ብእውነት ሃገር ትድሓን። የቐንየለይ። أيوة أبو ناصر. عندك ثلاثة ما تكلموا، عند برهان، وعندك كان أبو إيل كان رافع إيده، وأستاذ أحمد موسى كان رافع إيده. أيوة، أنا بشوفهم إذا يبغوا يتكلموا، اسكي. أحمد موسى وأبو إيلدا وعند برهان استفانوس. إيه، عند برهان ሕጂ ዕድል ናብኡ እዩ። በዓል ኡስታዝ ድሕሪኡ ክበካ። ኦኬ፣ ሂብካኒ ኣለኻ ዲኻ? ዓንደ ብርሃን እየ። ኣቦ ዓንደ ብርሃን፣ تفضل. ኦኬ፣ መጀመርያ ነቶም ኩሉ ግዜ ነዚ ተዳርዉ ዘለኹም፣ ኣብ ኩሉ ነዚ ህይወት ዘጋጥመና ብድሆታት ኩሉ ሰጊርኩም፣ ነዚ ግዜኹም ቀቲልኩም ትገብሮ ዘለኹም ምድላዋት ወይ ነዚ ኣኪብኩም ንዓና ኣብ ጉዳይ ክንዛተ ጌርኩምና ዘለኹም ብጣዕሚ ከመስግነኩም እደሊ። ብሓቂ ምስጋናይ ደረት የብሉን። ብምቕጻል ሕጂ ዝሓለፈ ዓርቢ እውን ተኸታቲለዮ ነይረ፣ እዚ ናይ ዶክተር እድሪስ። መጀመርያ ኣነ ሓንቲ እንታይ ክብል፣ ንሕና ከም ኣተዓባብያና፣ ከም ኤርትራውያን ኣብ መንጎ እስላምን ክርስትያንን ዝኾነ ጸገም እኳ ኣይነበረናን። ንኣብነት ኣነ ክጠቅስ፣ ኣነሲ ዓብዪ ሓወቦይ ናይ በኹሪ ገዛ፣ ኣብ መርዕኡ ሲ ኣስላማይ ነይሩ ዓርኪ ርእሱ። ሕጂ ነባሓጎይ ሲ፣ ኣንቱም ብላታ እንታይ ደኣ እዚ ወድኹም ሲ ዓርኪ ርእሱስ ኣስላማይ ኢሎሞም። ቧእ፣ ፍቕሪ ሃይማኖት የብሉን ኢሎሞም። እንደገና በዚኦም ዕብዮምና። ካልኣይ ስድራይ ናተይሲ ምስ በዓል በታ ደበሳይ ገርዛ፣ ምስ በዓል በታ ያሲን ሸኸዲን ትዕርኹ ዝነበሩ ብጣዕሚ ዓቢ ፍቕሪ ዝነበሮም ስድራ ቤቶም ዕብዮምኒ። ኣነ ቅድሚ ቃልሲ ምኻደይሲ ኣስላም ከም ስድራ እየ ዝፈልጦም፣ ከም ኣቦታት እየ ዝፈልጦም። በዚ ኢና ዓቢና። ኩሉ ኤርትራዊ ከዓ ከማይ እዩ። ሕጂ እዚ ህይወትና እዩ። ኣብ ቃልሲ ምስ ተሰለፍና ድማ እቲ ኩሉ ኣብ ቃልሲ ዝነበረና ህይወት ብጀካ ሃገር ሃይማኖት ኣይነበረናን ማለት እዩ። ሕጂ ሓደ እኳ ክገልጽ ጸኒሑ፣ ድሕሪ 91 ሽግር መጺኡ ኢሉ ይጠቅስ ነይሩ። ኣብ ጀብሃ፣ ጀብሃ ናይ ኣስላም ይበሃል እንዶ፣ ጀብሃ ናይ ኣስላም ኣይነበረን። ሻዕብያ እውን ናይ ክርስትያን ይበሃል፣ ናይ ክርስትያን ኣይነበረን። ናይ ዕላማ ነይሩ። ኣብ ጸገማት ነይርዎ ክኸውን ይኽእል እዩ፣ ግን ብዕላማ ዝተቓለሰ ህዝቢ እዩ፣ ብትብዓት ዝተቓለሰ ህዝቢ እዩ። ኩሉ እቲ ዝመጸ ሽግር ድሕሪ 91፣ ድሕሪ ናጽነት፣ ህዝቢ ኤርትራ ኣብ ከምዚ ደረጃታት፣ ኣብ ኣውራጃ፣ ኣብ ሃይማኖት፣ ኣብ ዓሌት፣ ኣብ ካልእ ሽግራት እውን ኣብቲ ዝኸፍአ እኮ ኣብ ኣውራጃታት ወዲቕና። ሃይማኖት እኮ ዓቢ እዩ። እስላማይ ክርስትያናይ ክትብል ከለኻ እኮ ንባዕሉ ዓቢ እዩ። ኣውራጃታት፣ ኣብ እንዳታት ወሪዱ ሰብ። እዚ ሓደ መጀመርያ ውድቀትና ምዃኑ ክንፈልጥ ኣለና። ክንኣምነሉ ዘለና ውድቀት እዩ እዚ። ሎሚ እዚ ሓውና ዶክተር እድሪስ ዘቕረቦ ሓድሽ ኣይኮነን። ብዙሕ ተባሂሉ እዩ። ኩሉ ሓሰት ድዩ? ኣይኮነን። ኩሉ ሓቂ ድዩ? መዛያዳት ወይ ድማ ኩሉ ይኽእል እዩ ስምዒታት። ግን ሓሰት ድዩ? ሓሰት እዩ ክንብል ኣይንኽእል ኢና። ኩሉ ሓቂ ድዩ? ኩሉ ሓቂ ክንብል ኣይንኽእል ኢና። መጽናዕቲ ዘድልዮ እዩ። ኣነ ሕጂ እንታይ ድብሎ? መጽናዕቲ ዘድልዮ እዩ። ብዙሕ ግዜ ምሁራት ገለመለን ኢልና፣ ምሁራት ግደ ኣለዎም። ካብ ምሁራት ንላዕሊ ግን ኣብ ቃልሲ ዝበሰሉ ተመክሮ ዘለዎም ሰባት ኣለዉና። ንህዝቢ ኤርትራ ከም ኣጻብዕቲ ሒዞም ዝፈልጥዎ ቃልሲ ምኩራት ግን ኣለዉና። እቶም ምሁራት እውን ግደ ኣለዎም። ሕጂ ክጽናዕ ዘለዎ ጉዳይ ኣሎ። ንሕና ካብኡ ወፂና ኢና ዘለና። ንሕና ብመጽናዕቲ ክንዛረብ ጽቡቕ እዩ። እዚ ግዜ ቀቲሉ ዶክተር ዘቕረቦ ኣነ ብወገነይ የመስግኖ እየ። ምኽንያቱ ግዜ ክስኢሉ እዩ። ንትቕበሎ ትቕበሎ፣ ንዘይትቕበሎ ድማ ርእይቶ ትበሉ እምበር ከም ዘለዎ ክትነጽጎ ከማን ቅቡል ኣይኮነን። ከም ዘለዎ ክቕበሎ ድማ ኣይክእልን እየ። ግን ከም ዘሎ ክነጽጎ ግን ቅቡል ኣይኮነን። ኣብዚ እውን ክንሪኦ ዘለና ጉዳያት ኣሎ። ሕጂ ኣነ እታ ግዜ ከሕፅር ኣብቲ ዘርዴሻ እውን ክዛረብ፣ ንሕና ከነፅንዖም ዘለና ጉዳያት መጀመርያ ግን ካብ ፍቕሪ ርሒቕና ኣለና፣ ካብ ሓድነት ርሒቕና ኣለና። ኣበይ ከይዱ እቲ ዝነበረና፣ ኣብ ግዜ ቃልስና ዝነበረና ፍቕሪ ኣበይ እዩ ዘሎ? ስለምንታይ እዩ እዚ ጠፊኡ ንዝብል ተመሊስና ንድሕሪት ክንጥምት ክንሪኦ ዘለና ጉዳያት ክንቆናጭል ጥራሕ ከነናእስ ወይ ንዝቐረበ ክንቃወም ጥራሕ ዘይኮነ፣ ነቶም ዝቐርቡ ብኸመይ ንሪኦም፣ ብኣወንታ ድዩ ብኣሉታ ድዩ ክንጉንጎም እንተኾይና ኣብ መጽናዕቲ ክንወድቐና፣ ካብ መጽናዕቲ ክንብገስ ኣለና። ተመክሮና ቀሊል ኣይኮነን። ስለዚ ኣነ ብዙሕ ተዘሪቡ እዩ። ኣነ ካብቲ ተዘርበ ወፃኢ ክዛረብ ኣይኮንኩን። ስለዚ ንሕና ፍቕሪ ጎዲልና ዘሎ፣ እስላማይ ክርስትያናይ ኢልካ እዚ ዘረባ እዩ። ህዝቢ ኤርትራ ሓደ እዩ። ግን ጸገማት ኣለዉ እዮም። እቶም ጸገማት በየን ይበቁሉ፣ ከመይ በቂሎም፣ ንለልዮም፣ ንርኣዮም። ሪኢኻ ፍታሕ ኣይመጽእን እዩ። ብግቡእ ንርኣዮም፣ ብግቡእ ንምዘኖም። ንሕና ከም ሃገራውያን፣ ከም ኤርትራውያን ኣበይ ረብሓና ኢልና ከማን ከነጽንዖን ክንሪኦን ከማን ይግባኣና። ሕጂ ንሕና ኣብ ሃይማኖት፣ ኣብ ዓሌት ኮለል እንተበልና ትርጉም የብሉን። ነዚኦም ኮለል ኣይኮነን፣ እዚ ከም ሓቂ ክረኣዩ ዘለዎም እዮም። ግን ነዚኦም ብኸመይ ንሰግሮም ከዓ ክንፈልጥ ኣለና። ስለዚ የቐንየለይ። ኣነ ካብዚ ከንውሓልኩም ደሓን ኣብቲ ደርደሻ ክዛረብ እየ። ኦኬ፣ ታንክ ዩ ዓንደ ብርሃን፣ የቐንየልና። ኦኬ፣ ኡስታዝ ኣሕመድ ሙሳ። السلام عليكم ورحمة الله وبركاته። ኩላትኩም ትሰምዑኒ ኣለኹም? እወ፣ ስማዕ ኣላ። ንኩላትኩም መጀመርታ ሰላም። ብዝተረፈ ኣነ ክልተ ነጥቢ ክዛረብ ደልየ። ኣብ ዝሓለፈ ሰሙን ተኸታቲለ ነይረ እቲ ዝነበረ ኣኼባ። መጀመርታ ንዶክተር እድሪስ ብጣዕሚ ከመስግኖ ይደሊ። ምክንያቱ ግዜኡ ኣወፍዩ፣ ክእለት ሃልይዎ ነዚ ነገር እዚ ኣጽኒዑ ንኩላትና እዝን እዝን ነይሩ ታሪክ ክብለካ ከሎ ወዲ ሰብ፣ ታሪክ ክነግረካ ከሎ ወዲ ሰብ ኣስተውዒልካን ኣመስጊንካን ክትቅበሎን ከተስተውዕለሉን ከተመስግኖን እዩ ዝግብኣካ። ስለዚ ብጣዕሚ ከመስግኖ ደስ ይብለኒ። ብዘየገድስ እንታይ ዓይነት ታሪክ እዩ ዘምፃልካ ዘሎ ወዲ ሰብ እቲ ታሪክ ሓቂ ከም ምዃኑ ከምዚ ቀዲሞም ክዛረብዎ ዝፀንሑ ታሪክ ዝፅሕፍ ሰብ ኣስተውዒሉ ተገዲሱ ካበይ ካበይ ከም ደምፅኦ እንታይ እንታይ እንተሓቲትካ ከዓ ብቁዕ መልሲ ድህበካ ሰብ ምሁር ሰብ ስለ ዝኾነ እዚ ዝገበሮ ዓብዪ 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 ንኩላትና ዓብዪ ነገር እዩ። ስለዚ ከየመስገንኮ ክሓልፍ ኣይደልን። እዚኣ እታ ቀዳመይቲ እያ። ካልኣይቲ ከዓኒ ንኩላትና ዝሓለፈ ኣብ ሰሙን ኣብ ዝሓለፈ ጅምዓት ዝነበርናሉ ግዜ ምክብባር ዝበሃል ኣገዳሲ ነገር ኮይኑ ይስምዓኒ። ምክንያቱ ሰብ እዚ ተገዲሱ ኣፅኒዑ ኣምፂኡልና ሲ እዚ ነገር እዚ ብሓደ ኣደነው መን ከም ምዃኑ ኣይዝከረንን ብሙሉእ እቲ ደምፃኻ ኣይቅበለካን እዩ ክብሎ ከሎ ሲ ንእድሪስ ከቢዳቶ ተራእዩኒ። ንዓይ ከማን ሙሉእ ሰሙን ኣተሓሳሲባትኒ። ምክንያቱ ከምዚ ኣይበሃልን እዩ። ምክብባር ዝበሃል ዓብዪ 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 ኣገዳሲ ነጥቢ እዩ። ስለዚ ክንከባበር ንኩላትና ይላቦ። ካብኡ ሓሊፉ ኣብ መጨረሻ ከምዚ ብርሃነ ኪዳነ፣ መምህረ እዩ፣ ካድረ እዩ ነይሩ። ጃሌ መጀመርታ ሰላም። ብዝተረፈ ካብቲ ደምፅኦ ከማነ ከምቲ ፅሑፍ ናይ ዑስማን ሳልሕ ሳበታ ፅሑፍ ዝፀሓፎ ድዩ ወይ ናይ ካልእ ፅሑፍ ኣምፂእካ መፃሕፍቲ ኣምፂእካ ክትዛረቦን እዝን እዝን ነይሩ ከምዚ እንተገበርካ ከምዚ ተተወገስካ ትብሎ እምበረ ኣልዕል ኣቢልካ እዚ ብምሉኡ ኣይድግፎን እየ ወይ ከማን ድሕሪኡ ከማን ዝዛረብ ዝነበረ ዝሓለፈ ግዜ እቲ ደምፃኻዮ ንድሕሪት ድመልሰና እምበር ንቅድሚት ደምፃና እንተትዛረብ እንተትፅሕፍ ምስ ሓሸ ኮይኑ ይስምዓኒ ኢልካ ብዙሕ ደይምክብባር ነይሩ ኮይኑ ተሰሚዑኒ ዝሓለፈ ሰሙን። ብዝተረፈ ኩሉ ግዜ ኣነ ኣብዚ ናይ ኣኼባ ስለ ዘለኹ ክንመሃርን ከነስተውዕልን ክንመፅእ ኣለና። ከምዚ ክብሎ ዝፀንሐ ቀዲሙ እስማዒል ካልኦት ተጋደልትን ካልኦት ተመኮርትን ወላ ብርሃነ ኪዳነ ከማን ክትዛረቦ ዝፀናሕካ ንኩላትና ትምህርትን ክንወስድ ኣለና እምበር ክንቋናፀብ ክንረኻኸስ ክንተሓሳሰር የብልናን። ከምዚ ናብ ዝመፅእ ዘሎ ግዜ ከዓ ንኩላትና ከመይ ጌርና ከይተፈላለና እስላማይ ድዩ ክስታናይ ድዩ ምሁር ድዩ ደይምሁር ድዩ ዓብዪ ድዩ ንእሽተይ ድዩ ኩላትና ተኸባቢርና ክነብር እዩ ከም ባህልና ከም ሕውነት ክንገብሮ ዘለና እምበረ ከምዚ ምቁንፃብ ኣድላይ ኮይኑ ኣይስምዓንን። ወዲአ ኣለኹ። የቐንየለይ። ሹክራን ሹክራን ኡስታዝ ኣሕመድ ሙሳ። ተደይ ተጋግየ ፅባሕ ከሰላ። نعم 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 معك. ኣና ልኣሚን ኑሩ ድሃይካ ክረክብ ኣይከኣልኩን ሓተልካ ነይረ። እንሻላ رقمه عندي يا أمينو. لا ممتاز جدا. أهلا وسهلا أستاذ أحمد. بارك الله فيك حبيبي. يسلمك يا هلا. أوكي. عندك أبو إلدا. عندنا أبو إلدا آخر ናይዚ ቅድሚ ምዕፃውና ማለት እዩ። تفضل أستاذ أبو إلدا. ኣብ ዝሓለፈ ሰሙን እውን እቲ ዓብዪ ተራ ዝነበሩ ኣብቲ ምትርጓም ምሳና أبو إلدا. شكرا أستاذ. أنا خليني أقول كلمتي في دردشة أحسن. أوكي طيب. دقيقة أستاذ. يا جاي لك جاي لك دكتور إدريس. ዳርጋ እቲ ናይቲ መደብና ኣብ ምዕፃው ገፅና ክንከይድ ኢና፣ ግን ኣቐዲመ ኣነ ግንዛቤ ናቱ ኣብዚ ክኸይድ ደምሰየ ዶክተር እድሪስ ሙሼ ንገለ ከብርሆ ዝደሊ ይኹን ወይ ከዓኒ ገለ ዕቃቤታት ዝኾነ ርእይቶ እንተ ደኣ ኣለዎ ንኸቕርበልና ዕድል ክህቦ እየ። بس في نفس الوقت ከዓኒ ኡስታዝ ግርማይ إن شاء الله تكون جاهز ትሰምዓኒ እንተ ደኣ ኣለኻ፣ ምክንያቱ እቲ ዘመሓላልፎ መልእኽቲ ሕጂ ንምዝዛም ናይቲ ናይ ዝሓለፈ ሰሙንን ናይ ሎሚ ምሸት ዘምሰናዮ ብጣዕሚ ህዱእ ዝኾነ ናይ እንካን ሃባን ዝርርብ ብጣዕሚ ጽቡቅ ጌርና ንዛዝሞ ስለ ዘለና እቲ ናይ መጨረሻ መልእኽቲ ናይ ዶክተር እድሪስ ሙሼ እውን ክትትርጉመልና። تفضل دكتور إدريس موشي. أنا مسموع؟ مسموع حبيبي. شكرا. أنا طبعا ما عايز أتكلم كتير. في البداية أنا سمعت كل المداخلات الجميلة، وشكرت كل الأخوة اللي تداخلوا، وأشكر أخونا جرماي والأخت خديجة وجوهرة وسعدية والباش مهندسة كوثر، والمداخلة الجميلة لأستاذنا عبد برهان في الأخير، وأحمد موسى وأبونا باشا وكلهم. حقيقة أنا كنت أسجل وكنت أكتب وأسجل برضو، قاعد أسجل الكلام. بس أنا أود أن أبدأ هذه المداخلة البسيطة بتوجيه شكر العميق لكل الإخوة والأخوات الحاضرين اليوم، يعني. على هذه الروح الوطنية الراقية اللي لمستها اليوم من خلال مناقشاتهم. وحقيقة اليوم شفت يعني تختلف كثير عن المداخلات اللي سمعتها الأسبوع الماضي يعني. وأنا متأكد لو الأمور هذه اتناقشت حيكون الوضع أفضل، لأن اليوم أفضل من الأسبوع اللي فات يعني بكثير جدا. لأن الأسبوع اللي فات ربما كانت الناس يعني أسيرة الانفعال أو سوء فهم، هذا عادي. أما هنا اليوم حقيقة وجدت مساحة يسودها الاحترام والبحث عن الحقيقة والرغبة في فهم أبعاد الموضوع من منطلق وطني جامع، يعني كل الناس حريصة على هذا. هذه نقطة، وهذا في جوهره أصلا يا جماعة. الإنسان لما يكتب بحث يكتب في الجانب النظري أهداف البحث. أنا في أهداف البحث رقم 1 كاتب الأهداف الكبرى، من الأهداف الكبرى لهذا البحث اللي سعيت إلى تحقيقها من خلال إعداد هذا البحث، أن نفتح باب النقاش الهادي الصادق حول القضايا الحساسة. هي أنا بنعتبرها حساسة، لكن في بيوتنا قاعد نتكلم بها فيما بيننا، يعني نطرحها، خلوها توضع على الطاولة. هذا كان من أهداف البحث الكبرى، ولذلك أنا اليوم مسرور مهما قيل ما قيل، لكن كوننا نحن ناقشنا هذا بكل شفافية وبكل صدق، هذا هو من أهداف البحث الكبرى. ولذلك أنا أرى أن البحث حقق هدفه، الهدف الأكبر اللي كنت أنا أسعى من أجله. بعد ذلك ننتقل من ردود الأفعال، سواء كانت فردية، جماعية، إلى حوار وطني مسؤول، صادق، شفاف، يحترم الاختلاف ويضع مصلحة الوطن فوق كل اعتبار. وهذا بين كل سطر وسطر أنا كنت أؤكد عليها أو أكدت عليها في بحثي. كما لا يفوتني في هذه الفرصة وفي هذه السانحة أن أشكر منبر حوار لوعي مشترك على إتاحة هذه المساحة التي نحتاج إليها بشدة في واقعنا الإريتري. فالمجتمعات لا تتقدم إلا إذا امتلكت منصات حقيقية للحوار مثل هذه المنصة الفريدة من نوعها. أشكر القائمين عليها وأقبل أياديهم والله. منصات تتيح للناس أن يتحدثوا بلا خوف، وأن يصغوا لبعضهم بصدق، وأن يبنوا جسور الفهم بدل أن يحفروا يعني خنادق الانقسام. هذا البحث بعض الأخوة فهموا منه أنه تاريخ، ولكنه ليس تاريخ. أنا كنت أتحدث عن الوقائع، يعني حتى المنهج الذي اتبع. على كل حال، إن ما نفعله اليوم وما شاهدته الأسبوع الماضي وما شاهدته اليوم وسمعته هو خطوة عملية نحو بناء وعي جمعي حقيقي. دبادبوت يا لبو. الدبادبوت دي مشكلة يا جماعة. وعي يقوم على الإنصاف والاعتراف بالآخر والاعتراف بالحقائق كما هي، نبحثها ويبحث عن الحلول الممكنة بعد ذلك. بعد التشخيص نبحث عن حلول. قد تكون هناك أخطاء في التشخيص تناقش، لا بأس. الحلول الممكنة دون أن ندفن رؤوسنا في الرمال زي ما يقول العرب. إذا استطعنا أن نحافظ على هذه الروح، وأنا متأكد أن منبر حوار لوعي مشترك قادر على قيادة هذه المسيرة، فإننا نكون قد وضعنا بذلك لبنة حقيقية. استرجعنا لبنة الأربعينات. أجدادنا ناقشوا كل شيء بكل وضوح، وخطونا الخطوة الأولى في مشروع التغيير الوطني الحقيقي الذي نحلم به جميعا. شكرا لكم مرة أخرى. مهما اختلفنا، على كل حال الموضوع طرح. أشكركم جميعا، كل من تداخل، سواء كان كبيرا أعتبره أبي، أو كان في عمري وأعتبره أخي أو أختي. أشكركم جميعا، بارك الله فيكم. وبارك على هذا الوطن الذي ضحينا من أجله لنعيش فيه بكل حرية وسلام وأمن ورخاء. والسلام عليكم. عليكم السلام ورحمة الله وبركاته. طيب، أعطيك فرصة أستاذ ግርማይ። ተስፋ ገብር ሰሚዕካያ ክትከውን። ማይክ ክፈታ ግርማይ። ቀዳማይ ነገር ብጣዕሚ ምስጋና እዩ ነቶም ኩላትኩም ሎም ምሸት እውን ነዚ ንሃኩም ሓሳብ ብምሃብ ነቲ ክትዕ ብምህፍታም ብዝተገብረ፣ ብዙሕ ኣስማት እዩ ጠቂሱ። እቲ ኣስማት በብዘለዎ ከምቲ ዝጠቀሶ ክገድፎ እየ፣ ሰሚዕኩሞ ኢኹም። ከምኡ ከዓ ምስጋና እዩ ነቶም ኩሎም እውን ብፍላይ ካብቲ ናይቲ ዝሓለፈ ሰሙን ብዝያዳ ናይ ሎሚ ሰሙን ካብ ስምዒት ዝረሓቀ ብሓላፍነታዊ ኣገባብን ብግሉፅነትን ነቲ ኩሉ ክንዛረበሉ ዝነበርና ከም ዝተዛረብናሉ ብጣዕሚ ሕጉስ እየ። እቲ ብጌጋ ምርዳእ ዝነበረ ወይ እውን ስምዒት ሒዝካ ዝኸይድ ዝነበረ እውን ሎሚ እቲ ክትዕ ዝያዳ ምስ ከፈትናዮ ናብቲ ክትዕ እውን ምስ ቀረብና እቲ ሓሳብ ናይቲ ዝቐረበ መፅናዕቲ ንገዛእ ርእሱ ናብ ሽትኡ ገፁ ከም ዘምርሐ ይረኣየኒ። ብክለሰ ሓሳባዊ ትሕዝቶ ማለት እቲ ሓቅታት ብምቕራብን እቲ መፅናዕቲ ምክያድ ንገዛእ ርእሱ ንኣፍ ደገ ዘተ ከፊትካ እሞ ከዓ በቲ ዘተ ኣቢልካ ነቲ ሽግር ንምፍታሕ ዝዓለመ እዩ ነይሩ። ስለዚ ናብኡ ዝወስድ ስጉምቲ ብምኻድና ሎም ምሸት ብጣዕሚ የሐጉስኒ። ቀንዲ ዝኾነ ይኹን መፅናዕቲ ክቐርብ እንከሎ ብግሉፅነትን ብዘይ ብኾነ ብምድብዳብን ወይ ከዓ ገለ ታሕቲ ጌርካ ገለ ከዓ ቁሉዕ ጌርካ ምርኣይ ዘይኮነ ንኩሉ ብቁሉዕነት ንምርኣይ ናብቲ እትደልዮ ፍታሕ ከብፅሓካ ይኽእል። እዚ ናይ ሎሚ ንገዛእ ርእሱ ብከምዚ ኣገባብ ክንካታዕ ምግባርና ናብቲ ዝነበረ ናብ ናይ ኣርባዓታት ክትዓት ናይ ኣቦታትናን ኣባሓጎታትናን ዝመለሰካ ይመስል። ንሱ ከዓ ነዛ ሎሚ እንነብረላ ዘለ እቲ ኣብኡ እተኻየደ ክትዕ ነዛ ሎሚ እንነብረላ ዘለና ሃገር ክውን ክገብር ካብ ዝገበረ እቲ ቀንዲ እምነ ኩርናዑ ናብኡ ዝተመለስና ኮይኑ ይስምዓኒ። ኣብ ዝኾነ ይኹን ክትዕ ንረዳዳእ ኣይንረዳዳእ ወይ እውን ክንሰማማዕ ንኽእል፣ ኣብ ገለ ሓሳብ ዘይክንሰማማዕ ንኽእል፣ ግን እቲ ክትዕ ሓደ ቀንዲን ቅድመ ተደላይነትን ዘለዎ እዩ። ከምኡ እውን ናብቲ ክንሃንፆ እንደሊ ዘለና ወይ ክህልወና እንደልዮ ዘለና ሃገር ናብኡ ዘብፅሐና እዩ። ስለዚ ኩሉ እቲ ዕላማ ናይዚ መፅናዕቲ እውን ከይዱ ከይዱ ናብቲ ነታ እንሃንፃ ሃገር ከመይ ጌርና ከም እንሃንፃ ኩሉ ሽግራትና ብቁሉዕ ተዘራሪብና ኩሉ እውን ከም ዝግባእ ርኢና ንክንከይድ ኢሉ። ማለት ድሕሪ ምክታዕ፣ ድሕሪ ምዝታይ፣ ድሕሪ እቲ ሓቅታት ኣቐሚጥካ እቲ ሓቅታት ከም ዘለዎ ቀሪቡ ከዓ ብግሉፅነት ድሕሪ ምክታዕን ዝመፅእ ፍታሕ ከዓ እዩ እታ ኩላህና እንፅበያ ሃገር ክውን ክገብራ ዝኽእል። ስለዚ ከምኡ እውን ነዚ ዘተ ንሓባራዊ ንቕሓት እዚ ትገብርዎ ዘለኹም ምስጋናይ ንዓኻትኩም እውን ይኹን። ዓብዪ ስራሕ እዩ እዚ ስራሕ እዚ። ስለዚ ብከምዚ ኣቢልና ኢና እታ ክትህልወና እንደሊ ብሰላም፣ ብምክእኣል፣ ክንነብረላ እንኽእል ሃገር ክንሃንፅ እንኽእል። ኩሉ እቲ ዕላማ ወይ እቲ ጉዕዞ ናብዚ እዩ። ስለዚ ቀንዲ ሎም ምሸት ዘሐጎሰኒ ግን ካብቲ ዝሓለፈ እዋን ብዕቱብ ብነቐፈታዊ ዓይኒ እናርኤና ነቲ ጉዳይ ስለ ዝኸድናዮ እቲ መጽናዕቲ እውን ንኸንቱ ኣይነበረን። ኣብ ቦትኡን ነቲ ዝደለዮ ሽቶን እውን ኣብ ምውቃዕ ማለት ሓደ ስጉምቲ ኢሉ ተተሓሒዝዎ ምህላው የርእየኒ። ብጣዕሚ ደጊመ ደጋጊመ የቐንየለይ። شكرا، شكرا أستاذ جرماي، وكذلك ألف شكر دكتور إدريس موشي. ንሕና እውን ብወገንና ንኩልኩም ኣብዚ ምሳና ምሲኩም ዘለኹም፣ ነቶም ኩሎም ብርእይቶ ዝተሳተፍኩም ይኹን ወላ እውን ነቶም ክትከታተሉ ዘምሰኹም ኣብ ፌስቡክ ይኹን ወይ እውን ኣብዚ ናይ ዙም ልዑል ምስጋና ነቕርበልኩም። ብጣዕሚ ዘሐጉስ ምሸት ኢና ኣምሲና። እቲ ኣርእስቲ ብሰንሲቲቪቲ ተሃዋሲ ገሌልና ንገልጾ ደኣ እምበረ፣ ብኣንጻሩ ሎሚ ግን ብዘይ ዝኾነ ይኹን ሰንሲቲቪቲ ነቲ ጉዳይ ህድእ ኢልና ይህን ምሂን ክንብለሉ ርእይቶታትና እውን ከነቐምጥ በቂዕና። እዚ እውን ዓብዪ ሓላፍነት የሰክማ ንዘተ ንሓበራዊ ንቕሓት። ኣብ መጻኢ ግዜ እውን ነዚ ብዝያዳ ክራጉድን ብዝያዳ እቲ ናይ ዘተ መኣዲ ኣብ ማእከልና እንዳሰፍሐ ክኸይድን ኩሉ እዚታት ብግቡእ ጌርና ንክንሰርሓሉ እውን ዓብዪ ሓላፍነት ንስከመሉ ዘለና ምሸት እዩ ኮይኑ ረኺበዮ። የመስግነኩም ንኩልኩም። Thank you very much. أبو ناصر، لو عندك كلمة أخيرة. شكرا أستاذ أمينو، وشكرا للجميع الزملاء، وشكرا للأخوة في داخل المنصة الذين أسروا الحوار، وكان حوار مسؤول وهادي بصورة إيجابية جميلة. وأشكر المتابعين من الفيس. شكرا لك. شكرا يا أبو ناصر. طيب، أجيك أستاذ جرماي، لو عندك كلمة أخيرة قبل ما نختم. ምስጋና ብንዓኻትኩም ዝኸይድ ምስጋና እኹል እዩ። ኣነ ዝብሎ ብዙሕ የብለይ። Thank you. شكرا. أستاذ معشو. معشو ሰሎሞን፣ افتح المايك، ፈታ ማይካ። Oh, sorry. እቲ ስእለይ ከፊተ። Thank you ዶክተር እድሪስ። ሳላ ስኻ ምሁራዊ መጽናዕቲ ዘምጻእካ ኢና ኣብዚ ዕሙቕ ዝበለ ስፍሕ ዝበለ ዲስካሽን ኣቲና። Was a very productive ምሸት መዓልቲ ውዒልና። ሓንቲ ነገር ግን ኣንደርላይን ክገብረላ ዝደለኹ፣ ብሃገራት ኣዕራብ ዝመጽእ ናይ ጀሃድነት ስምዒታት ወይ ኣስተምህሮታት እዩ ንዓድና ዝልክማ ዘሎ ዝብል ርእይቶታት ሰሚዐ ነይረ። ኖ፣ ቅድሚ ኤርትራ ጂሃድ ምምጽኡ እቲ ውዲት ናይ መሪሕነት ወያኔን መሪሕነት ህዝባዊ ግንባር ንተጋድሎ ሓርነት ኤርትራ ምህራም ዘለዓዓሎ ስምዒታት ኣይጠፍአን ጸኒሑ እዩ። ኩልኻ ኤርትራዊ ነዚኣ ክውንነት፣ ነዚ ሓቂ እዚኣ ድናይ እንዳገበርካያ ክትነብር ኣይኮንካን። ሽዑ እዩ ጀሚሩ። እቲ ካልእ ናይ ኣኽራርነት ኣርእስትታት ድሕሪ 88 89 እዩ። እቲ ቁስሊ ግን ድሮ 80 81 ነይሩ እዩ። ስለዚ ኣይሓወየን ጸኒሑ ኣሎ። ሕጂ ግን እሱ ጥራሕ ዘይኮነስ ሃገር ብምልእታ ኸማን ኣብ ሓደጋ ኣላ። ላ ጀብሃ ላ ሻዕብያ ታሪኽና ይድምሰስ ኣሎ። ብሓባር እንታይ ክንገብር ኢና? ግን ናይ ግድን እዚ ህዝቢ እዚ፣ እዚ ብዲያስፖራ ዘሎ፣ ብፍላይ ግን ብኤሊታት ዝተደገፈ፣ ብምሁራት ከዓ እኹል መጽናዕቲ ዝተገብሮ ክንኣቱ ኣለና። ማኣታን ቶታል ሃገርና ኸማን እታ እስላማይና ክስታናይና ክንነብረላ እንደሊ ሃገር ከማን ከይንስእና ብሓባር ገለ ንግበር። የቐንየለይ። Thank you. የቐንየልና ኡስታዝ መዓሾ። تفضل ዑቕባይ። ሽክረን ኣሚኖ፣ ኣሚኖ ሽክረን። ጽቡቕ ክትዕ፣ የቐንየልና፣ የቐንየልና። Thank you. ዶክተር ነቢል። ከመይ ኣምሲኹም? የቐንየልና ዶክተር፣ ኩላትኩም እቶም ምሳና ምሳኹም ኮንትሪቢዩት ዝገበርኩም ነዚ ኣገዳሲ ዝኾነ ዝርርብ የቐንየልና። ኣብ ካልእ የራኽበና። ነቲ እዮም ተኣሲሮም ዘለዉ ድማ ሰላምን ፍትሕን ይወርደሎም። ሰላም። Thank you. شكرا دكتور نبيل. شكرا للجميع. በዚ ከዓኒ ናይ ሎሚ ምሸት መደብና ንዓጹ። ብተመሳሳሊ ኣርእስቲ ይኹን ወይ ካልእ ኣጋይሽ ሒዝና ኣብ ዝመጽእ እዋን ክሳብ ንራኸብ ደሓን ቀንዩ። Thank you very much. أبو ناصر، ممكن توقف اللايف؟